ደኣ እቲ ዘምጻናልክን ጊፍት ኣይፈተኽንኦ እንዲኽን። ናይ ምንታይ ጊፍት እዩ እዚ? ኣዋርቕ ኮይና ካብ ኣውሰም ጆለሪ ኦርደር ጌርናልክን ኣያትዎን? ኣዋርቕ! እሞ ኸዓ ካብ ኣውሳም ጅለሪ ኣይመጸናን ደቂ። ሰላም ሰላም፣ መርሓባ፣ መጺና ኣለና። ኣውሳም ጆለሪ፣ ካብቲ ጽቡቕ ነገርና ኩሉ ግዜ ኣብ ሰዓትናን ግዜናን ንዓማዊልና ነረክብ። ርሑስ ኣውደ ኣመት ግበረልና። ምርጫኽን፣ ምርጫኹም፣ ምርጫና ኣውሳም ጆለሪ። ኣውሳም ጆለሪ መሸጣ ወርቂ ንኹሎም ምእመናን ክርስትና እንቋዕ ጾመ ልጓም ፈትሓልኩም። በብዓይነቱ ውሕሉል ቅርጺ ዝተሰርሐ ስልማት ወርቁ ኣዳልዩ እንሆ ንበረከት እናበለ ንኹልኹም ደለይቲ ጽቡቕ መልእኽቱ የመሓላልፍ ኣሎ። ኣውሳም ጆለሪ መሸጣ ወርቂ። ርሑስ ኣውደ ኣመት፣ ርሑስ ኣውደ ኣመት፣ ርሑስ ልደት ይግበረልና። ኣሜን፣ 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 ኣሜን። ርሑስ በዓል ልደት ይግበረልና። መርሓባ። ዒድ በኪት ወስዒድ። እዚኣ ዶ ክንገብራ እዚኣ? ርሑስ በዓል ልደት፣ ርሑስ በዓል ልደት። ከምዚ ንዓመታ ብሰላም የጽንሐና። ኣሜን፣ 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 ኣሜን። كل سنة انتم طيبين. ርሑስ በዓል ልደት። سنة جديدة. مرحبا بكم، أهلا وسهلا. ርሑስ በዓል፣ ርሑስ በዓል፣ ርሑስ በዓል። እንቋዕ ከምዚ ኣብቅዓና። ርሑስ በዓል ልደት ንመላእ ህዝቢ ኤርትራ ኣብ ውሽጢ ሃገርና ወጻእን። ርሑስ በዓል ዘን ኣሕዋተይ። ሰይ ክትምዕርጋ፣ ሰይ ክትጽብቓ። ንበራ፣ ንበራ፣ ንበራልና፣ ንበራልና፣ ንበራልና። ሰይ፣ እዋይ መዓርግ። መዓርግ መን እዩ? ኣታ ከመይ ድበልዎ ብሩኽ መዓልቲ ኢሎኒ። እዋይ፣ መሪሕ ቤት እያ ትከውን። መሪሕ ቤት እያ ትሕሸ። እዋ። ደሓን ከዕርፈካ ተልክኒ ካልእ ሓንቲ ብዚኣ። ዳጊተይ ንበሪ። ብሰማይ ኣሪቶ ሓወይ ብሰማይ። ሰላም ንዓኹም ይኹን ደጊመ ኣብ ኩሉ ኩርናዓት ዓለም ኮንኩም መደባት ህድሞና ነባሪት ኣብ ምክትታል ትርከቡ ዘለኹም ፍቱዋትን ክቡራትን ተኸታተልትና ኣኣብ ዘለኹሞ ሰላምን ጥዕናን ንዓኹም እናተመነና ድሮ ሓድሽ ዓመት ሓሊፉ ሕጂ ድማ በዓል ልደት ብኽብ ዝበለ ስነ ስርዓት ምስዘን ፍቱዋት ምቁራት ዝኾና ኣሕዋትናን ኣዴታትናን ኣብ ምሕላፍ ንርከብ ኣለና። ኣባላት ጉጅለ ቢኒ ሾው ከም ዝትዕዘብዎን ዘለኹም በዓል ልደት ብኽብ ዝበለ ስነ ስርዓት ንምሕላፍ ካብ ቤተን ኣብዚ ቦታ ምሳና ተረኺበን ኣለዋ። ደጊምና ስለ ግዜኽን ኣዚና ነመስግን። የውሃና ንመላእ ህዝቢ ኤርትራ ኣብ ውሽጢ ሃገርና ወጻእን ብፍላይ ድማ ንጅግና ሓይልታት ምክልኻሉ ድሕሪ ምባል ናብ ራኪ ሓፍተይ መድረኽ የቐብል። ሕራይ ኣሪተይ የቐንየለይ። ርሑስ በዓል ከኣ ክብለካ ደሊ። ሽክረን፣ የቐንየለይ። ጽቡቕ፣ ምዉቕ ሰላምታና ንዓኹም ይኹን ዝኸበርኩምን ዝኸበርክንን ተኸታተልቲ ህድሞና ነባሪት። ሎሚ ኣውደ ኣመት እዩ። ዓቢ በዓል። እሱ ድማ ልደት ክርስቶስ እዩ ሎማዓንቲ። ከም እትርእይዎ ዘለኹም ድማ ህድሞና ነባሪት ምዉቕ ድምቕ ብዝበለ ኣገባብ ጌራ ተጽንብሎ ኣላ። ንስኻትኩም ድማ ደስ ኢልኩም ምሳና ክትውዕሉ ተስፋ ንገብር። እዘን ትርእይወን ዘለኹም ምዕሩጋት ውቁባት ዝኾና ኣባላት ቢኒ ሾው ድማ ሎማዓንቲ ኩሉ ነገረን ንድሕሪት ገዲፈን ኣብ ስቱድዮና፣ ኣብ ስቱድዮ ህድሞና ነባሪት ኢና ንውዕል ኢለን ከምዚ ኢለን ማዕሪገን ብምምፀአን ከኣ የቐንየልና፣ ክብረት ሃበልና። ክብረት ሃበልና። ርሑስ በዓል ልደት ከኣ ክገብረልክን ይምነ። ጽቡቕ። ዝሓለፈ እዋናት ሓድሽ ዓመት 2024 ኣፋኒና 2025 ብሰላም ተቐቢልናያ ኣለና። እዛ መጽያ ዘላ ዓመት ድማ ናይ ሰላም፣ ናይ ፍቕሪ፣ ናይ ጥዕና፣ ናይ ስኒት፣ ናይ ደስታ፣ ናይ ሓጎስ፣ ናይ ሰሓቕ፣ ናይ ምትሕቑቋፍ ግዜ ክትኮነልና ድማ ተስፋ ጌርና ተቐቢልናያ ኣለና። ከም ተስፋና ይግበረልና ክንብል ንደሊ። ኣሜን፣ ኣሜን። የቐንየልና። እሞ ርሑስ በዓል። ኣሜን። ሕብሪ። በዓል ልደት ከመይ እዩ ዘሎ? ሎማዓንቲ ምስ ስዕረቱ፣ ምስ ምስዓሩ፣ ምስ ቡኑ፣ ምስ ሽሻይ፣ ምስ ኩሉ ሙሉእ እዩ ደሎ። ናይ ብሓቂ፣ ናይ ብሓቂ፣ ናይ ብሓቂ። ቡን ተጭንወና ዮርስ ሓፍትና። ጽቡቕ፣ ሕራይ። ብርህ ኢልና ኸዓ ክንጅምር ስራሕ። ዮርሰይ ማዕረይ። ክብረት ዝያዳይ። ኣሰይ። ክብረት ሃብኪ፣ ዮርሰይ፣ ዮርሰይ። ጥዕና ሃብኪ ዮርሰይ፣ ጥዕና ሃብኪ። ጥዕና ሃብኪ ዮርሰይ። ንካሜራማንና ኩሎም ጽቡቕ፣ ብጣዕሚ። ዮርስ ሓፍተይ ኣዝዩ ዘሐጉስ እዩ፣ የቐንየልና፣ ክብረት ሃበልና። ናይ ሎሚ ኩሉ እያ ክተወሃህድ። ኣካል ናይዚ መደብ ኮላ ተወሳኺ ድማ ቡን እውን፣ ጥዕምቲ ቡን ናይ ኣውደ ዓመት ከስትየኩም እየ ትብለና ኣላ። ጥዕምቲ ቡን። የቐንየልና ዮርስ ሓፍተይ። ጽቡቕ፣ በባጋ ክስታይ ክትገብራ ክትጽበ ጸኒሐ፣ ግን ኣብ ቡን የማን። ጽቡቕ። ባርኾት ጠጠው ኢሉ ከሎ እውን ዘረባ ኣይጥዑምን እንድዩ። ቅድም ንዑ ክንቃደሶ፣ ብድሕሪኡ ግን ዕላልና ክንቅጽል ኢና። ጽቡቕ። ሕራይ። ምዉቕ ዕላል እዩ ክህልወና ሎማዓንቲ። ዓቢ ተዘክሮታት ንድሕሪት ክንምለሶ ኢና እዚ ሾው። ኣሬ ሓወይ። ኣረ፣ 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 እዚኣ ናባኻ እያ። ክብረት ሃበሊ፣ ክብረት ሃበሊ፣ ክብረት ሃበሊ፣ ረካ ሓፍተይ። በስመ ኣብ ወወልድ ወመንፈስ ቅዱስ። ንዓመታ ኣብ ሰላም ኣብ ከምዚ ኣኻኽበና፣ ኣሜን። ዝወፈሩ ሰላም እትወልና። ሕማም ዘለዉ ኩሉ ሆስፒታላት ኣብ ውሽጢ ሃገርና ወጻእን ዝርከቡ ድማ ምሕረቱ ለጊሱ ኣብ 2025 ናብ ቤቶም ናብ ስድርኦምን ይሓቋቑፈልና። ኣሜን፣ ኣሜን። ሰላም ንመላእ ህዝቢ ኤርትራ ይግበረልና። ዓመተ ስራሕን ዓመተ ራህዋን ይግበረልና። የቐንየለይ። ኣሜን፣ ኣሜን። እሺ። እሞ ብሓንሳእ ክንቆርሰንሲ እዚኣ ኸ ንመን ክባ? መን ኮን ትቆርሰለይ ትኸውን እዚኣ? ዓወደ ትቆርሰለይ። ዓወደ ትቆርሳ። ዓወደ ሓፍተይ። ዓወደ ሓቢቢ፣ እሳ ቆርሰለይ። እዋ፣ ኣብዚኣ ትኾነላ። ዓዊደ፣ ኣብዚኣ ትሕሸኪ። እሺ። ነዛ በዚኣ ደላ ቅጫ ኸ ንመን እየ ድህባ? ሳሪተይ ቁረስ። ሳሪተይ። ሳሪተይ ሓቢቢ። ሳሪተይ ካ። ደስ ዝብለካ እቲ ሕብሪ ብሄራት። ብጣዕሚ። عيد الميلاد القدس مبروك، الله يبارك فينا. ኣሜን። ኣውደ ዓመት ገዶ፣ ኣውደ ዓመት ኪሰሪሩ፣ ቁማር ንትሆመ፣ كل سنة وانتم طيبين. ዳሕነዲ፣ ኪሰሪዲ፣ ሙሽ፣ ፈርሓዲሲ፣ ሙሽ ለልዓበድ ዲቡ፣ ወዓበ ለደወ ዲቡ። በዓል ሓርስ ለበቅል ዲቡ፣ ጸግብ ዲቡ። ኣሜን። ኣሜን። ኣታ ክንደይ ከሐጉሰካ እዩ። ብጣዕሚ። ደስ ክብለካ ብጣዕሚ። ዋይ፣ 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 እዚ ፍቕርና ፈጣሪ። ቶርታ ኣሎ ድዩ? ኣነ ቆርሳ። መወዳእታ፣ መወዳእታ፣ መወዳእታ። ሕጂ መርዓውቲ ኣብ ምእታው ኢና ዘለና። ኣረ ሓወይ ቶርታ ክቆርስ ኣነ። ዋይ፣ ማይ ክትሲ ኣነ። ኩሉ ሻዕ ላዕሊ፣ ኩሉ ዘሎ ውፅኢት ክለኣሉ። ዝጎደለ እንተሎ ቀደም። ኪፈይ። ማዕረ። ብጣዕሚ። ግደፍዮ። ይራኸበና። ስዋኻ ቀድሓለን እዘን ኣሕዋተይ። ማዕረይ። ኣባይኪ፣ ኣባይኪ። ኣቤት። ሰማ ሓፍተይ። ኩሉ ሻዕ ላዕሊ፣ ኩሉ ዘሎ ውፅኢት ክለኣሉ። ስዋ ክዕድል እሞ ብመን? ብየማን፣ ብየማን፣ ብየማን። ብየማን። እኮ ብለካ ኣለኹ፣ እንታይ ኢኻ፣ ኣሮ? ሄላ፣ ሃብተይ፣ ኣሮ። ኤኮ። ብየማን እዩ ጽቡቕ። መርሓባ፣ መርሓባ። እሺ፣ ዕውደይ። ኣብኡ ከለኹ ተሓቋቒፈዮ። ኣሎ፣ ኣሎ፣ ዓወደ። ስምና ሓፍተይ። ኣብኡ ከለኹ እየ ተሓቋቒፈዮ። ቁሪ ኮይኑ። ቁሪ ኮይኑ። ኣትያታ እዛ ጉዳይ። ተጻቢኣ፣ ተጻቢባ ኣትያታ። ዋኪ ተያዚ። ቁሪ ኮይኑ ሲ ምጽራይ ኣብኒ። በዓል ስዋ። ምጽራይ ኣብኒ ቁሪ ኮይኑ። ደሓን፣ ደሓን። ብትግርኛ ችንችን እያ ትበሃል። ደሓን ከም ድላይኩም። መለሊኽ ስለ ዝኾነ ችንችን። ሕራይ። ሕራይ ችንችን። ሕራይ ኣሮነይ። ጽቡቕ። ተባረኽ። ችንችን። ዋንጫ። ችንችን፣ ችንችን። ኣበይ ነርኪ? ኣበይ? እሶም ሸለ ሰበይቶም ወዓለ ዝብላዩ ከመይ ኢሉ በዓል። ኣብዚኣ እባ ኣውደ ኣመት ከመይ ተዋዓለ? ኣባ በላ። ኣሜን፣ ኣሜን፣ ኣሜን። ዛካ ሓፍተይ። ኣሬ ሓወይ። ሓዝ፣ ሓዝ፣ ኣሬ። ንዓኻ ኸዓ ባዕልኻ ሓዝ። ንዓኻ ኸዓ መን ዝቐድሓልካ እዩ? ኣነ ዶ ቀድሐ? ሕዚ ኣለና። ኣብረሀት ኣብረሀት ሸንተበላ ተበሬ ኣበይ ኣበይ ትነብሪ እዚ ኩላ ዘበኔ ኣነስ ከማን ስኢነ ዓደይነዮ ዓደይነዮ ውነይማነየ ቤተይነዮ ገዛ። ሕጂ፣ ሕጂ፣ ባይ ክትጅምር ሕጂ። ኖ፣ ኖ፣ ባይ፣ ባይ። የማን፣ በዚያ፣ በዚያ። ሳዕ መዓስ? ንሓበሻ እንዲሞ እዚ። ብናይ ጥልያን እኮ። ሓበሻ እኮ። ዕምባባ ጽብቕቲ ሒዛ። ንሓን ገዲፍናዮ። እዛ የማን መቸም ዕድመ መሲሉና እዩ። ንኹሉ ክንበጽሕ እዩ፣ በቃ ንኹሉ። ብኻ የማን ኮይና። ኣብዚኣ ኸዓ ስዋ ዘይሰትያ ኸዓ ኣለዋኒ እንዶ። ስዋ ዘይሰትያ ራእታ ከተምጻለን። ገለ ከተምጻለን እያ፣ ፍሉጥ እንዲ ዝሓፍተይ። እንድዒ ኣነ ጠርጢረ ኣለኹ፣ ሜስ ከይተምጽእ። ጠርጢርክን ዶ? ሜስ፣ ሜስ፣ ሜስ ኖሮ የስክር እዩ። እናጠዓመ ዕዝር ይብለካ። ውድድር ተወዲኡ። ውድድር እሱ እንዲና ደሊና። ዕዝር በል ወላ። እሱ እንዲና ደሊና። ኣውደ ዓመት ኢና ባደለና። ጥዑም ክትዛረባ እንዲና ደሊና። እዛ ቆቢዐ ኣኽላይ። ሰሪተ፣ ካብ ማዕረ። ደዓልሳ ኣስከረን ከይደ ከተርጉመ። በቲ ትግረ ሰሚዐ ተበልኳስ ብሌን ገይረ በለኒ። ክረስ ርእሰይ። ወላ ክትክተክ የላኒ ዝኸውን። ይሄ ዓዊደይ። ስደይ ማዕድን። ሓድሽ ብከይረ ክቕይረ። ማዕረይ። ደሓን ከምፀልኪ እየ ማይ። ከምፀልክን እየ ማይ። ማይ እውን ኣሎ ከምፀልክን እየ። ካብ ክንዲ ዓቢ። ሰና ሓፍተይ፣ ሰና ሓፍተይ፣ ንዓኺ ኸዓ ሓዚ፣ ንዓኺ ኸዓ ሓዚ። በቃ፣ ንዓይ ትኣኽለኒ። ኣበይ ኣበይ ትነብሪ እዚ ኩላ ዘበኔ ኣነስ ከማን ስኢነ ዓደይነዮ ዓደይነዮ ውነይማነየ ቤተይነዮ ገዛይነዮ ውነይማነየ። ሕራይ። ኣይበርትዐን ሰናይ። ጽቡቕ ገይረ እያ ልሒሰዮ። ኣይበርትዐን። ከም ቀደም ከምቲ ናይ ቀደም ዘጥዕመኪ ነበርኩ፣ ከምኡ እዩ ዘሎ። ሰኑ፣ ሰኑ ሓፍተይ ኣይበርትዐን። ናይ ዓድኺ ናይ 12 ጀሪካን ኣለክን ድዩ? ካሜራማን ሓዞ። ኣብ ውሽጥኺ? ካሜራማና። ከፈሊ። ከፈሊ ሰናይት ግደፊ። ካሜራማና። ኣረ፣ ኣረ፣ ዓቀብ ክብለኪ። በላ፣ ማይ ከኣ ኣለወን ዘን ኣሕዋተይ። ማይ ከኣ ክደልያ እየን ዘን ኣሕዋተይ። ማለሽ ያ። ስራሕ ኣብዚሕናልኩም ማለሽ። ላላ። ችግር የለም። ኣይ ትስኣል ሓቢባ። ማሰዊ። ምሳኽን እኮ ኣራኺባትና። እዘን ጥዑማት ኣሕዋት። ካብ መጀመርቱ። ስዋ ሓዝኩ። ኣሚን። ስምዒ ሳራ፣ ከምዚኣ ክትብልያ ጸናሕቲ፣ ኣይ ኖው፣ ያ ገለሲ ብቋንቋ ብሌንስ እንታይ ትበሃል ንገርና። ኣሃ፣ ወ። ኤዋ፣ ደለይ ዳምበኩን ትክስሪዩ፣ ጽቡቕ ጌርካ ማለት እዩ። ትክስሪዩ። ትስሪዩ? ትክስሪዩ። ትክስሪዩ? ደርጋ ፈረንሳ። የዋ። የዋ፣ ኣላ ቀዳመይቲ። ኣወልና እንዳሰተና ከለና ናይ ዮሃና መልእኽቲ ናብ ኩሎም ፈተውትና ጽቡቕ። ከነካይድ ኢና። ሕራይ። ጽቡቕ፣ ምኽንያት እዚ ርሑስ ሓድሽ ዓመት ግበረልና ደጊመ፣ ምኽንያት በዓል ልደት እውን ኣለና፣ ኩሉ ካብ ኣውደ ዓመት ናብ ኣውደ ዓመት እዩ። ንኹሎም ፈተውትኽን ብፍሉይ ከኣ፣ ብፍሉይ ኣብዚ ናይ ቢኒ ሾው ኣብ ጎንኽን ሞራል እንዳሃቡ ብኹሉ፣ ልዑል ዝኾነ ኣስተዋጽኦ ዝገበሩን ልዑል ዝኾነ ድጋፍ ብቴሌፎን ይኹን ብኻልእ ይኹን ካብ ጎንኽን ዘይተፈልዩ ሰባት ኣለዉ። ንሕና እውን ኣብቲ ውድድር ከለና ንዕዘቦ ቴሌፎን ክድወለክን ከሎ ብፍሉይ ከኣ ንዕኦም ዝያዳ ከተመስግና፣ እታ ናይ መጀመርያ ቴሌፎን ዕድል ተትወሃበክን ንመን ከመመስገንክን? እስከ ሓደ ብሓደ ክንጅምር ኢና። ንኹሎም ፈተውትኽን ከይረሳዕክን ኣብ ዝርዝር ከይኣተና ብጥርኑፍ ዝርዝር ከይኣተና፣ ንኣብነት ወዲ ሓትነይ ወዲ ሞይ ገለ እንዳበልናስ ከይንውሓና እሞ ብጥርኑፍ ንቤተሰብ ንብል እሞ ብፍሉይ ከኣ ንክስቶን ክስቶን ክትብላ ዕድል ክንበክን ብናይ ዮሃና መልእኽቲ ክንጅምር ኢና። ምኽንያት እዚ ክቡር በዓል ልደት ንኹልኽን ሓድሽ ዓመት እውን ስለ ዝኾነ፣ ክንጅምር ኢና። ጽቡቕ። ሄሉ ሓፍተይ ብኣ ክንጅምር። ኣሪታ ሓወይ የቐንየለይ። የቐንየለይ፣ ሄሉ ሽኮር። ርሑስ ኣውደ ዓመት ምስ ምጭውቲ በዓልቲ ቤትካን ጓልካን። የቐንየለይ፣ ርሑስ ኣውደ ዓመት ክኾነልካ ምስ ስድራ ቤትካን ፈተውትኻን ይምነ ኣሪ ሓወይ። የቐንየለይ፣ የቐንየለይ። እምበኣር፣ ብቀዳምነት ነዚኣ ከምዚኣ ኢልና ተኣኻኺብና ክንውዕል፣ በዓልና ብፍቕሪ ብሰላም ክንሐልፍ ኣብዚ ዘብቅዓና ፈጣሪ ምስጋና ንዕኡ ይኹን። ኣሜን። ኣሜን፣ ኣሜን። ሄሉ ሓፍተይ። ቀጺለ ንኹሎም ስድራ ቤተይ ኣብ ውሽጢ ሃገርን ኣብ ደገን ዘለዉ፣ ኣብ ደገ ዘለዉ ኣሕዋተይ ብምሉኦም፣ ነቦይ ነደይ፣ ንፋሚለይ ብምሉኦም፣ ብዝያዳ ኸኣ ንምክልኻል ሓይልታት ኤርትራ ደኺምና ጸሚእና ከይበሉ ኣብ በረኻ ኮይኖም ንዓና ጥዑም ክነስተማቕር ዝከላኸሉ ዘለዉ ርሑስ በዓል ልደት ክገብረሎም፣ ከምኡ እውን ዓመት ሰላም ዓመት ራህዋን ክገብረሎም እምነ። ቀጺለ ንኹሎም ቲፎዘይ፣ ደገፍተይ፣ ናተይ ጽቡቕ ዝደልዩ ርሑስ በዓል ልደት ክገብረልኩም ይምነ። ሓድሽ ዓመት ከኣ ጽቡቕ ኣሕሊፍኩሞ ክትኾኑ ድማ ተስፋ እገብር። ብዝያዳ ከኣ ሰላም መሓዛይ ኣብ ዓዲ እንግሊዝ ምስ በዓል ቤታን ምጭውቲ ጓላን ክርስቲና ኣሚር ርሑስ በዓል ልደት ክኾነልኩም ይምነ። ከምኡ እውን ኣጆኺ ዝበለኒ ወዲ ኣሃደይ ባሪቺ ኣብ ኣሜሪካ ዘሎ ርሑስ በዓል ልደት፣ ሓድሽ ዓመት ጽቡቕ ኣሕሊፍካዮ ክትከውን ተስፋ እገብር። ርሑስ በዓል ልደት ክኾነልካ ድማ ምስ ኩሎም ስድራ ቤትካን ፈተውትኻን ይምነ ባሪቺ ሓወይ። ንብሙሉእና ኣብዚኣ ዘለና ርሑስ ሓድሽ ዓመትን በዓል ልደትን ይግበረልና። ከምኡ እውን ነዞም ቀረጽትና፣ ካሜራማናት ብሙሉኦም፣ ብሽሞም ክዝርዝር ክሰይ ከይከውን ንብሙሉኦም፣ ንህድሞና ቲም ከኣ፣ ህድሞና ነባሪት ከኣ ንዘለኣለም ትንበረልና። ርሑስ ሓድሽ ዓመትን በዓል ልደትን ይግበረልና። የቐንየልና ሄሉ ሓፍተይ፣ የቐንየልና። የቐንየልና ሄለይ። ንዓኽን ንመላእ ስድራ ቤትክን ከኣ። ቴንክ ዩ። የቐንየለይ ኣሪት ማዕረይ። ጽቡቕ። ኣሪታ ቁረሶ። ሕራይ፣ ዋ። ሎማዓንቲ መድረኽ፣ ዋ፣ መን ድዮም ድብሉኒ? ፎርኖ እንዲ ሳጓል። ፎርኖ እኮ እዩ ሳጓል። ዋ፣ ሕጂ ነዲደ። ደሓን። ክስታይ ከኣ ከም ግቡእ ከኣ ተቖጽሊ ክንገብረልና። ጽቡቕ። ንቐጽል። ኣይሽተይ፣ እስከ ናባኺ። ኣወል እግል እለን ግሩማት ሐዋቼ ለሃ ምን ለሃ ለትገርም እግለን ዒድ በኪት ወስዒድ እብለን። ግርም ነው እስኪ። ሽኩረን፣ ሽኩረን። ኩሉ ዓም ወእንቱም ብኼር እብለን እግል ኩለን። ኣሜን። ወእንዳ እትሌኮ እግል ኩሉ ሸዓብ ኤርትርያ ዲብ ዐድ ወዲብ ካርጅ ወእግል ድፋዕ ወጠና፣ ዲብ ድፋዕ ወጠን ለሀላ ዴሽና ሸዕቢ። ዒድ በኪት ወስዒድ ወሰነት ጀዲደት በኪተት ወስዒደት ወሰነት ሰላም ወረሀየት እግል ኢበል ሐዜ። ሽኩረን፣ ሽኩረን ዓሻ። ንዓኽን ንስድራ ቤትክን ከኣ ሙሉእ ሰላምን ጥዕናን። ኣሜን። ርሑስ ሓድሽ ዓመት ከኣ። ኣሜን፣ ኣሜን፣ ኣሜን። 2025 ከኣ ኩሉ ጸጽቡቑ። ኣሜን። ኣሜን። ዋ፣ ዋ፣ እስከ በዚኣ ጅምር ከብል እሞ ዕፉን። ኣበይ ኣበይ ትነብሪ እዚ ኩላ ዘበን? ምስ ጃኬት እያ ዘትሕዝ። ከይተልደክን ምናልባት። ኧረ። ኣሎ፣ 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 ኣሎ። መሊእ ዕፉን ኣለና። ደሓን፣ ደሓን፣ ብሓደ ላይ ይኮነ። ኤሩሰይ ወዲአ ኣለኹ፣ ክትውስኽኒ ኢኺ። ኣትሒዘልኪ እየ ንብዙሓት። ኣዝሕልለይ ቅድም። ጽቡቕ፣ ብጣዕሚ ጽቡቕ። እስከ ንቐጽል። ሰይ፣ ራካ ሓፍተይከ? ተምጻልኪ። ሶኒ፣ ክሕግዘኪ ዶ? ሶኒ፣ ተይወለሎ፣ ጽንሕኒ ምኽሪ። ያው፣ ሓሊፋ ጸንሓኪ፣ ማንካን፣ ግርም። ኣብ ኢደን ከኣ ቁርሲ መትሓዚ ስኢነን ኣለዋ፣ ዘን ኣለኒ። እንታይ ድበሎ እዩ፣ እንታይ? ማንካ ውሰድ፣ ማንካ ውሰድ። ኣይንረስዓኪ በል እምበር። ክብረት ሃበልና፣ ክብረት ሃበልና። ማንካ ወዲቑ ዝያዳ። ዘን ኣሕዋተይሲ፣ ኣብ ኢደን ጸጊምወን፣ ኣብ ክዳነን፣ ኣብ ኢደን ጸጊምወን። ወይ፣ ዋይ፣ ክብረት ሃበልና። ሽኩረን ሌክ ያ። ኬላ፣ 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 ኬላ። ቁርሲ ዓንተ ወይ ስብ። ዋይ፣ ኩሉ ዝድለ ምስ ህድሞና። ከመይ ዲኺ ስሲ? ኩሉ ዝድለ። ኩሉ ዝድለ። ተይ ማዕረይ፣ ናይ ዓድኺ። ሰይ፣ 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 ናይ ዓዲ። ኣብዛ ከይዕለልና እኮ ሽሻይ ብሻይ ገርኩምና። እሞ እንታይ ደኣ ክንዕልል ዘለና? ኣና መግቢ ጥራይ በሊ። ጠጊብካ ዶ ዕለል እዩ? ኣይዕለልን? እወ፣ ኩለን። ጠዋሊ፣ ጸገም የለን፣ የለ ሓቦ። የሩሰይ፣ ላቦራቶሪ እኮ እያ። የሩስ፣ የሩሰይ፣ ጥዑም ቡን። የሩሰይ መዓረይ። የሩሰይ፣ ሃብና። የሩሰይ፣ ታሚቶ። ታሚቶ ወሪ፣ እስከ በሊ። ታሚቶ ወሪ። ታሚቶ ወሪ። እንተ ብትግራይ ኣበይ ኣለኻ? ስእሊ ኣለኻ? ሓሰብኩን ነይረ። ስእሊ ኣለኻ? ብመደብ ሎሚ 2025 ቡን ክገድፉ ይሓሰብኩን ነይረ። ግን ኣግዲፍኩምኒ ኣለኹም ሎማዓንቲ። ሕጂ ኣጠፋእና። ኣይጸናሕክን ራኪተይ። ኣይጸናሕክን ኣብኡ፣ ዋ። ኣቲ ራኪተይ። ተሲኺ፣ ተሲኺ፣ መርሓባ ተሲኺ። ሓቅኻ። ዓዲልና። ኣወይ። ክልቴና ተዓጢቕና። ራኪተይ፣ ንዓኺ ዘይኮነ፣ ኣቲ መቐረት፣ ኣቲ ምቅርቲ መጸበቒት። ኣራ፣ ኣባ ትሕሽዮ። ውይ። يا واضي يا روان. ኣቲ የሩሰይ። ፍቕርኽን እዚ መሉየ። እቲ ስድራ እንተሊኽም ደኣሉ መቐረቱ፣ እናይ ውሽጢ ደገ መገረምቲ ኸመይ ኢኽን ትኸላሉ? ኩሉ ሻዕ ላዕሊ፣ ኩሉ ዘሎ ውፅኢት ክለኣሉ። እዚ ግዜ ዘመን፣ እዚ ግዜ ዘመን ቀዳዊናዩ ንፃወት ንዝለል። እዚ ግዜ ዘመን ንኹልናዩ ንፃወት ንዝለል። ካብ ድላይና ጥዕምቲ እውን እያ። ማዕረ ጥዑም ኢልና ኢና። ምራድ ክረኸቢ። ምራድ ክረኸቢ። ምራድ ክረኸቢ። ምራድ ክረኸቢ። ሰይ፣ ማሻኣላህ። መጽያ እዚኣ። እንታይ ሕልኪ ዓሸ? ቡን ክምራድ ኢለያ። ምራድ ክርከብ ኢላትኒ ልክዕ። ኮይናትልኪ። ጽቡቕ፣ ጽቡቕ። እስከ። ካብ ምሒር ምምቃርሲ ኣነስ ብዋንጫ ተትሕዞ ናይ ሩሰይ ኢለሲ። ኩለንስ ንዓይ ንዓይ ምስ በላስ ደሓን በል በቃ ጥዕምቲ። ጽቡቕ። ሕራይ። ኣነስ ሓሳብ መፂኒ ብዋንጫ ምስ በለት። ቢኒ ሾው እንዳ ቡን ኢልና ዶ ሓንቲ ጽቡቕቲ ኤርትራዊት እንዳ ቡን ክንከፍት? ኣይተርፍን እዩ። ጽቡቕ ኣይድያ። ኣይተርፋን እዩ። በቃ ኣጆኽን ኣሳሰይትኻ ንሕና። ኣሳሰይቲ። ጥራይ ትከፈት። ሳሪታ ኣብ ከረን ትኸፍትልና ኸ። ናይ ከረን ናትክ ቤት ጽሕፈት ንገብረልኪ ኢና። ከረን ክመጽእ ከሎ ጨንፈርዋ። ጨንፈር ንገብር ኢና። እቲ ዘተሓሳስበኒ ዘሎ ግን ገሌና ብዋንጫ ንብል፣ ገሌና ጥዑም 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 ንደጋግሞ። ባዕልና ዲና ክንሰትዮ ወይስ ንዓና ዲና ክንቅርብ? ንዓና ጥዑምና እኮ ንኹሉ ጥዑም ማለት እዩ ሓኔ። ርዱእ። ተረዲእኒ። ንሕና ንበዝሕ ማለት ብጣዕሚ ኣብለዋ። ኣብሽሪ፣ ኣብሽሪ። ጽቡቕ። እሞ ከይዝሓለት ዶ ናፍታ ናይ ዮሃና ናይ ዮሃና መልእኽቲ ክንኣቱ ኢና። ጽቡቕ፣ ዓወደ። وأنا بقول السنة سنة جديدة، يعني سنة الخير والبشار وسنة السلام للكبير والصغير، وبالذات للشعب الإريتري اللي في الخارج وفي جوة إريتريا، وبالذات وبالذات للجيش الشعبي الإريتري. يعني بفتكر بيه أنا يستاهل السلام عشرة سلام. عشان كده أنا بهني أخواتي ديل اللي قاعدين عسل، ها، عسولين. شكرا، شكرا. أنا بهني أولادي. أنا ما عندي بنات، أنا بهني أولادي وبهني يعني هدمونا شو دي وهدمونا نباري دي. أنا هي يعني ناسو هي جمهوري يعني، هدمونا نباريت يعني جمهور حق أنا. شكرا. ትርጉመልክን ተረዲእክን ኣሎ። ተረዲእና፣ ተረዲእና ሰናይት ሓፍተይ። ዋይ፣ ክንውዕል። ክንውዕል። ደሓን። ደሓን። እኹል እዩ ደሓን። ባዕለይ በረደዮ ኩሉ ሳዕ። ዘዕለለይ። ሰና ሓፍተይ ናይዚ ዓረብ ጀሚራታ ደላ ለንቀነ እንድዩ። ዋ፣ ኣይቀነናን እኮ። ሰና ሓፍተይ፣ በሊ ናባኺ። ይርዳእኒ እዩ ቋንቋ ዓረብ ኣመና ሓያል ስለ ዝኾንኩ ሕጂ ብዓረብ ግን ዓወዳ ስለ ዘሕለፈት ደሓን፣ ደሓን ሕጂ ብትግርኛ ግበረላ። ለውጢ ክኾኖም ተኸታተልቲ። ለውጢ ክኾኖም። እዋ። ኣይተኻኣልኩን። ሰኒ ሽኮር እያ። ጽቡቕ። ሕጂ እንታይ ኢኺ ትገብርለይ ኣብዚኣ? ንኹሎም ፈተውትኺ ምሕረትኪ ተመነዩ። ቀንዲ ኸኣ ቴሌፎን እንዳደወሉ ደሃይ ዝገብሩ ሾው ክትመጽእ ከለኺ ብሓፈሻ ንኹሎም፣ ንመላእ ህዝቢ ኤርትራ እሞ ቅድም ኣመስግኒ፣ ሽዑ ብፍሉይ ኢልኪ ኸኣ ከምታ ናይ ሄሉ ሓፍተይ ጌርኪ ከምታ ዘሕለፍናያ ሓበሬታ ክምስገኑ ስለ ዝግባእ ክረዲት ክንህብ። ርሑስ በዓል ልደትን ሓድሽ ዓመትን ንመላእ ህዝቢ ኤርትራ። ኣብ ዘለኹም ሃሊኹም ሓይልታት ምክልኻል ኤርትራ ከምቲ ንዓና ሰም ከየበልኩም ንኽትሕልዉና ኣብ በረኻታት ብጸሓይን ብቁርን ዘለኹም ሓላዊኹም ኣይተሃከ። እግዚኣብሔር ኣምላኽ ምሳኹም ይኹን። ኣብ ደገ ዘለኹም ኣሕዋትና፣ ኣብ መላእ ዓለም ዘለኹም ኣሕዋትና ትርከቡ ፈተውትና ደገፍትና፣ እንኳዕ ናብዚ ክቡር በዓል ኣብቅዓና፣ ኣብቅዓኩም። ዓመተ ራህዋን ሰላምን ምትሕቑቋፍን ክኾነልና ይምነ። ኣጆኹም እንዳበልኩም ዘተባባዕኹምኒ፣ ኣጆኹም እንዳበልኩም ኩሉ በጺሐዮ፣ ርእየዮ እየ፣ ገለ ገለ ተሪፉኒ ክኸውን ይኽእል እዩ። ብጣዕሚ እየ ዘመስግነኩም። ብዛዕባ ጥዕናይ ብዙሕ ተሻቒልኩም፣ ብዙሕ ሓዚንኩም ምሳይ፣ ብዙሕ ምሳይ ተሓጒስኩም፣ ብዙሕ ምሳይ ስሒቕኩም፣ ተስፋ ሂብኩምኒ። ኣብዚ ደረጃ እዚ ኸኣ እግዚኣብሔር ይመስገን ብህይወት ምህላው ከኣ ዓቢ ጸጋ እዩ። እግዚኣብሔር ይመስገን። እቲ ናይ ፋይናል ክስታይ ስጋዕ ንበጽሕ ስጋብ ሕጂ ኣብዚ ደብቅዓና እግዚኣብሔር ኣምላኽ ተመስገን። ከምኡ ከኣኒ ሓገዝኩም ኣይፈለየና። ዕድመና ንህድሞና ነባሪት ተራኺብና ኣለና ስጋብ ሕጂ። ንዓመታ እዚ እዋን ብሰላም ምጽንሓና። ብፍሉይ ሰሙናዊ እናደወለት ትሓተኒ ነበረት። ኩሎም እኳ ብዛዕባ ጥዕናይ ተሻቒሎም እዮም፣ ብምሉኦም እዮም ተናዊጾም። ኣሕዋተይ መዓረይ፣ ሳላ ጸሎትኩም ኣብዚ ከምዚ ኣለኹ ማለት እዩ። ተመስገን ኣምላኽ። ብፍሉይ ከኣ ሰሙናዊ እንዳደወለት ትከታተለኒ፣ ስጋብ ዝገበርክዎ ዝፈተነት ቅሳነት፣ ቅሳነት ሓፍተይ፣ ከመይ ኣለኺ? ዓመት፣ እዋ፣ እዋ፣ ኣመስጊ ቅስሪ ሄልየ እኳ ኣብ ቀዳማይ ረኺበያ ነይረ። ሄልየ ረኺበያ ኢላ ተሓጒሳ። ቅሱነይ ቲፎዞ እያ። ስቲል ብገጽ ኣይንፋለጥ ኢና። ምስዞም ኩሎም ኣሕዋተይ፣ ኤርትራውያን ኣሕዋተይ፣ ብገጽ ኣይንፋለጥ ኢና ከም ትፈልጥዎ እዩ። ሶ፣ እሳ ኸኣ ፈታዊተይ እያ፣ በቃ ደጋፊተይ እያ። ሰሙናዊ ዘዝመጸ ውድድራት እንዳረኣየት፣ ኣጆኺ ሰኑ ከምዚኣ ነይራ፣ ሕጂ ካልእ መዓልቲ ከምዚኣ መጺኣ ኣላ። ከምዚኣ ኸ እወ፣ ሕጂ ምስቲ ንሕና በልናዮ ደይተፈነወን ምስቲ ንሶም ዝረኣይዎን ከይጋጨወኒ ጥንቀቐ። እወ፣ ከምዚኣ ከምዚኣ ኣላ ክብል ይጥንቀቐ። እወ፣ ከምዚኣ እንታይ ተፈንያ ኣላ እየ ቀልጢፈ። ከምዚኣ ኣላ፣ ሕጂ ካብ ከምዚኣ፣ እወ፣ ኣጆኺ ጸሎት ጥራይ ግበሪ፣ ኣይትሕመቒ ጥራይ፣ ኣብ ዓወት ጥራይ፣ እወ፣ ጥራይ ዝኽደግፍኒ። እሱ ንሓፍቲ ሕጂ ኸ ደሓን ኣለኺ? ዓቢርኪ ዶ? ጸሊምኪ ዶ? ሕጂ ኸ ከምዚ ኾንኪ ዶ? ገለ ገለ። እወ፣ ኣጆኺ ቅሰኒ ኢለያ። ኣብኡ ከሎ ብሽፉኑ፣ ካብቲ ውድድርና እውን ዝፈተነት እያ ቅሱነይ መዓረይ። እግዚኣብሔር ይመስገን። ዶንት ትራይ ኣት ሆም ከይጸሓፍና ኢለያ፣ ኢለያ። ከምዚ ናይ ረስሊን ድራማ ዝስራሕ፣ ዶንት ትራይ ኣት ሆም ዘሎ፣ ከምኡ ንጽሕፈልኪ ኢና ኢለያ። ንዓኺ ኸኣ ዶንት ትራይ ኣት ሆም ክንጽሕፈልኩም ኢና ኢለያ። ክርትም ተተሓሒዝና፣ ሙሉ መዓልቲ ኢና ንድውል ቅሱነይ። ቴንክ ዩ። ሙሉ ብርሃን ሓወይ፣ ሙሉ ብርሃን በርሀ። ጽቡቕ። ወደኮይ። ቅሱን ደጋፊታ ክንሳ ግን መሓዛኣ ተቐይራ ኣላ። ተቐይራ ኣላ። ቤተሰብ ኣይኮነትን። ሕውነት እዩ ተቐይሩ ዘሎ። እዚ ይብለኩም እኔ ምስጢር እዩ። ፈቲና፣ ካብቲ ኣነ ዝጠዓዓምክዎ ፈታቲና እያ። ሰኑ ዝጠዓምክዮ ክጥዕሞ እየ ኢላትኒ። ኣይነግርን፣ ኣይነግርን። ክትርትር ዶ? ጉዕን ኮካን። ዋ! ዋ! እዚኣ ኣይኮነትን፣ ጓል ጉጅለና እያ። እወ። ቅሱነይ። ውይ፣ ኣነስ ንዓይ ዝነገረስ ወደይ። ቅሱነይ ሽኮር። እስኺ ዝፈተንክዮ ክፍትኖ ኢላ ፈቲናቶ። ሕጂ ኸኣ ተስፋ ገብር ኣብቲ ፋይናል ከኣ ከሐጉሳ ኣምላኽ ተሓወሶ። ዓወት ናተይ ናትክን ዓወት እዩ፣ ናትክን ዓወት ከኣ ናተይ ዓወት እዩ ማለት ኣሕዋተይ መዓረይ። ብናታትክን ጸሎት ንስኻትክን እውን ቀሊል ጸሎት ኣይገበርክልን፣ ቀሊል ሞራል ኣይገበርክናለይን። ኩላና ነንሕድሕድና ዋላ ብሞራልን ብሓቦን ደኣ ንስራሓዮ ንበገስ ምስ ብርትዐ ናይ ጸወታና እምበር ኣጆኺ በልያ፣ ደይብያ፣ ህረምያ፣ ስገርያ እናተባሃልና ኢና ሰጊርናዮ። ናታትክን ከፍቲ እንታ ራራሕ በቃ ከለኽን ክነሰይ ብኣይ ብሕማመይ ተሸጊርክን ተጨናኒቕክን ናትክን ደገፍ ከኣ ናትክን ጸሎት ከኣ ዓቢ ተራ ነይርዎ ማለት እዩ። እግዚኣብሔር ይመስገን ብሕጂ ከኣ ብህይወት ኣለኹ ማለት እዩ። ንኹሉ ህዝቢ ኤርትራ ንዓኻትክን ኮላይ ብጥዕና ልዕሊ ኩሉ ጥዕና ምነየልክን። ኣሜን። ዓወትክን ኣብ ስራሕክን ዓወትን ኣሳልጦን ንምነየልክን። ኣሜን። እግዚኣብሔር ኣምላኽ ንዓመታ ብሰላም ኣጽንሓና። ብዝተረፈ ኩሎም ኣስማትኩም ነይጠቀስክዎም ዘለኹም ፈተውተይ ከምኡውን ይርዳ ዮርዳዮ እውን ተሸቂላ ብኣይ ኣለዉ። ወይ ኣነስ ክርስዕ ማለት እዩ። ብሓፈሻ፣ ደሓን ብሓፈሻ ሰኒ። ዋላ ሓይመ ከለኹ ዝደውሉለይ ነይሮም፣ ኦሮታ። ዋላ ኦሮታ ከለኹ ዝደውሉለይ ነይሮም። ሓኻይም ናይ ኦሮታ ባይዘወይ ብዙሕ ጻዕሪ ገይሮምለይ፣ እግዚኣብሔር ይመስገን። ማራ ጻዕሪ ገይሮምለይ። በዝን በዝን ኢንፌክሽን እናገበርካ ለይትን ቀትርን ከይደቀሱ ንራብዓይ ሓምሻይ መዓልቲ ከይቀሰኑ ዝገበሩለይ ሓልዮት ብጣዕሚ እየ ዘመስግኖም። ኣምላኽ ምስኦም ይኹን። ኣብቲ ዝገብርዎ ሓልዮት፣ ንዓና ንምድሓን ዝገብርዎ ሓልዮት እግዚኣብሔር ኣምላኽ ይተሓወሶ፣ ይሓግዞም። ብጥሙሩ ፍትዋት ደቂ ኤረይ ማዕረይ፣ ሟሕ! ብሳላኹም ኢና ስካብ ሕጂ ከምዚ ኢልና ዘለና፣ ደሚቕና ዘለና ሞኒ። ሃልውልና ንድመቕ ዓመት ዓመት። ሓድሽ ዓመት፣ ርሑስ በዓል ልደት ይግበረልኩም። ኣሜን፣ ኣሜን። ሰኒ ሓፍተይ፣ ንዓኺ ድማ ርሑስ ሓድሽ ዓመት። ኣሜን። ንዓመታ ከምዚ እዋን ምስ መላእ ስድራ ቤትኪ ርሑስ በዓል ኩሉ ሰሰናዩ ሰኒ ሓፍተይ። ንኩሎም ፈተውትኽን ደገፍትኽን ከኣ ርሑስ በዓል። ኣሜን። የቐንየልና። ጽቡቕ። በዚ ኣጋጣሚ እዚ ቅሱን ቀዳመይቲ ጸወታ ናይ ህድሞና ነባሪት ሓሊፍክያ ስለ ዘለኺ፣ ካብ ደገ ምስ ወጻኺ ኣብ ካልኣይቲ ኢኺ። ክትቅጽል እያ። ፈቲናታ እያ እታ ቀዳመይቲ። ፈቲናታ ቅሱን። ወዲኣታ እያ። ወዲኣታ። እሺ፣ ኣብ ካልኣይቲ እያ ትወዳደር። እወ፣ በቃ ፈቲናታ። ቀሲና ትምጻእ ማለት እየ። ክረምትስ ቀሲና ትምጻእ። ኣትዎም ኢና ክንጽሕፈልኩም ኢለ እያ ሽዑ። ከምኡ ይሓይሽ ኢላትኒ። ጽቡቕ ሰኒ ሓፍተይ። የቐንየልና ንኹልኹም ፈተውቲ። ጽቡቕ፣ ጽቡቕ። ራኪተይ መድረኽ ናባኺ። ሕራይ። እሞ ፊፈይ ኣላ። ፊፈይ ናባኺ ኢና፣ ናይ ዮሃና መልእኽቲ ኣብዚ ሓድሽ ዓመት ደስ ኢልኪ፣ ዮሃና መልእኽቲ ከተመሓላልፊ ዕድል ክህበኪ። ሕራይ ጽቡቕ። ብመጀመርያ እኮ ከምዚ ኢልና ተኣኻኺብና ነዚ ክቡር በዓልና ክነብዕል ምብቃዕ ተራ ናይ እግዚኣብሔር እዩ እሞ እግዚኣብሔር ይመስገን። ከምዚ ኢልና ብምውዓልና ማለት እዩ። ብቐዳምነት ዝሰርዖ ንክቡር ፕረዚደንት ሃገር ኤርትራ፣ ምኽንያቱ ይትረፍ እየ ኣነሲ ማንም ደገ ደሎ ዘመስግኖ መንግስቲ ስለ ዘለና ዕድመን ጥዕናን ንኽህቦ ምነ። ብኻልኣይ መስርዕ ከኣ ሓይልታት ምክልኻል ኤርትራ ማለት እዩ። ምኽንያቱ ንሕና ንኽንድቅስ፣ ንሕና ኣውደ ኣመት ንኽነስተማቕር፣ ንሕና ኣብ ደስ ዝበለና ከም ድላይና ክንንቀሳቐስ ወፊርና ንኽንኣቱ፣ እሳቶም ንዓና ንኽሕልዉ ቀትርን ለይትን ሰለም ከየበሉ ምስ ጸሓይን ምስ ንፋስን ዝውዕሉ ሓይልታት ምክልኻል ንዓኣቶም ርሑስ ኣውደ ኣመት፣ እንቋዕ ኣብዚ ኣብቅዓኩም። ዘበነ ሰላም፣ ዘበነ ቅሳነት፣ ዘበነ ራህዋ ክገብረልና፣ ዘበነ ምትሕቑቋፍ ኮይኑስ እቶ ውጻእ ከም ድላይና ወይ ከዓ ክነብሩ እዮም ከዓ። እወ። ብዓብዩ እሱ ኸዓ። ክነብሩ እዮም። እወ፣ ሓደ መዓልቲ ነብሩ የሎም ግዜ ይሃበና። በቃ መብረስ ይሃቦም። ኣሜን። ብሓፂሩ ከምኡ ክብል ደሊ። ብሓፈሻ ከዓኒ ኣብ ውሽጥን ኣብ ደገን ዘሎ ህዝቢ ኤርትራ ማለት እዩ። መላእ ስድራ ቤተይ ኣብ ውሽጥን ኣብ ደገን ዘለዉ ቤተሰበይ ማለት እዩ፣ ፈተውተይ፣ ብፍላይ ብፍላይ ከዓ ንፔርሲ ኣዝየ ዝፈትዋ ሓፍተይን ጓለይን ፔርሳቤል ክፍለ የሱስ ከመስግን እፈቱ። ቀጺለ፣ ኣዝየ ዝፈትዋ ናይ ቃል ኪዳን መሓዛይ ሓንትን ናይ መወዳእታን ዘይትድገም መሓዛ ኣለሃኒ ትርሓስ ተኽለኣብ መንገሻ ምስ መላእ ቤተሰባ። እዞም ብፍሉይ ቲፎዘይ ከዓ ከይረብረቡ፣ 24 ሰዓት ኣጆኹን እንዳበሉ ሓቦ ድህቡ፣ ብገንዘብ ይኹን ብሞራል ይኹን ብዝኾነ ይኹን ነገር ብዝተፈላለየ፣ ደቂ ኣሃድየይ፣ ክቡራት ደቂ ኣሃድየይ ኣብ መዓስከር ሳዋ ዝነበርኩም፣ ብፍላይ ብፍላይ ከዓ ታባ ምቾት ማለት እዩ። ዕድመን ጥዕናን ኣብ ዘለውዎ ክህበለይ እግዚኣብሔር ጸሎት እግብር ማለት እዩ። ቀጺለ ኣብ ውሽጥን ኣብ ደገን ዘለዉ ኣርቲስት ኤርትራ ማለት እዩ። ብሓፈሻ ኣብዚ ደለና ብሓንሳእ ኣለና። ዕድለኛታት ስለ ዝኾናስ ነዚ ንካፈል ኣለና። ኣብ ደገ ደለዉ ኣሕዋትና ከ ኣለዉ ብሓፈሻ ማለት እዩ። ኣርቲስት ኤርትራ ብዙሓት ድኸዱ ኣለውና እሞ ኣብ ውሽጥን ኣብ ደገን ደለዉ ኣርቲስት ኤርትራ ከዓኒ በዚ ኣጋጣሚ እዚ ዕድመን ጥዕናን ክህቦም። እስኻትክን ኣትን ጉሩማት ኣሕዋተይ ከኣ ትሕሽዮ። መሓዙተይ እኳ ኣይኮንክንን፣ ኣሕዋተይ ኢኽን። ፈቲኽን ጸሊእኽን ትቕበልኦ። ተቐቢለና። ተቐኒየልና ፊፊ። የቐኒየልና ፊፊ። Thank you። ንዓኺ ኸኣ ምስ መላእ ስድራ ቤትኪ፣ ምስ ኩሎም ፈተውትኺ፣ ምስ ኩሎም መሳርሕትኺ ርሑስ ሓድሽ ዓመት ከምኡውን በዓለ ልደት ከኣ ክኾነልኪ ንምነ ፊፊ ሓፍተይ። ኣሜን ፊፊ። ጽቡቕ። ሳሪተይ፣ እስኪ ብቋንቋ ብሌን ጌርኪ ነዚ ውደ ዓመትና። ነዘን ኣሕዋተይ ክህበን መጀመርታ። እናተኸባበርካ እዩ። ሕራይ። ክህበን መጀመርታ። ሕራይ። ዕድል ዝጠዓመት። ኣውደ ዓመት ይበላ፣ ነቲ ዕድል ስነ ክህበን። እቲ ቋንቋ ከኣ ኣብሪ ከነብሎ ዘለና ነቲ ህዝቢ። እዋ። ትግርኛ ድሓር ሰኑ ክትርጉመልና ስለ ደስ ዝኾነ። ኢሉ ጥዑም ቋንቋና። ሃይዳ። ከብረኪ ወይ ከትርጉመልኪ። ደሓን መጀመርታ ብትግርኛ ዮሃና ክብሎም። ጽቡቕ። ሕራይ። ድሕሪኡ ከዓ ብቋንቋ ብሌን ትትርጉምለይ ሰኑ ሓፍተይ። ጠፊእና። ሕጂ ኢና ጠፋእና በሊ። መን ክሰምዓልና? ሰኑ ተዓዘብትና ርእዮማ እዮም መጠን ክንደይ ሓይላ ከም ዘላ ኣብ ቋንቋታት ኣብ ውድድር ጥራሕ ኣይኮነትን ሓይላ። እዋ። በዲሃትና። እንተላይ ኣብ ቋንቋታት። ኣረ ጠፊእና። በዚ ኣጋጣሚ እዚ ርሑስ በዓል ልደትን ሓድሽ ዓመትን፣ ሓድሽ ዓመት ኣሕሊፍና ኣብ ልደተ ክርስቶስ በጺሕና ስለ ዘለና፣ ዳግማይሲ ብንጹህ ልቢ፣ ብፍቕሪ፣ ብሰላም ነስተማቕሮ ሰናይ ዓመት በቃ ቦሽቦሽ ኣሜን። ዝኾነ ከምዚ መዓት ሽሻይ ኣብ ቅድሜና ዘሎ ኣሜን። ብሽሻይን ፍቕርን ቅሳነትን ዝሕለፍ ዓመት ክኾነልና ይምነ። ቀጺለ ንኹሉ ህዝቢ ኤርትራ ብፍላይ ብፍላይ ከኣ ንሓይልታት ምክልኻል ኤርትራ ከምቲ ኩሉ ኣሕዋተይ ዝበልኦ። ስለዚ ንዓኹምስ ኩሉ ነገር እዩ ድውሕደኩም። በቃ ኣብ ዘለኹሞ ቅሳነትን ራህዋን ሂቡስ ከምዚ ንሕና ተሓቋቒፍና ከም ስድራ ብሓደ ውዒልናዮ ዘለና የሕዋት ምስ ስድራ ቤትኩምን ምስ ፈተውትኩምን ዳግማይ ስብ ዝመጽእ ዓመት ብቅሳነትን ብራህዋን ምስ ስድራ ቤትኩም ክትውዕሉ ይምነየልኩም። ኣሜን፣ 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 ኣሜን። ቀጺለ ንብሙሉኡ ስድራ ቤተይ፣ ናይ ቀረባን ናይ ርሑቕን ስድራ ቤት ኣብ ሙሉእ ዓለም ዘለዉ ርሑስ ሓድሽ ዓመትን ልደትን ይብሎም። ኣሜን። ብፍላይ ብፍላይ ከኣ ከምዚ የሕዋተይ ዝብልኦ ዝጸንሓ ክንፈሊ እኮ ብጣዕሚ እዩ ዘሸግረና። ምኽንያቱ ምርሳዕ ኣሎ፣ ብዝሒ ኣሎ። ግን ብፍላይ ኣብ ዝሓለፈ ቁሩብ ኣብ ሓዘን እውን ስለ ዝጸንሐት ከምቲ ቀጻሊ ደሃየይ ትገብሮ ዝነበረት ካብ ደሃይ ምግባር ቁሩብ ክስታይ ተቢላ ነይራ። ንሙሉ መሓዛይ ኣብ ዓዲ እንግሊዝ ትርከብ፣ ከምኡ ድማ ኣብ ካናዳ ዝርከብ ተኽለ ደሃየይ ዝፈልጡ ማለት እዩ። ምሕርየ ኣብ ሽወደን ዝርከብ ኩላቶም ፈተውትና ማለት እዩ። ንመን ጠቒስናስ ንመን ክንገድፍ? ናብዚ ንክንበጽሕ ናትኩም ከምዚ ሶኬት ተዘየእቲኻያስ ቻርጅ ትጎድል። ናትና ቻርጅ ኸኣ ናይ ኩላቶም ምዘነ ኣሕዋትና ኣብዚ ክንበጽሕ ዘተባባዕኩምና፣ ኣጆኹም ዝበልኩምና፣ ስጋብ ኣመሻሽጣናን ስጋብ ከመይ ኣለና ኮንዲሽንናን እዮም ልዕለና ዝፈልጥዎ ተዓዘብትናን ደገፍትናን እሞ፣ ከምቲ እስኮሜሳ ዝበልኩሞ ኸኣ መቸም፣ ነቲ እስኮሜሳ ብዝኾነ ይኹን መንገዲ ከነወራርዶ ኢልና ኢና ሎም መዓልቲ ጸባቢቐን መጺአን ዘለዋ ዘን ኣሕዋተይ። እቶም ዝተሰዓርኩም ኣይትኹርዩ እንትኾኑ፣ ምኽንያቱ ውድድር እዩ እዚ። እቶም ዝሰዓርኩም ከዓ ገለስ ትጋብዝዎም ትኾኑ እምበር ነቶም ደገፍትና። ስለዚ ብሓፈሻ ነዘን ሽኮሪናታት በቃ ገሊፅካ ዘይትውድአን ዘይትፀግበን የሕዋትና ምስኣተን የሕልፎ ምህላወይ እዚ ኣውደ ዓመት እዚ ብጣዕሚ እዩ ደስ ኢልኒ ዘሎ። ብጣዕሚ። ዳግማይ ኣብ ዝመፅእ ከምዚ ብሽሻይን ብፍቕርን ነሕልፎ ኣውደ ዓመታት ክህልወና እናተመነኹ ርሑስ ሓድሽ ዓመትን ልደትን። ኣሜን። ኣሜን። ናኾርክ ኤርትርዮን እነንኪር ህደፍ ኣውደ ዓመት ልደት ሓዲስ ኣመረስ ዶክስኖ ልደት ሊ እነኔስ ተከክማነ ዲ ሺሻይ ዲ ኒነቐሱ ኺስተጋኹ ነትኸ ቡን፣ ነትኸ ቀጨረ፣ ነትኸ ብኩዖረ፣ ነትኸ ሕምባ ውረይተወሉ መሽንግሮ ድሙስተለ ነነት እምባኹ ሺሻይ ይነዲ ናድ ከልድክ እድኖ ታምትኖ ኸኮዶ ጀባ ኢነኩምኩም ኪዳ ሓዲስ ኣመረ ዲ ልደት ዲ ሲድስት የኾት ኸና ኾርክ ሒልል ጌባን ኢልኩም ብደና ኸር ብርድ ኣኹኹና፣ ኳራ ኣኹኹና፣ ታሚት ለና ይግድን እየነት ታሚስትኖ እየነት ቀሱነት ልመንደርትኖ፣ በርህ ልውልቅኖ፣ ቂርዲ ገርግ ዲሲ ኒትክ ይነት ውድነኸር ሕሽም ኡንተት፣ እንሻላ እንተረኽ ኦመሪል ሰላም ድቀሱነት ዲሲ ላገሽ ዶክስኖ ኸውደ ኣመት ዋኒሮና ገሪ ተምነየት ድርግን ናኾርክ ጅወዲ ከደንዲ ትልምብደነኸር እሩትርዩን ኮዶ ኣውደ ኣመት ገዱኽ ልደት ገዱኽ የኩንኩም ክኾን። ሽክረን። ኣሚን። ሳሪታ ሓፍተይ። ኣሚን፣ ሳሪታ። ርሑስ በዓል። የቐንየልና። ንሕና ከዓ ምስ መላእ ስድራ ቤትኩም ምስ ኩሎም ፈተውትኺ ርሑስ ሓድሽ ዓመት ከምኡውን በዓል ልደት ክኾነልካ ንምነ። የቐንየለይ። ጽቡቕ። ሕራይ። ተላይ ንዓኺ። ሰሚ። ሙሉኣት ስድራ ቤትኪ። ኣሜን። እስታ ምጭውቲ ጓልኪ። ኣሜን፣ ሳሪታ ሓፍተይ። ሰማሓ። ሰሚተይ። ሕራይ፣ ብመጀመርያ ከምዚ ኢልና ማዕሪግና ኣብዚ ክንውዕል ሰናይ ፍቓዱ ኮይኑ ብዘብጽሓና ክቡር እግዚኣብሔር ኣምላኽ ዝተመስገነ ይኹን። ኣሜን። ካብኡ ብምቕጻል፣ ዋ፣ ክንሰግሮም ዘይንኽእል ሓይልታት ምክልኻል ኤርትራ እዮም። ኩላትክን ኢልክንኦ ኢኽን፣ ክደግሞ ኣይደልን እየ። ፐርከ ናቶም ዓቕሚ፣ ናቶም ክእለት፣ ናቶም ዘለዎስ ክግለጽ ስለ ዘይክእል፣ ብድብድቡ እግዚኣብሔር ኣብ ዘለዎ እግዚኣብሔር ብጽሓዮም። ኣሜን። እዛ ዓመት እዚኣ ዓመተ ሰላም ራህዋ፣ ንዝሓመሙ ምሕረት ክትገብረልና ንምነ። ኣሜን። መላእ ህዝቢ ኤርትራ ርሑስ በዓል ኣብ ደገን ኣብ ዘለዉ፣ ብሕልፊ ከኣ ንዲቡን ሲዶናን ርሑስ በዓል ይብል። ኣሜን። ማዕረ። ጽቡቕ። ሰሙ ሓፍተይ፣ ንሕና እውን ንመላእ ስድራ ቤትኪ፣ ንፈተውትኺ፣ ንኹሎም መሳርሕትኺ ርሑስ በዓል ክንብል ንደሊ። ኣሜን። ዲቡን ሲዱን ከኣ ኣባላት ሓይልታት ምክልኻል ኤርትራ እየን። ስለዚ ኣብ ዘለውኦ ሰላምን ጥዕናን ሃበን። ኣሜን። ምስቲ ምዑት ጅግና ሓይልታት ምክልኻል ኤርትራ ኮይነን ኣለኹልካ ሃገረይ ዝብላ ዘለዋ መንእሰያት ስለ ዝኾና ኣብ ዘለውኦ ሰላም ሃበን ሰሙ ኣሜን፣ ሓፍተይ። ኣሜን። እዚ ኣብ ዘለዎ ቦታ ሰሙ ዓይነይ፣ ፍላሽ ጌርና እዛ ቪድዮ ክንሰደለን ኣብ ዘለዋ። ሰዳይና። በቃ፣ በቃ፣ በቃ። በቃ፣ ማሙና፣ ማሙና። ጽቡቕ፣ ዲቡን ጽቡቕ። ሲዱን ከኣ ኣብ ዘለኽንኦ ርሑስ በዓል ልደት ክኾነልክን ንምነየልክን። ምስ ኩሎም ኣባላትክንን ምስ ኩሎም ኣሃዱን። ኣሃዱን ብምልኦም። ዓሽ። ጽቡቕ። ዋሊ። እሞ መሪሐይ ናባኺ ኢና። እስኪ ርሑስ በዓል ልደት ትብልዮ ትደሊ? ዋይ፣ እዚ ናይ ሰምሃር እኒ ዘቕንኣካ፣ እዚ ኩሉ ታሪኽ ክትብሎ ዝጸናሕኩ። ኣብ ናትኪስ የብቅዓኒ። ኣሜን፣ ኣሜን፣ ኣሜን። የብቅዓና እስከ። ማለትሲ ዝወለድካዮሲ ከምዚ በቃ ብጽቡቕ ክጥቀሰልካ ኢኻ ትደሊ። ዕላማኻ ኸኣ እሱ እዩ፣ ናይ ኩሉ ወላዲ ድሌት ማለት እዩ። ናይ በይነይ ደይኮነ። ግን ምሽ ክትሰምዖስ ጥዑም በቃ፣ ጥዑም ዕላል። ተወራራሲ እንድዩ እቲ ታሪኽና፣ ሓድሽ ታሪኽ የብልናን። በቃ ልክዕ ከምቶም ጀጋኑ ኣሕዋተን እንቋዕ ኮና። ኣሰይ። ብጣዕሚ። ኣነ ከኣኒ እዚ ንኣባላት ሓይልቲ ምክልኻል ሃገር ኩለን ኢለንኦ እንድየን እዘን ኣሕዋተይ። እቶም ክስገሩ ዘይብሎም ኢላቶም እያ ከኣ ሰሙ። ክስገሩ ዘይብሎም፣ ማንም ሰብ ዘይክእሎ ዝኽእሉ፣ ኩሉ ዘይጸሮ ዝጸሩ፣ ብሳልኦም ከኣ ኣብዚ ጠጠው ዝበልና ኩሎም ጀጋኑ። ንዕኦም ቅድም ቀዳድም ርሑስ ሓድሽ ዓመትን ኣውደ ዓመትን ክብሎም እደሊ። ኣሜን። ኣብ ዘለኹሞ ፍቕርን ሰላምን ዘበነ ጥዕና፣ ዘበነ ራህዋ፣ ዘበነ ሰላም የምጽኣልኩም። ኣሜን። ንስኹም ተዕርፉሉ ሰዓት ከኣኒ በቃ እዚ ዓመት እዚስ ናትኩም ዕረፍቲ ይግበረልና። ይወድኣልና ኩሉ ነገራትና። ኣሜን። ንዓናስ ኩሉ ነገር የብቅዓልና። ኣሜን። ኣውራ ከኣ ንዓኹም። እቶም ዝነኣስኩም ደቅና፣ እቶም ዝዓበኹም ኣሕዋትና ብምሉእኹም ማለት እዩ። ካብኡ ቀጺለ ብጣዕሚ ዝናፍቓ ካብዛ ከብደይ ዝዝክራ ኣደይ መዓረይ ክሳብ እዛ ሕጂ ዘይጠቐስኩዋ ካብዚ ሾው ስለ ዘየኽእለኒ ከምዚ ናይ ሳሙ ማለት እዩ። ኢማየ ኣብ ዘለኽዮ በቃ ጥዕና ዓመተ ሰላምን ራህዋን ናብ ደቂ ክትመፅሉ ዓመት ይግበረልኪ። ኣሜን። ባዕለይ ዝሓቑፈኪ ሰዓት ይኹነለይ በቃ። ኣሜን። እሺ፣ እዚኣ ክብላ ደሊ ነዛ ምጭውቲ ኣደይ ናብዚ ዘብፅሐትኒ ክሳብ እዚ ሕጂ ማለት እዩ። ምስ ኩሉ ናፍቖተይ ንሰለስቲአን ምጭዋት ደቀይ ምስ ክቡር በዓል ቤተይ ንኣዝየ ዘፍቅሮ ክቡር በዓል ቤተይ እዋ። ኣሮነይ። ኣዝየ ወስኽላ። ክነግሮ እየ። ኣዝየ ወስኽላ። ወይለ። ኣለና ስእሊ። ኣዝየ ዘፍቅሮ። ኣዝየ ዘፍቅሮ ነዘን ምጭዋት ደቀይ ዘረከበኒ ማለት እዩ። ኣውራ ኣውራ ንዕኡ፣ ዓመት ሰላምን ራህዋን ቅሳነትን ጥዕናን ዓመተ ስራሕ ኣሜን። ክኾነሉ ይምነ ማለት እዩ። ኣሜን። ካብኡ ቀጺለ ኸዓ ነዚአን እምበር ቀዳምነት ነዘን ምጭዋት ኣሕዋተይ ነታ ኣደይ ስለ ዘብለጽኩ ኣይተሓዛለይ ናፍቆት ስለ ዘለኒ። ግቡእ እዩ። ቅድሚያ ንስኽን ቅድሚያ ዝስራዕ የለን። ብምሉእኽን ንስኽን ዘን ኣሕዋተይ። ካብኡ ቀጺለ ንደገፍተይ ብምሉኦም ኣብ መላእ ዓለም ዘለዉ ደገፍትና፣ ብምሉእና ደገፍትና፣ ስፔሻሊ ከዓ ንዓይ ደገፍተይ፣ በቃ ክሳብታ ኣብታ ውድድር ዝጸናሕኩላን ክሳብ እዚ ሕጂ እቲ ውድድር ብምሉእ እንዳተኸታተሉ ዝድውሉለይ፣ ናይዘን ብጾተይ ብምሉእ ዘዕልሉኒ፣ ማስ ቀዳምነት ንሕና ስለ ዘይንሪኦ ኩሉ ግዜ ሪኦም ዝነግሩኒ ናይ ኣሕዋተይ፣ ሰኑ ከምዚ ነይራ፣ ሳሪ ከምዚ ነይራ፣ ገለ ይብሉኻ። እስኻ ከዓ ትሕጎስ ኢኻ፣ ምኽንያቱ ተዓዘብትና ክሳብ ዝኾኑ። ንዓኻትኩም ከዓ ኣብ ዘለኹሞ ርሑስ ሓድሽ ዓመትን በዓል ልደትን ይግበረልኩም። ኣሜን። ብሳላኹም ኢና ኣብዚ በጺሕና። ደገፍኩም ኣይፈለየና። ኣሜን። ካብዚ ንላዕሊ ኢና ንጽበ። ንዓኹም ሒዝና ኢና ከዓ በጺሕናዮ ነዚ ኩሉ ነገር፣ ምስዘን ኩለን ኣሕዋተይ ማለት እዩ። ኩሉ ግዜ ኢና ብምስጋና፣ ኩሉ ግዜ ኢና ነዕልል ብዛዕባኹም። ብምሉእኹም። ጽቡቕ። ብፍሉይ ዝድውሉልካ እንተለዉ ከዓ ጠቕስዮም። ብፍሉይ ከዓኒ ቅድሚ ሕጂ እኳ ጠቒሰዮም ነይረ። ብምሉኦም እዞም የዕሩኽቲ በዓል ቤተይ ብምሉኦም ኣለዉ። ብፍሉይ ግን ብምሉኡ ማለት ብገንዘቦም ይኹን ብቴሌፎን ይኹን ደድሕረይ ኣብቲ ዘዝወዓልክዎ ውድድር እንዳተዓዘቡ ዝድውሉን ብምሉኡ ነገራቶም ናባይ ዝገበሩ ማለት እዩ። ብፍላይ ብእምነትን ብርሃንን ዝበሃሉ ኣብ ኣሜሪካ ዝርከቡ የዕሩኽቲ በዓል ቤተይ ክብሪ ይሃብኩም። በቃ ኣብ ዘለኹም ከዓ ርሑስ ሓድሽ ዓመትን ልደትን ይግበረልኩም። ምስ ደቅኹም፣ ምስ ኣንስትኹም፣ ኣሜን። ኩሉ ነገርኩም፣ ምስ ኣብ ከባቢኹም ዘለዉ ፈተውትና ንዓና ዘበሉ ማለት እዩ። ብምሉእኹም ደገፍትና ማለት ነቲ ልዒልካ ነቲ ክትገድፎ ኣይትኽእልን ኢኻ። ብምሉእኹም ደገፍትና፣ ብወገን ናይ እንዳ ሓሞይ ብምሉእኹም ንዓዕልተይ ኩስቶ ኩስቶ ከይበልኩ ማለት እዩ፣ ከይነውሓና ኩስቶ ኩስቶ ደይብሉ ምሻሎ። ብምሉእኹም ናተይ ፋሚለይ የሕዋተይ፣ ራህዊት፣ ሂዋን፣ ፍጹም፣ ንስኻትክን ከዓ ርሑስ በዓል ልደትን ርሑስ ሓድሽ ዓመትን ይግበረልክን። ምስ ደቅኻ ሂዋን ሓፍተይ ብሕልፊ ምዕባየይ ማለት እዩ። ደድሕረይ ጎያይት ኣብቲ ናብራይ ተሓጋጋዚት ናብዚ ንኽመጽእ ማለት እዩ። በቃ ኩሉ ምስ በዓል ቤትኪ ነቲ ትገድፎ ነቲ ገለ እንዲኻ ትርስዖ እንዲኻ። ንኹሎም ብጥርንፍ ኢልና ኢና፣ ጸገም የብሉን። ብሓፈሻ ብምሉእኹም። ብሓፈሻ። ኣውራ ከዓ ነዞም ክልተ መራሕቲ መደበይ። እሰይ! ነዞም ደድሕረይ በብልበል ምስታ ምጭውቲ በዓልቲ ቤትካ ጓልካ። ኣሜን። ሽክረን መርያ፣ ሽክረን። በዓልቲ ቤትካ ምስ ጓልካን ኣሪተይ። ኣሜን። ራሄለይ ከዓ ምስዛ ኳዕናን ኣዴኽን ምጭውቲ ጓልክን። የቐንየለይ። ክብረት ሃብኪ። ንኽልቴኹም ርሑስ ሓድሽ ዓመትን በዓል ልደትን። ዋ፣ ብድሕሪት ኢልናኩም ዶ ትቕየሙ? ኖ፣ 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 ኖ። ኣብዛ ልብና ቅድሚት እኹል እዩ። ኣለኹም። እወ፣ ኣብ ለልበን እዩ ደሎ። ኣብ ስለ ዘለና ከዓ ኣብ ለልበን እዩ። እወ፣ በቃ። ንብምሉእኹም ቀረጽትና ከዓ ኩስተ ኩስተ ከይበልና ከይነውሓና፣ ብምሉእኹም ደድሕሬና ክትጎዩ ዝወራሕኹም ክሳብ እዛ ሎማዓንቲ ዘለኹም ንዓና ንምጽባቕ ንዓና ንምውቃብ ትጽዕሩ ብምሉእኹም ኤዲተራት ብድሕሪ መጋረጃ ዘለኹም ሰኣልቲ ከዓ ምሳና ዘለኹም ብምሉእኹም ህድሞና ሾው ብምሉእኹም ህድሞና ነባሪት። ዋ፣ እንድሕር ረሲዕና ከዓ ኣይትሓዙልና። የቐንየልና መርሐ። የቐንየልና፣ የቐንየልና መርሐ። ንሕና እውን ስድራ ቤት ክንካ ርሑስ በዓል። ኣሜን፣ ኣሜን። ምስ መሳርሕትና በዓል ቤታ ፈጠሮ፣ ምስ ሰለስተ ሽኮሪናታት ደቃ፣ ምስ ኩሎም ቤተሰብ ክንፈተውትክን ርሑስ በዓል ልደት ክንብለክን ንደሊ። ኣሜን፣ ኣሜን፣ ረኪ ሓፍተይ። ጽቡቕ መሪ ሓፍተይ። እሞ ኣይረሳዕናያን፣ ግን እዛ ቡንሲ ኣቕንን ዶ ተብላ ዕድል ተሃብናያ ኢልና እንዲና ንጥር ኢልና ኸይድና። ዮርሰይ መዓረይ ቡን ከይቀዳሕክያ ከለና ናይ ዮሃና መልእኽቲ። ዮርሰይ እስከ ቅድሚ ቡን። ወላ ትዝሓል። ሕጂ ወላ ይከሰብ፣ ወላ ትዝሓል። ሄሎ ሓፍተይ፣ ደሓር ክንዕልል። ናይ ዮሃና መልእኽትስ ክሓልፍ ኣለዎ ሕጂ። ናባይ ድያ? ኣራይ መጀመርያ ብመጀመርያ ቀንዲ ሰማይ ምድርን ዝፈጠረ ኣምላኽ ኣብዚ ዘብቅዓና ክብሪ ንዕኡ። ኣሜን። ኣሜን። ብድሕሪኡ ሓይልታት ምክልኻል ኤርትራ ኢለንኦ እንድየን፣ ግን ብደይ ብኦም ከዓ ወላ ሓንቲ ኣይግበርን እዩ። መጀመርታ ንሳቶም ስለ ዝኾኑ 1000 ግዜ ክንጠቕሶም ኢና። ግቡእ። ሳለኦም ኢና ኣብዚ ደረጃ እዚ በፂሕና። ሳለኦም ኢና ኩሉ ነገር ንክንገብርሲ ሳለኦም ኢና። ደው በሉልና። ሕጂ ግን ግዜኦም ተወዲኡ እዩ። በቃ ዘመኖምሲ ዘመኖም እያ። ሕጂ ድዕርፉላ ኣሰይ። ዝመፁላ 2025 ሲ ናቶም በቃ። ኣሜን። ናይ ብሓቂ በቃ ገይርልና ኣሎ ኣምላኽ። ሹር እዩ። 25 ሹር ስለ ዝኾነ እየ ዝዛረብ ዘለኹ። ጽቡቕ። ሓይሊ ኣምላኽ ማለት እዩ። ሓይሊ ኣምላኽ። ሕሹኽ ኢልዋ እዩ። ኣብዚኣ ሕሹኽ ኢልዋ እዩ ብቐዳማይ። ብድሕሪ ከዓ ኣብ ውሽጥን ኣብ ደገን ዘለዉ ህዝቢ ኤርትራ ብምሉኦም ካብ ዓበይቲ ክሳብ ንኣሽቱ ከምኡ እውን ደገፍቲ ናይ ኤርትራ ከዓ ንዕኦም ከዓ ርሑስ ኣውደ ኣመት ይብሎም ማለት እዩ። ኣሜን። ድሕሪኡ ኣዝየ ዝፈትዎም መተዓቢተይ ኩሎም ኣብ ውሽጥን ኣብ ደገን ዘለዉ ርሑስ በዓል ልደት እብሎም። ድሕሪ ኣብ ኣሜሪካ ዝርከብ ሓወይ ኣርኣያ ዝበሃል ንዕኡ ከዓ ሙሉእ ጥዕና ርሑስ ኣውደ ኣመት ይምነየሉ። ኣሜን። ዝተረፈ ኣሕዋተይ ኣብ ደገ ዘለዋ ማለት እዩ፣ ካብ ዓባይ ክሳብ ንእሽተይ ማለት እዩ። ሳባ፣ ኣስቴር፣ ርግኣለም ኣብዚ ደላ፣ ሰላም ምንኣሰይ ኣብኡ ደላ ከዓ ጠቒሰየን ስለ ዘይፈልጥ ሓፈሻዊ ብገዛውቲ ስለ ዝገብሮ ሕጂ ግን ቁሩብ እንታይ ኣኺ ኣሕዋተይ ደይ ትብልና ብላንዋ። ንስኹምሲ ኤርትራ ንሕር ደቂ ኤርትራ ተባሂሎም ንስኹምሲ ኣለኹና። ሕጂ ግን ንመጀመርያ ዋላ ብዝኾነ ኢንተርቪው ጠቒሰየን ኣይፈልጥን እየ። ንመጀመርያ ኣብ ህድሞና ሾው ይጠቕሰን ኣለኹ። ርሑስ ኣውደ ኣመት ምስ ደቅኽን ርሑስ ኣውደ ኣመት ይብለን ነዘን ኣሕዋተይ ማለት እዩ። እሰይ፣ ኣሜን። ካልእ ዝተረፈ እቶም ኢለልካ እንደ እቶም ደገፍትኺ ናይ ደገፍተይ ዮሃና ማለት እዮም። ቀዳማይ ኣሕሊፈልኪ እየ መልእኽቲ። ኣሕሊፍካለይ እንዲኻ፣ መሊሶም ደው ኢሎም ከማነይ ክጠቕሰና፣ ምጥቃስ ክጠቕሰኩም ኣይክእልኒ ግዜ ስለ ዘየለ ኢለ። ሕጂ ግን ብምሉእኹም ብኩሉ ደገፍኩም ዝገበርኩምለይ ክሳብ እዛ ሕጂ ትማሊ ሰዓት ናይ ኣውደ ኣመት ኢልኩም ዘበልኩምለይ ርሑስ ኣውደ ኣመት ይብለኩም ንዓኹም ማለት እዩ። ከምዚኣ ጌርኩም ከተውዕልዋ ኣውደ ኣመት ከምዛ ዘለናያ ከምኣ ገይሮም ከብልዕዋ ከዓኒ ብጣዕሚ እየ ዝምነይ። ኣሜን። ብለኩም ብምሉእኹም በቃ ብጣዕሚ ብጣዕሚ። ንቐደም ከዓ እዛ ቡና ከዓ ተኻፈልቲ ክትኮኑ እምነየልኩም። ራኪተይ? እዋ፣ ሕጂ ቀንዲ ግን ዝረሳዕክዎ ግን እቲ ምጭው ወደይ። ዋው! ክብል ሓሲበ። ክብል ሓሲበ ሕጂ። ኣነ ገሪመኒ። እዋ ትብለላ ኢለ። ቀናና እንዲና ዘለና። ረሳዕናዮ። እዋ፣ ሕጂ ግን ሓፈሻዊ ከዓ ናይ ደገ ዋላ ኣብ ሳዋ ዘለዉ ደቂ ወድና ንርስዕ። ድሕሪ ወደይ ግን፣ ብኣልማማ ኢኻ ትብል። ድሕሪ ወደይ ትምጭው ወደይ ብደይ ብኡ ደይኮነለይ። ድሕሪኡ ከዓ እዘን ኣሕዋተይ ኣብዚ ገሪምክን ዘለኽን ምሳይ ኣብ ጎነይ ዘለኽን ከዓ ርሑስ ኣውደ ኣመት። እሰይ፣ ኣሜን። ኣሕቢሩ ማዕረይ። ኣሜን። ዮሴ ማዕረይ። ንሳቢ ከዓ፣ ሳባ ከዓ፣ ብዝኾነ ሳባ ከዓ ሕጂ ኣብ ጥልያን ኮይና ከይዳ ኣላ፣ ጌሻ ኣላ። ኣብ ጥልያን ኮይና ተውዕሎ። ሲ ትብል ኣላ። ሲ ትብል ኣላ። ሳቢ ከዓ ርሑስ ኣውደ ኣመት ኣብ ደለኽዮ። ኣሜን፣ ኣሜን። ምስተን ጥልያን ጎረባብታ ዝኾኑና ዋላ ምስቶም ከባቢኣ ደለዉ ርሑስ ኣውደ ኣመት ይብሉ ኣለዉ። ኩላተን ኣብዚ ዘለዋ የሕዋተይ። ሳቢየ ሪኢኺ? ስምዓ በለ ሳቢየ ዕድመን ጥዕናን ሃብ ክብላ ከለዋ ኩላተን መሳርሕተይ እሞ ዕድመን ጥዕናን ብሰላም ከዓ ምፅና። ኣሜን፣ ኣሜን። የቐንየልና ስለ ኩሉ ነገር ከዓ ንሳቢ ንብላ። ሳቢ፣ ሳቢ የቐንየልና ውዲ ከለዉ። የቐንየልና የሩሰይ ሓፍተይ። የሩሰይ ውድድራ ንኸተካይድ ቀሲና፣ ሳቢ ዝገበረቶ ኣበርክቶ ቀሊል ኣይኮነን። ትካል ሙሉእ ን9 ሰዓት 10 ሰዓት ተዓፅዩ ነዚ ከፍቅደልካ ዝኽእል ዓሚ ወይ ድማ መሳርሕቲ ክህልወካ ቀሊል ነገር ኣይኮነን። ሓፍቲ ናይ ስለዚ ሓፍቲ እያ ትገብር ኣዚና ኢና ሳቢ። ነመስግን ናይ ብሓቂ ንሳቢ። ብጣዕሚ፣ ብጣዕሚ። ብኸምኡ ኢና ከዓ ክርስዓ ዘይደሊ። የቐንየልና ሳባ ኣብ ዘለኽዮ ብሰላም ድማ ትመፅሉ እዋን የርእየና። ዮርስ ሓፍተይ ከዓ የቐንየልና ክብረት ሃበልና። ርሑስ በዓል ምስ ትምጭው ወድኺ ምስ ዲኒ ወደይ ርሑስ በዓል ይግበረልኪ። ኣውደ ኣመት ሎመዓልቲ ተማቒልናዮ ኢና ውዒልና ንዲኑ ንኹሎም ዞም ደቅና ተማቒልናዮም ኢና ውዒልና ዘለና ህድሞና ነባሪት። የቐንየልና ክብረት ሃበልና ከዓ ክንብለኪ ንደሊ። ሕራይ እሞ ቅድሕያ እሞ ሽዑኡ ናብ ናብ ዕላልና ክንኣቱ ኢና። ብዙሕ እዩ ተዳልዩ ዘሎ። ኣነ ከዓ ምስ ኩለን ነናተን ምስ በላ ዝተነቓኒቐ። እወ። እወ። ሃየ በሊ። መዓልቲ ብዛ ኣውደ ኣመት እዚኣ ከረን ከይደ በዚ ገዓተይ በዚ ኩሉ ገዓት ብልቱግ። ናይ ኣደይ ገዓት ብልቱገይ ገዓት ብልቱግ። ቀውዒ ኣትዩ ሕጂ። እወ። ካብዚ ኩሉ ሽሻይ፣ በዚኣ ጠስሚ እናበልካ በዚኣ መዓር። ካብ ርግኦ በዚኣ መዓር ዝደለኻዮ ሽሻይ። ኩሉ ኩሉ ተረካቢ። ምስ ወለደይ ከሕልፎ ዝግበአኒ ኣብዚኣ የሕልፎ ስለ ዘለኹ፣ እዘን ብጾተይ ከምኣ ምስ በላስ እቶም ስድራስ ቅጅል ኢሎም ማለት እዩ። ከምዚ ንሕና ብሓደ ዘለናዮ። ሕጂ ዮሃና ክብለን ዝደሊ ንወላዲተይ ገነት ሰመዳር፣ ንቦይ ወላዲየይ ኣቶ ተኽለ ሰንበት ኣዛዚ፣ ንኣባል ሓይልታት ምክልኻል ኤርትራ ወዲ ሓፍተይ ናትናኤል ቀለታ፣ ኣጆኻ ኣብ ትምህርቲ ስለ ዘሎ ሕጂ ትምህርትኻ በርትዕ፣ ኣብ ሃገራውነትካ በርትዕ፣ ጅግና ኮይንካ ውፃእ እየ ዝብሎ። ቀፂለ ኮኪ፣ ደጋፊተይ ካብ ዓዲ እንግሊዝ ብቴሌፎን ምሳይ ዝሓደረት ናይ ምዝንጋዕ ጉዳይ ኮይኑ ይረዱልና እዞም ደገፍቲ። ንኩሎም በቃ ስድራ ቤት፣ ንሓትነታተይ ኣኮታተይ ኣብ ደገን ኣብ ውሽጥን ዝርከቡ ንብሙሉእ ናይ ቀረባን ርሑቕን ስድራ ቤት ኢልና በቃ። ሕራይ። ሰዲ ትገብሪ። እታ ገዓት ዝበልክያ ናይ ስድራ ሲ ኣብዚኣ ግዕት ግዕት ኣቢልክ እታ ናይ ብርቱክስ ንዓና ደይ ትጋብዝና። በቃ ትገዓት። ሕራይ ሕራይ ዕሽተይ። ኣበይ ኣበይ ትነብሪ እዚ ኩላ ዘበን ኣነስ ሕማም ስኢነ። ዓደይ ነዮ ዓደይ ነዮ ውነይ ማነየ ቤተይ ነዮ ገዛይ ነዮ ውነይ ማነየ። ፍቕርኹም በር ማሪኹኒ ከምዛ በረድ ኣትኹኒ ብመገሻ ዘገሸኒ መሳኽሎ ዝሕሸኒ። እቲ ስድራ እንተሊኹም ደኣሉ መቐረቱ እናይ ውሽጢ ደገ መገረምቲ ኸመይ ኢኽን ትኸላሉ? ኩሉ ሻዕ ላዕሊ ኩሉ ዘሎ ውፅኢት ክለኣሉ። እዚ ግዜ ዘመን፣ እዚ ግዜ ዘመን ቀዳዊናዩ ንፃወት ንዝለል። እዚ ግዜ ዘመን ንኹልናዩ ንፃወት ንዝለል። ካብ ድላይና ርሑስ በዓል ልደት። እዚ ኣብ ህድሞና ነባሪት ዝፍነወልኩም ፍሉይ ምድላው ምስ ኣባላት ቢኒ ሾው ብምኽንያት በዓል ልደት እዩ። ዝሓለፈ እዋን ድሙቕ ዝኾነ ሓድሽ ዓመት ተቐቢልና ኣለና። ከምዚ ዘለናዮ መዓልቲ ድማ ኣብ በቤትኩም ደስ ኢልኩም ነዚ መዓልቲ እዚ ተብዕልዎ ክትህልዉ ተስፋ ንገብር። ቡን ኢና ክንሰቲ ጸኒሕና። ኣዝያ ጥዕምቲ ቡን። የቐንየልና የርስ ሓፍተይ። ቤት በረካ ቤት ሻይ ኢልና ኢና። የቐንየልና። ግርም። ጽቡቕ። ሕራይ። ቢላ ቤት ሰርቪስ። እወ። ጽቡቕ፣ ጽቡቕ። እሞ ዝኸበርኩም ተኸታተልትና፣ ከምቲ ኣቐድም ኣቢልና ዝበልናኩም፣ ጌና ጽምብልና ኣይተወድአን ዘሎ። እዘን ኣሕዋትና ካብ በቤተን ኣምጺና ኢና ሎማዓንቲ ምሳና ውዒልናየን ዘለና። እቲ ፌስታ ድማ ጌና ቀጻሊ እዩ ዘሎ። ሕጂ ምዉቕ ድምቕ ዝበለ ደርፍታት ጌርና ክንዘናጋዕ ኢና። ምሳና ኣብ ዘዘለኹሞ ነጸላኹም ጌርኩም ኩታኹም ሸነን ክትብሉ ኢና ንደሊ። በትርኹም ኣሪታ። ኣሪታ በትሩ እዩ ድዳሎ ደሎ። ጽቡቕ ራጊተይ። ጽቡቕ። የቐኔለይ። ኩሉ እቲ ዝበሃል ኢልኪ ኢኺ። ደጊመ ንመላእ ህዝቢ ኤርትራ ኣብ ውሽጢ ሃገርን ኣብ ወጻእን ርሑስ ሓድሽ ዓመት፣ ንጅግና ሓይልታት ምክልኻል ዋልታ ሃገር ድማ ኣብ ዘለዎ ሰላምን ቅሳነትን ዓመተ ምትሕቑቋፍ ከምቲ ናይ ኩላትና ምንዮት ዝወዓለ። ደጊመ ንሄኖክ ኢና ክንእትዎ። ሄኒ ሄኖክ ኣብርሃም። ሄኖክ ኣብርሃም። ፈንጂ። ሄኒ ሓወይ ኣብ ዝሓለፈ ፈንጂ። ኣጆኺ። ላላ፣ የለን። ላላ፣ ላላ። ደይትኮስ። ደይትኮስ። ከመይ ገይሩ ነዚ ደርፊ ፈንጂ ገይሩ ከም ቡም ከብል መድረኽ ማለት እዩ። ናይ ሓጎስ። ክትሪኦ። ወዲ ገዛውትና ወ። ጽቡቕ፣ ናይ ድምፃዊ ዮሃንስ ትካቦ። ገዛውትና ከይንጽውዕ። ደሓን፣ ኣጆኹም፣ ከነምጾም ኢና በብሪጋ። እቲ መድረኽ ኣለና። ኩለን ኤርትራውያን ደቂ ኣንስትዮ ዋዕሮ ንኹለን እዩ ክደርፈለን። ስለዚ ሄኒ ሓወይ ብኽብሪ ናብ መድረኽ ክዕድሞ እየ። ሄኒ ናብ መድረኽ። እቲ ስድራ እንተሊኽን ደኣሉ መቐረቱ። ጓል ሃገረይ ትብል ጥዕምቲ ጓይላ ደርፊ ሒዝልና ክመጽእ እዩ። ኩላትና ክንስዕስዕ ኢና። ንኹለን ዋዕሮታት ደቂ ኣንስትዮ ኤርትራ እትምልከት ደርፊ እዩ። በዚ ኣጋጣሚ እዚ የቐንየልና ክንብል ንደሊ ንስነ ጥበበኛ ዮሃንስ ትካቦ። ከምኡ እውን ሄኒ ሓወይ ከኣ ነዚ ኣሰር እዚ ተሰኪምኩም፣ ሕድሪ ክልቲኡ ነገር ተሰኪምኩም ትኸዱ ብምህላውኩም ከኣ የቐንየልና፣ ክብሪ ሃበልና ሄኒ ሓወይ። እዚኣ ምሽ እዛ ደርፊ ሕጂ ናይ ደቂ ኣንስትዮ እያ ተባሂላ። እዋ። ደቂ ተባዕትዮ ከይኣትዉ። ዋ፣ ኣነስ መሓዛ የገድፍን። ንዒ፣ ንዒ ደኣ፣ ንዒ። መሓዛ የገድፍን ኣነስ። ክንኣቱ ኢና። ኣባ ጓይላ። ንኺድ በሉ፣ ንኺድ። መስርዓት ሕዛ ኣባ ጓይላ ትብል ስለ ዘላታ ኣባ ጓይላ ከገድሰክን እዩ። ግድን፣ ምስ በትሩ። ጽቡቕ። ሕራይ። ብኣኺ ሓሚመ፣ ናፊቐኪ እንድየ ከሪመ፣ ኣለኹ በልኒ፣ መጺኺ ዛርብኒ፣ ሓዝየ እንዶ ከበሮ፣ ዋይላና ንዕምሮ፣ ኣለኹ በልኒ ኸመይ፣ መጺኺ ዛርብኒ፣ ሓዝየ እንዶ ከበሮ፣ ዋይላና ንዕምሮ፣ ኣንቲ ደመተይ፣ ትሕኒ ልደተይ፣ ንብረሪ ንዒ ሞተይ፣ ናፊቕናኺ ዘንተይ፣ ኣለኹ በሊ፣ ደርበሻ በሊ፣ ምሳይ ወዓሊ፣ ለለይ፣ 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 እሺ። ደመት ወለላ፣ ናበሉ ቤላ፣ ተበሉኺ፣ እንታይ ንዓኺ፣ ሓዝን ደረበት፣ ሳዳእመት፣ ሽሩ፣ ሽሩ፣ ሽሩ። ወሰን፣ ኣሰይ። ወዲና ዶ? እቲ ስድራ እንተሊኹም ደኣሉ መቐረቱ፣ እናይ ውሽጢ ደገ መገረምቲ ኸመይ ኢኽን ትኸላሉ? ኩሉ ሻዕ ላዕሊ፣ ኩሉ ዘሎ ውፅኢት ክለኣሉ። እዚ ግዜ ዘመን፣ እዚ ግዜ ዘመን ቀዳዊናዩ ንፃወት ንዝለል። እዚ ግዜ ዘመን ንኹልናዩ ንፃወት ንዝለል። እሞ ኣሮን ሓወይ፣ ነዛ ዘላ ህሞት ቅይር ከነብላ፣ ከምቲ ዓንተወይ እስኪ ትሽም ንብለሉ ዝነበርና፣ ቅይር ኣቢልና ጥዑም መኣዛዋ ዘለዎ ሙዚቃ ክንሰምዕ እሞ፣ እንዳዕረፍና፣ ደረፍትና እውን ጠጠው ኢሎም ስለ ዘለዉ፣ ድምፃውያንና ኣብ መንጎ እንዳዕረፍና እንዳተዘናጋዕና ኣለና ብዙሕ ግዜ። ሎማዓንቲ ንዓና ኢኽን ሓሽሽክና ኣይትሓዛልና። ንሕና ደስ ኢልና ኢና ውዒልና ዘለና፣ ንስኻትክን ድማ ከምኡ ክትኮና ተስፋ ንገብር። ናብ ድምፃውያንና ክንከይድ። ጽቡቕ። ድንጎ ዓርከይ ናይ ድምፃዊ ኣሮን ኣብርሃም ሌላና ትብል ዘመናዊት ደርፊ እዩ ከስምዓና። ቅድሚ መደብ ምጅማርና ድምቕ ዝበለ ጣቕዒት፣ ድምቕ ዝበለ፣ ድምቕ እዚኣ። ጽቡቕ። ድንጎ ሓወይ፣ ናባኻ መድረኽ እስኪ ምስ ሙዚቀኛታት ብምዃን። ኣጋጣሚ እዩ ወዝቢ ነይሩ ሌላና። ሻቡያ ኣብ ልበይ ሰሪባ ከም ሰርቢ ክራማት ደበና ሌላ ሌላና። ነገር ኣጋጣሚ እዩ ወዝቢ ነይሩ ሌላና። ሻቡያ ኣብ ልበይ ሰሪባ ከም ሰርቢ ክራማት ደበና ሌላ ሌላና። ያ ያ ያ ዕምባባ ሽሻን ሌላ ታ ታ ታ ሪሓን ያ ምኡሽታ። ምሸት እዩ ነይሩ ብዙረት ክዛነ ብሓሳብ ተሰንየ ነበርኩ ውሳነ። ነገር ሃንደበት እዩ ኣብ ጉራዕ መንገዲ ውትፍ ኢላትኒ ኦማት ምልምል ጽሕዲ። ልበይ ወሪዳ ትንፋሰይ ዓዚዙ ኮይነ ከም ሓወልቲ ቀልበይ እምበር ደንዚዙ ፈዚዙ። ተዓኒደ ኣብ ዘለኽዎ ተሃኒነ ምስ ጠመትክዋ ሽዑ ሽዑ ብሓጎስ ኢደይ ተዘርጊሑ ናብኣ ኣምሪሑ። ነገር ኣጋጣሚ እዩ ወዝቢ ነይሩ ሌላና። ሻቡያ ኣብ ልበይ ሰሪባ ከም ሰርቢ ክራማት ደበና ሌላ ሌላና። ነገር ኣጋጣሚ እዩ ወዝቢ ነይሩ ሌላና። ሻቡያ ኣብ ልበይ ሰሪባ ከም ሰርቢ ክራማት ደበና ሌላ ሌላና። ያ ያ ያ ዕምባባ ሽሻን ሌላ ታ ታ ታ ሪሓን ያ ምኡሽታ። እታ ሕብሪ ኣራንሺ ሌላ ነይሩ ስማ። ኣትያ ዘሪጋ ኣብ ልበይ ርዒማ ከንቲባ ሓጼያ ኣዛዚት ናይ ነብሰይ። ብህይወት ከለኹስ ንሳያ ዓለመይ ፍሽኽታ ኣስናና ስክፍታይ ቀዲዱ ጆባእ በሊሉኒ ነቲ ምቁር መኣዱ ብኹሉ። ተፋቒርና ከይንጠላለም ቃል ኣቲና ኪዳን ዘለኣለም ሽዑ ሽዑ ብሓጎስ ኢደይ ተዘርጊሑ መቑሕ ኣእጋረይ ተፈቲሑ ናብኣ ኣምሪሑ ሽዑ ሽዑ ብሓጎስ ኢደይ ተዘርጊሑ መቑሕ ኣእጋረይ ተፈቲሑ ናብኣ ኣምሪሑ ሽዑ ሽዑ ብሓጎስ ኢደይ ተዘርጊሑ መቑሕ ኣእጋረይ ተፈቲሑ ናብኣ ኣምሪሑ ሽዑ ሽዑ ብሓጎስ ኢደይ ተዘርጊሑ መቑሕ ኣእጋረይ ተፈቲሑ ናብኣ ኣምሪሑ ሽዑ ሽዑ ብሓጎስ ኢደይ ተዘርጊሑ መቑሕ ኣእጋረይ ተፈቲሑ ናብኣ ኣምሪሑ። እንታይ ጉዱ! ዓውድያስ ከምዛ ተማኸርናስ ብሓንሳብ ኢና። ኣነ ርግፀኛ እየ። ሰና ሓፍተይ ሎማዓንቲ ስተይ በል። ጽባሕ ከኣ ማይ ስለ ዋ፣ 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 ጽቡቕ። የቐንየልና። ሃይ። የቐንየልና። ኣነ በዚ ኣጋጣሚ እዚ ናይ ዝፈትዎ ድምፃዊ ብጣዕሚ ዘድንቖ ኣሮን ሓወይ ኣብ ዘለዎ ሰላም በቃ ብጣዕሚ እየ ዝፈትዎ። ኣድናቒ እየ። ንድንጎ ሓወይ ከዓ ብጣዕሚ እየ ዘመስግኖ። Thank you. ኣሮንሲ ድምፁ ዝኾነ ሰብ ዘየርክቦ ዓይነት ሬንጅ ይወፅእ። እቲ ንእስነት ኣብዚ ዕድመ ናይ ዝወድና እዩ ነይሩ። ኣነ ምሳኹም ኣይፀናሕኩን። እወ። ጌሻ። ብጣዕሚ። Thank you. ኣረ ናይ ብሓቂ ካብቶም ብልቢ ኣዚና ንፈትዎን ነፍቅሮም ድምፃውያን ናይ ሃገርና። ብጣዕሚ፣ ብጣዕሚ። ኣብ ኩሉ ሃገራዊ በዓላት በሎ፣ ፍቕራዊ ደርፍታት በሎ፣ ክሳብ እዛ ሰዓት እዚኣ ሕብሩ ይኹን ጣዕሙ ዘይቀየረ። ዋላ ሕጂ ክመጻካ ከሎ ናይ ብሓቂ እቲ ዘካየዶ ቃለ መሕትት እውን ተኸታቲልናዮ ነርና፣ ውሽጢ ሃገር ብሰፊሕ፣ እቲ ብደገ ዘሎ እውን ከምኡ። ስለዚ ኣሪ ሓወይ፣ ኣብ ዘለኻዮ ዕድመን ጥዕናን ምስ መላእ ስድራ ቤትካ ካብ ኩላትና፣ ካብ ሙሉእ ህዝቢ ኤርትራ። ኣረ ሽኮርያ፣ ናይ ሞኽሲ ኮንኩን ገይረያ፣ ናይ ሓቂ። ኣረ፣ ሽኮር። ኒዮኒ ኸዓ ምስ ምኡዝ ዝኾነ ድምፁ ከምዚ ገይሩ ኣዘናጊዐና እሞ የቐንየልና፣ ክብረት ሃበልና። ምስ ድምፅኻ የንብርካ፣ ጌና ውልዶ ኢኻ ዘለኻ እሞ ልክዕ ከም ኮኾብ ተኾላዓልና ክንብሎ ከዓ ንደሊ። ምስ መላእ ስድራ ቤቱ፣ ምስ ኩሎም ፈተውቱ ድማ ርሑስ ሓድሽ ዓመት በዓል ልደትን ክኾነሉ ከዓ ንምነ በዚ ኣጋጣሚ እዚ። ርሑስ ልደት ግበረልካ ዮኒ ሓወይ። ደጋፊት እየ ነይረ ከዓ በዚ ኣጋጣሚ እዚ። ጽቡቕ። ናይ ወዲ ኸረንጋ ኣባ ጌርክያ። ኣቲ ሌባ። ተደናጊረ ነይረ፣ ማዕለሽ፣ እቲ ቋንቋ ቁሩብሲ ድንጓ ወላ ሕጂ እንታይ መስለኒ ነይረ ኣነ፣ ፊዕለን ኣብ ክዕወት ከሎ ደሓን ኣነ ዮናስ ወደይ ክብለካ እታ ቋንቋ ቁሩብ ተሸግረኒ እያ። ዮናስ ወደይ፣ ኣነ ኣደ ሙራድ እየ፣ ኮይስ ጽቡቅ ጌርካ ትፈልጠኒ ትኸውን። ኣነ ንዮናስ ብጣዕሚ እየ ድንቆ፣ እቲ ድምፂ ናቱ። ሕጂ ንኣሮን፣ ኣሮን ኣብርሃ፣ ኣነ ብሳሕል እየ ዝፈልጦ፣ ማለሽ ክፈልጠኒ በዓል ክዛረብ ከለኹ። ሕጂ እዚ ወድና ብጣዕሚ ብሉፅ ድምፂ ከማን ወላ ኣሮን ምሽ ኣለካ፣ ኣሮን ብዛቱ ማ ኣሮን፣ ላኪን እቲ ፃባሲ ውላዲ በሊፅዎ ይበሃል። ሓሊብሲ ውላዲ ሒሰ። ሕጂሲ ናይዚ ፍሉይ እዩ ማለሽ። ስለዚ ብጣዕሚ ከድንቆ እየ ዝደሊ ዝወድና። እቲ ድንጎ ኸ እንታይ መስለኒ ነይረ ዓንተ ወይ ቡምባ። ብምንታይ ሽፈዮ? ቡምባሲ ማለት ቀልጢፉ ዝኸደ ምሽ ኣለካ? ከምዚ ዝተፈጀረ፣ ትኩስ ዝበለ። ንላዕሊ ዝተተኩስ። ሓዲኦም ምሽ ኣለኪ? ከምኡ መሲሉኒ ስዋ። ሕጂ ከዓ እታ ቋንቋ ተቐይረዋ። እዚ ቆልዓ ደኣ ፈልጦ እንድያ እታ ሰባታ። ሓዲኦም ፈንጂ፣ ሓዲኦም ቡምባ ሒዝና ምሸት መቸም ጥዑም ምሸት ኢና ዘለና። ሽክረን ኣዋልያ፣ ኣይ፣ ጽቡቅ፣ ጽቡቅ። ተኸታታሊት ናትካን ደጋፊት ናትካን ከም ምዃና መጠን እዛ ባህርቲ ስነ ጥበባዊት። ስለዚ ምስገና ዝግባኣክን ኣዴታት ኢኽን ብዘይ ቀልዓለም። ብጣዕሚ። ጽቡቅ፣ ንድሕሪት መሊስናክን ጸኒሕና፣ ንኽልቴኽን ንሳሕል መሊስናክን ጸኒሕና። እወ። ኣሪታ እሞ ኣስዕብ ኣቢልና ካልኣይቲ ደርፊ እንተወሰኽና ጽቡቅ። እወ። ተመራጺ ኮይኑ ይስማዓኒ። ምኽንያቱ ምስ ረስነን ከለዋ እዘን ጽቡቓት የሕዋተይ ኣብኣ ነዊሕ ኣዕሊልናየን ስለ ዝኾና እወ፣ ንዕረፍ እየን። ዕረፍቲ እውን ክኾነን፣ እወ። እሰን እውን ክዘናግዓ ምእንቲ፣ ተዓዛቢ እውን ክዘናጋዕ ቀጺላ ዘላ ደርፊ ጣዕሚ ዜማ ሒዝናሎም ክንመጽእ ኢና። ድሕሪ እዛ ሓጻር መሰጋገሪት ክንምለሰኩም ኢና። ምሳና ጽንሑ። እቲ ስድራ እንተሊኽም ደኣሉ መቐረቱ፣ እናይ ውሽጢ ደገ መገረምቲ ኸመይ ኢኽን ትኸላሉ? ርሑስ በዓል ልደት ክኾነልኩም ካብዚ ካብ ስቱድዮና ካብ ህድሞና ነባሪት ንኹልኹም ተዓዘብትና በዚ ኣጋጣሚ እዚ ንምነየልኩም። ሳልሰይቲ ጣዕመ ዜማ ብሓውና ሄኖክ ኣብርሃ ፈንጂ እያ ክትቀርበልና። ሄኒ ናይ ድምፃዊ ጊዶን በራኺ፣ ጊዶን በራኺ። ሻምብቆ ደም ልበይ ትብል ጣዕመ ዜማ እዩ ሒዝልና መፂኡ ዘሎ። ኣብ ዝሓለፈ ምቁር ውድድር ኣብ ዝረኣናዮ መቸስ ገሊፅካ ክውዳእ ዘይክእል ዓቕሚ ዘለዎም መንእሰያት እዮም ርኢናዮም። ከዋኽብቲ ካብዚ ዘሎ ዓመት ንድሓር እንታይ ኮን ክኾኑ እዮም ኢልካ ተሓሲብካ እውን ክትግምቶ ዘይትኽእል ዓቕሚ ዘለዎም ስነ ጥበበኛታት ስለ ዝኾኑ ድማ ኣብዚ ዝመጽእ ዘሎ ዓመት ሄኒ ሓወይ ናይ ዓወት፣ ናይ ሰላም፣ ናይ ኣዝዩ ብሉጽ ነገር ኣብ ህይወትካን ኣብ ስራሕካን ድማ ንምነየልካ በዚ ኣጋጣሚ እዚ። ጽቡቕ ሄኒ ሓወይ። እሞ ንጓዓዝ። ነስተማቕር። ግርም። ሻምብቆ ደም ልበይ፣ መግቢ ህዋሳተይ፣ መቕሰኒ ኣእምሮይ፣ መዕረፊ መንፈሰይ፣ ኣተንባይት ዕድለይ፣ ኣብ መነባብሮ፣ ኣተንባይ ዕድለይ፣ ኣብ መነባብሮ። ሸኻ ልሙዕ ጠሊ፣ ስቡሕ መሬት እኽሊ፣ በበይኖም ዓይነቶም ፍሩታ ዘፍሪ፣ ልግሲ ሃብቲ መሬት፣ ድልድል ዘይተኸርበ፣ ሃብታም ብተፈጥሮ፣ ማዕድን ዝሰረበ፣ ኣለና ነዳዲ፣ ከነውጽኦ ዝጽበ። ሻምብቆ ደም ልበይ፣ መግቢ ህዋሳተይ፣ መቕሰኒ ኣእምሮ፣ መዕረፊ መንፈሰይ፣ ኣተንባይት ዕድለይ፣ ኣብ መነባብሮ፣ ኣተንባይ ዕድለይ፣ ኣብ መነባብሮ። ሸኻ ልሙዕ ጠሊ፣ ስቡሕ መሬት እኽሊ፣ በበይኖም ዓይነቶም ፍሩታ ዘፍሪ፣ ማያት ቀይሕ ባሕሪ፣ ሽሻይ ዝፍሰሶ፣ ማእቶት ዓሳ ባሕሪ፣ ጨውን ዝሕፈሶ፣ ክልተ ወደባትና፣ መርከብ ትትርኣሶ፣ ብዝሒ ደሴታትና፣ ቱሪስት ዝብህጎ፣ ብዝሒ ደሴታትና፣ ቱሪስት ዝብህጎ፣ ክልተ ወደባትና፣ ቱሪስት ዝብህጎ፣ ክልተ ወደባትና፣ ቱሪስት ዝብህጎ፣ ክልተ ወደባትና፣ መርከብ ትትርኣሶ። ሽክረን። ናይ ብሓቂ። ናይ ብሓቂ። ገድሊ። ገድሊ፣ ገድሊ። ገድሊ ተዘኪሩ፣ ሰማ ሓፍተይ ፊሮ ተሸለመት። ቧ፣ ናይ ሚድያ ኢለካ። ኖ፣ ኖ፣ ብደይ ቃል ዓለም ኣነ ሕጂ ከምዚ ንስለ ዘረባ ደይኮነ፣ ከምዚ ዓይነት ድምፂ፣ I don't know፣ ከምዚ ብዘይ ቃል ዓለም። ብጣዕሚ። ይገርመካ እዩ። ብሓቂ። እግዚኣብሔር ዕድመን ጥዕናን ይሃቦም። ኣሜን። ኣሽቱ እንድዮም። ኣሜን። ኣሜን። ብመዓስ እየ፣ ቅድሚ ትማሊ ድየ ገለ ኣብ ትሬን ከለኹ ሲ፣ ቅድሚ ትማልስ ናይ ትሬን ነይርና። ሽዑ ናይ ፈንጂ እዛ ሓዳሽ ደርፉ ሲ የርእዩኒ። ወዲ ገዛውቲ ባይ ዘ ወይ። ንእሽተይ ሓወይ። ንእሽተይ ሓወይ። ከም ሰብ፣ ሰንቢደ እየ። ምሽ ከምዚ ውሽጠይ ግን ከምዚ ቅዱስ ቅንኢ፣ ዋይ፣ እዚ እንኳዕ ወዲ ገዛውቲ ይኮነ። ኣብ ቅድሚ ኣምላኽ። ርእየስ፣ ዋ፣ ክንደይ ክዳ ክጥዕም ድምፁ። ኣብ ክስታይ ርእየሲ፣ ኣብ ዩቲዩብ ርእየ ነይረ። ግን ክስታይ እንታይ መሲልኒ፣ ከምዚ ኣብ ፌስቡክ ምስ ረኣኽዎ፣ ክሊፕ ይመሲልኒ። እሱ ደረፋ ይመሰለኒ። ሕጂ ሕሱን እየ። ተዋሳኣይ ኮይኑ ዝኣተዎ ኣብቲ ክሊፕ እዋ፣ ይመሲልኒ። ክሊፕ ይመሲልኒ ሲ፣ ዋይ፣ ገለ ደሓር እሱ ደርፍዋ። እዚ ደራፊ እያ። ዋ፣ ኣታ ክንደይ ክጥዕም እዩ ድምፁ። እስከ፣ እስከ፣ ሃባ። ማንጫ ይደርየኒ። ሃባ እስከ ኢሉ እስከ ካልኣይ ግዜ ደጊመ። ብጣዕሚ፣ ናይ ብጣዕሚ ብሓቂ። ዕድመን ጥዕናን ይሃቦም። ኣሜን። እግዚኣብሔር ኣብ ድላይ የብጽሓዮም። ናይ ብሓቂ። ንዓይ እውን፣ እስከ። ሓያላት ተኸላኸልቲ ሃገር እዮም እዞም ቆልዑ። እወ። ብጣዕሚ ስእሉ ወይ ከም ዘላ ትፈልጣ ኢኻ። እወ። ኣብ መንገዲ ኣብ ኤክስፖ ኣበይ ኣሎ ዝወደይ? ትዝክራ ዶ ትኸውን? ኣብ መንገዲ ኣብ ኤክስፖ ረኺበዮ ሲ ብኽዳኑ ሒዘ። ካብኡ ናይ ብሓቂ ዲኻ ኣብኡ ነርካ? ካብኡ መጺኻ? ብህይወትካ መጺኻ ኢለዮ። ናይ ብሓቂ። ብኣየ ተላልዮ ባዕለይ ብኽዳኑ እየ ሒዘዮ። ሕጂ እዞም ቆልዑ እዚኦም ሲ ኣብ ኩሉ ነገራቶም ብቑዓት እዮም። ብዘይቀልዓለም እዋ፣ እዋ፣ ጀጋኑ። ስነ ጥበብ ከዓ ዓቢ ኣስተዋፅኦ ዘለዎም ብጣዕሚ፣ ብጣዕሚ። ዕድመን ጥዕናን ይሃብኩም እዞም ኣሜን። ቆልዑ። ኣሜን። ብሓቂ። መቸስ ህዝብና ከዓ ኣብዚ ዘለዎ ንላዕሊ ንኽብርትዑ ከተባብዖም። ዓሽ ክብሎም ግድን፣ ግድን፣ ግድን። መቸስ ኣብዚ ዝመጽእ ዘሎ ሓድሽ ዓመት ነዚ ዝሓለፈ ከቢድን ጽንኩርን ህይወት ዝፍትን ናይ ኣያታቶም ጅግንነት ደጊሞም ክመጹ ገይርዎም እዩ እሞ፣ 2024 ዝሓለፈ ዓመት ሓሊፉ፣ 2025 ግን ከዋኽብቲ ሰማይ ኮይኖም ዝወጹሉ ግዜ ኮይኑሎም ኣሎ። ልክዕ። ንሕና ከም ንሪኦም ዘለና፣ እቲ መንገዲ እውን ጀሚሮሞ ኣለዉ ድሮ፣ ኣብ ምጉዓዝ በጺሖም ኣለዉ እሞ፣ ጽቡቕ ዕድል ኢና ንምነየሎም። ብጣዕሚ። ኣዝዩ ጽቡቕ ዕድል። ተሸፋፊንካ ተሓቢእካ ኣብ ትኸደሉ ግዜ፣ ከምዚ ዓይነት ብቕዓት ዘለዎ መንእሰይ ክትረክብ እውን ኣዝዩ ዘሐጉሰካ። ስለዚ እቲ ናይ ቅድሚ ሕጂ ናይ ኣያታትና ናይ ሜዳ ዝነበረ ግዜ ዝምለሰልና ዘሎ ኮይኑ ይስምዓካ። ብጣዕሚ። ብብቕዓትካ፣ ብሓይልኻ ንኹሉ ነገር ምብዳህ። ዕድመን ጥዕናን ሃቦም ነዞም ክልተ ኣሕዋትና። ጽቡቕ፣ ጽቡቕ። እቲ ስድራ እንተሊኹም ደኣሉ መቐረቱ፣ እናይ ውሽጢ ደገ መገረምቲ ኸመይ ኢኽን ትኸላሉ? ከምዚ ክትከታተልዎ ዝወዓልኩም መቸም እዚ መደብ ናይ ሎማዓንቲ ኣዝዩ መሳጢ እዩ ዘሎ። ሕጂ ካብቲ ብጥርኑፍ ተታሒዙ ዘሎ መደባት ናይዚ ዝወዓለ ናትና ሓንቲ ሕቶ ክትህልወና እያ። ዕጫ ኣብዚኣ ክህበነ። ሓቂ ኢኽን ከኣ ትነግራና። እታ መልሲ ሓቂ። ኣይትሕፈራ፣ ሓቂ ሓይሽ። ኣይትሕፈራ። ስለዚ ዕጫ ንኹላትክን ከዘረልክን እየ። ካብ ቁጽሪ 1 ክሳብ ቁጽሪ 9 ዕጫ ኣለዋና ኣብዚኣ። ብመሰረት እታ ዝበጽሓተን ከኣ እታ ዘጋጠመት ዕድል ጌርና 11 ቁጽሪ ስለ ዘይገበርዋ ዲያኖ ኣነ ንራክን ኣይንሕተትን ኢና። በቃ፣ ሰን እየን ጽቡቓት። ተኻሸኾሽ ደሓን ኣሪ ሓወይ። ሓንትን ሓቅን። ቁጽሪ እዩ ክበጽሓክን፣ ወላ ሓንቲ የብሉን። ሓንትን ሓቅን ኢና ንደሊ ንሕና። ስለዚ እታ ዝበጽሐት ሕቶ ከኣ ዲያኖ በቲኣ ኮይኖም ስላይድ ገይሮም ከርእዩና እዮም። ጽቡቕ። ጎራሓት ኢኹም ንስኹም፣ ደሓን። ኣጆኹም። ክንፍትን እንዲና ጎራሓት ኢኹም። ቀሊል እኮ። ኖርማል ሕቶ እዩ። ከቢድ ሕቶ ኣይኮነን። ጽቡቕ፣ ጽቡቕ፣ ጽቡቕ። መሲልኒ ተቐዲመ ክሪኣ ሓሲበ። ምስ ደገፍተይ ክማኸር ሓሲበ ነይረ። ቁጽሪ ሂቦም ደገፍተይ ረኣዩኒ። ዕጫ ናይቲ ውድድር መሲልክን ጸኒሑ? ጽቡቕ። በዚ ኣጋጣሚ እዚ ከመስግኖ ዝደሊ፣ ነዚ ናይ ሎማዓንቲ ሙዚቃ ምውሃድ ሒዝልና ዝወዓለ ሳሙኤል ሃይለ ኪቦርድ፣ ኣባል ጉጅለ ባህሊ ሰሲና። ሳሙ ሓወይ የቐንየልና፣ ኣዚና ነመስግን። ነቲ ኩሉ ናይ ድምጺ ድማ ብንጹር ንኽምላእ ካብ ነዊሕ ሰዓታት ኣረንጅመንት ገይሩ ኣቃንዩ ንውሕ ዝበለ ሰዓታት ኣብዚ ኣብ ስቱድዮ ምሳና ግዜ ዘጥፍአ ድማ ድምጻዊ፣ ገጣማይ፣ ዘያማይ፣ ብሉጽ ድምጻዊ፣ ንፉዕ ከረራይ፣ ድምጻዊ ኢሳቅ ዑቕባይ። ኢሳቅ ሓወይ ከኣ ክብረት ሃበልና፣ የቐንየለይ፣ ክብረት ሃበልና። ርሑስ በዓል ምስ መላእ ስድራ ቤትኩም። ምስ ኩሎም ፈተውትኹም። ርሑስ በዓል ግበረልኩም ምስ ኩሎም ስድራኹም። ጽቡቕ፣ ጸጊተይ፣ እንታይ ተርፈና ራክ? እሞ ንኺድ፣ እዛ ዘላ ምናልባት ዝኽሪ ንእስነት እያ ትብል። ጽቡቕ። ሓንቲ ሕቶ ንሓንቲ ተወዳዳሪት ክትበጽሓ እያ። እሳ ድማ ከምዛ ዝበልናያ ሓንትን ሓቅን ኢና ንደሊ። ጽቡቕ። ጥዕምቲ ጌርክን ክትምልሳ ኣለኻ ተስፋ ንገብር። ጽቡቕ፣ ኣብ ርእሲ ኣራኪ ሓፍተይ ክውስኸኪ፣ ብመንጽር እታ ዝበጽሓተን ተርታ ቁጽሪ ክነግራና እየን። ስለዚ ቁጽሪ 1 ዝበጽሓትኪ ተወዳዳሪት መን ኢኺ? ደያኑ ተዳልዮም ኣለዉ። ኣብ እግረ መንገድና ድማ ዝተረፉ ወይ ዝረሳዕናዮም ዝኾነ ናይ ርሑስ በዓል ክንብሎም ንደሊ መልእኽትና ነመሓላልፍ፣ ምኽንያቱ መድረኽና ንዓጹ ስለ ዘለና። ጽቡቕ። ስለዚ ቁጽሪ 1 ዝበጽሓትኪ ተወዳዳሪት። ብመን ኢና ክንጅምር? ኢየሩሳሌም። ደሓን ከይፈርሓ መታን መን ከም ዝበጽሓ ሱቕ ንበል። ቁጽሪ 1 ጥራሕ ነቕርብ። ታድያ እንዲያውም ኣይነግርን ኢና። 9 ኢለንስ ከይዛነያ ከይሓስባ ክንግልብጥ ንኽእል ኢና። ቁጽሪ ድላይና ቁጽሪ ክንጽውዕ ንኽእል ኢና። ኣብ ድላይና። ማእከል። ስለ ዝበጽሓኒ ንዓይ ስራ ይበል። ነጊርክና። ሕራይ ደያኑና ቁጽሪ 1 ዝኽሪ ንእስነት ሓቂ ንገሪ። ኣብዚኣ መፈተሸት ኣላትና እንድሕር ሓሶት ነጊርክን። ናይ መጀመርታ ዝተቐበልክያ ፍቕራዊት ደብዳቤ እንታይ እያ ነይራ? መዓስ ነይራ? ካብ መን ነይራ? ገድሊ። 1998 ካብ ተጻዋታይ ናይ ኣዱሊስ ተጻዋታይ ደብዳቤ ናይ ንፍቕሪ ተሓቲተ ማለት እዩ። ሓቂ እያ። የሩስ ኣዱሊስ ኣዱሊስ ኣዱ። ጽቡቕ። የሩሰይ ከይከድና ከለና ካብዛ ሕቶ ከይከድና መልሲ ጽሒፍኪ ዶ? እንታይ ከ ጽሒፍኪ? ኣሉታዊ ዶ ወላ ኣወንታዊ ነይሩ እቲ መልሲ? ምስ ኣንበብክያ ኸ ከመይ ተሰሚዕኪ? እንታይ ተሰሚዕኪ? ትጽበይዮ ዶ ነይርኪ ኸ? ማለት ጎቦ ጎቦ ድዩ ይጥምተኪ ድዩ ነይሩ? ይጽሕፍ ዶ ንኸውን ዶ ትብሊ? ሓቂ እዩ ማለት ምሻሎ ሓቂ እዩ። ተሓቲትኒ ሓራይ ኢለዮ። ብድሕሪኡ ክጻወት ከለኹ ኩዕሶ እውን ኣብ ችቸሮ ኣትየ ምስቶም ጋንታ ኣለዉ፣ በዓል ዲኒ፣ በዓል ኢድነቃቸው፣ ኩሎም ኣለዉ። በዓል ኣሌ ዘኪርክና። ኮይነ ኣብ ጎኑ ምስኦም ችቸሮ ኣትየ እንተስዒሮም ይሕጎስ፣ እንተተሳዒሮም ሓሪቐ ምስኦም እውን ኣብቲ ጀምዓ እውን ኣለኹ። ብህይወት ኣለዉ ኩሎም። ኢድነቃቸው መፂኡ ነይሩ ካብ ደገ፣ ኣሌ ብዝሎ፣ ዲኒ ብዝሎ ኣሰልጣኒ ኮይኖም ኩላቶም። እሱ ከዓ ኣብ ኣሜሪካ ኣሎ ማለት እዩ። ወዲ ፎርቤ እስቲፍ ወዲ ስዩም ማለት እዩ። ገባሪ ጽቡቕ እዩ። ብኣጋጣሚ ምስ ሰበይቱን ምስ ደቁን ርሑስ ኣውደ ዓመት ይብሎ። ከምኡ ከዓ ራእሲ ወዲ ቦርዲን ከዓኒ ርእሶም ስዩም ከዓ ኣብ ካናዳ ዘሎ ከዓ ገባሪ ጽቡቕ እዩ ከዓኒ ርሑስ ኣውደ ዓመት ምስ ደቅኻ ምስ ሰበይትኻ ርሑስ ኣውደ ዓመት ኩላትኩም ዝረሳዕኹም ድየ ከዓ ኩላትኩም ከዓ ርሑስ ኣውደ ዓመት ይብለኩም። ቁጽሪ 2። ጽቡቕ። ቁጽሪ 2 ዝሓዘት ተወዳዳሪት። ሕራይ፣ ጽቡቕ። ኣብኣ ከለኹ ነይሩስ ሓፍተይ ዕድል ክህባ እየ፣ ናይ 1 ደቂቕ ዕድል ኣላታ። ግርም። ክተመሓላልፍዮ ትደሊ ናይ ዮሃና መልእኽቲ ዝረሳዕክዮም እንድሕር ኣለዉ እግረ መንገዲ ዕድል ክህበኪ። ኣዱሊስ ኩላቶም ካብ ኣሰልጣኒኦም ጀሚርካ ክሳብ ሕጂ ዘለዉ ኩላቶም ከዓ ርሑስ ኣውደ ዓመት፣ ርሑስ በዓል ልደት ይብሎም ማለት እዩ። ኣሜን፣ ኣሜን። ጽቡቕ፣ የሩስ። ጽቡቕ። የቐንየልና። የቐንየልና ዮሲ። ዘኪርክና። ይነቀ ቁጽሪ 3 ይጻወት ነይሩ። ብጣዕሚ ኣስተማቒርና ኢና ስታድዮም ኣስመራ። ንእግረ መንገድና የሩስ ኣይተፋለጥና ነበር ኣቱ ነይረ፣ ብእንዳ ፀሓይ እየ ነይረ ግን። ኣርቲስት ስለ ዝነበርካ ኣነ ምፈለጥኩ የሩሰይ ሽኮርያ። ናይ ወለደኛ ኸ ኣባ ትኣቱ ነይራ ትኸውን። እወ፣ ናይ ወለደኛ። ናይ ወለደኛ ኸ ነይርዋ። ክረሽን ቁጽሪ 2፣ ኣርቲስት። ጽቡቕ። ቁጽሪ 2 መን ኣሎ? ቁጽሪ 2 ዓዋድያ። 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 ቁጽሪ 2 ደያኑ። ግድን ኣይኮነን ደብዳቤ ክመጸካ ዓዋድያ። ላ፣ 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 እወ፣ ደብዳቤ ዝኾነ ማለት ሲ፣ ዝኾነ እንድሕር ንዓና እቲ እኮ ደብዳቤ እኮ ቀለልና ኣብቲ ሳሕልና። ዓዋድያየ፣ ናይ መጀመርታ ምስ ወዲ ሻሂ ዝሰተኽላ ካፈ እንታይ ትበሃል ነይራ? ኣበይ እዩ? መዓስ እዩ? እዋ፣ ናይ መጀመርታ ካፈ ዝሰተኹላ ዳ በዚ ሳሕል ካብ ዓንበርበ ወሪድኪ ናብ ሓሊበት፣ ካብ ሓሊበት ናብ ዓራግ፣ ካፌቴርያ ናይ ባህሊ ውድብ ማለት እዩ። እስከ ከመይ ነይራ እታ ሻሂ? ጎኒ ጎኒ እታ ሻሂ ኸ እንታይ ነይሩ ጎና? ማለት ሲ ዕድመ ድያ? እስከ ኣነጽርልና እስከ። ሻሂ ከማን ሻሂ ብሻሂያ ሲ ሓሪጋ እያ። እዋይ። መጋባይ ነይሩ። ዋ፣ ናይ ዓውደ ሻሂ ንስተይ ማለት እዩ። መጋባይ ቁሩብ ሓለፋ ኣለዎ እንዲ። ደጊምኪ ሻሂ። ደጊምኪ። ሕጂ ማለት ሲ መጋባይ ኩሉ ሰብ ምስ ተመገበት ይኸይድ እንዲ። እዋ። ኩሉ ሰብ ይኸይድ። ሕጂ ዝደለየ ሰብ ሲ ንዕሻይ ክስተይኪ ዝብለ እሳያታ። ሓሪጋ። ዓዋድያ ሓይቢ እስከ ከመይ ነይራ ማለት ገሊጽክያ እንዲኺ? ደሓርከ ድሕሪ እታ ሻሂ እቲ ዝምድና ቀጺሉ ዶ? ኦ፣ ዝምድና እውን ይቅጽል እዩ። ሑሕ እዩ ስለ ዝኾነ ሲ ብማዕደ እዩ። ድሓር እኹል እዩ እኳ። ድሕሪ ሰሙን ካብ መጋቢት ኣነ እንተወፂአ ከዓ ጽቡቕ። ኣብ እዋኑ፣ ኣብ ግዚኡ፣ ኣብቲ ዝነበሮ ቦታ ኣዝዩ ዓቢ ሓለፋን ዓቢ ጋብዞት እዩ። በቃ። ብጣዕሚ። ድራር ከም ዝጋበዘቶ ወይ ከም ዝጋበዛ ጌርካ ኢኻ ትሓስቦ። ጽቡቕ፣ ዓወደ፣ ሽክረን፣ ኣዚና ነመስግነኪ። ኣብ መወዳእታ በዚ ኣጋጣሚ እዚ ናይ ዮሃና መልእኽቲ ከተመሓላልፊ ንኩሎም ፈተውትኽን፣ እንተወይ ኣብቲ ናይ መጀመርያ ዘይተጠቕሰ እንተለኻ ዕድል ክበኪ፣ ኣብኣ ከለኹ እንዳወዳእና ስለ ንኸይድ ዘለና። ዋ፣ ኣነ ኩሉ ጠቒሰየ እንድየ። ኣይዋ። ብምኽንያት እዚ ኸዓ ዳዊት ተስፋማርያም እዚ ኦርጋኒስቶ ዝነበረ ዳዊት። ባህሊ ውድብ፣ እሱ እዩ። ንዳዊት ከዓ ዮሃና ክብሎ ደሊ። ዴቭ፣ ዴቭ! ባም፣ ባም! ኪቦርድ፣ ባም፣ ባም! ካብተን ዓንተ ወይ ክንርኢ ዝባለ። ኣኪ ክብላ። ዋይ! ገሪማ ኢሉ ኣታ ሻይ። ኣውደ ዓመት ምድሪሲ ኩላ ተበል ኮይና። ጽቡቕ። ሓሪጋ ተሻይ። ሓሪጋ። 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 ኦኬ። ሓሪጋ። ኦኬ፣ ኣነ ኸዓ ዝሰሓበት ቀጠፍ መሲልኒ። ኣይ፣ ኣበይ ረኺብካዮ? ምስ ቀጠፍ ዶ ስሒባቶ? የለን። ቀጠፍ የለን። ሽክረን፣ ሽክረን። ጽቡቕ፣ ቁጽሪ 3። 3 ዝሓዘት ተወዳዳሪት። ንኸይድ በሊ። ሰምሃረይ። ካብ ቁጽሪ 3 ራካ ሓፍተይ። ሕራይ። ኣላ እዚ። ናይ መጀመርታ ስእሊ ዝተሰኣልክላ ቤት ስእሊ እንታይ ትበሃል ነይራ? ምስ መን ኣበይ ነይራ? መዓስ? ፎቶ ዙላ እያ። ሕራይ። ምስ ቲራቮሎ መተዓቢተይ፣ ምብራቕ፣ ንዕማ፣ ኤልሳ፣ ምስ ኣሕዋተን ማለት እዩ። እዎ። እያ ነይራ። እዋ፣ 95። 94 ወይ 95 ከይሓሶ። ሽዑ ቤት ስእሊ ምስ ኣተኺ ኢኺ ስጋዕ ሕጂ ምስ ካሜራ ትቃለስ ዘለኺ። በቃ ንለኹ ስጋብ ሕጂ ምውጻእ ኣበይ። ጽቡቕ በጺሓት ተመስገን ኣምላኽ። እስኪ በዚ ኣጋጣሚ እዚ ዝተረፈ ወይ ክትብልዮ ትደልዪ ነገር በዚ ዘኪርክየን ዘለኺ ዘን መተዓቢትኺ ድማ ርሑስ በዓል ክትብልየን። እወ፣ ከምዚ ክብላ ጸንሓ ዮርስ ምስ ተላዕለ፣ ዋይ፣ ንክስቶ ጋለይ እዚኣ፣ ዋይ ኢላ እሞ፣ እወ። ጽቡቕ እንቋዕ ናይ መጀመርያ ገለ ኣይበልኩምና፣ እንቋዕ ተገላገልና። ኣሎ፣ 3.1 ኣላ። 3.1 ድሕሪ ኣላ። 3.1 እኮ ኣላ። ናይ መጀመርታ ስእሊ ምስ ፍቕራዊ ደሓን፣ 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 ደሓን ዝተወዲኣ እንድያ፣ ነዘን ምሳይ ዝዓበያ ማለት እዩ። ቲራቮሎ መተዓቢትና፣ ደቂ ክንደይ ዓመት ነይርኩም? ሽዑ ጓል 10 ዓመት። ኣከዳድና ከመይ ነይሩ ኣከዳድና? ኣከዳድና ኢላ፣ ወላ እታ ስእሊ ኣላ፣ እንተዘይረሲዐ ከምፀልኩም እየ። ከምዚ ጎና ክዳን ጌርና፣ ሸበጥ ነይረን፣ ምስ ደን ረጎድቲ ቀጤልያ ሰማያዊ ገለ፣ ከምኣ ጌርና፣ እተን ሸበጥ ንሓዳሽ እንድያ ክትረአ ከምዚ ጌርና። ጎና ክዳን ግን ኖርማል፣ ሽዑ ሳልቫጅ ኢኻ ትኽደን ነይርካ፣ ሓድሽ ኣይነበረን። ሳልቫጅ ምሻ ኣሎ ከምዚ በብቢ ገለ። ከምኡ እዮም። ኣውደ ዓመት ከይተኸደና ኣይንሓልፋን እንዲና፣ ዒዝራ። ከምኣ ተኸዲና ምስ ኩለን ማለት እዩ። ብሓፈሽኡ ኩለን ኣለዋ ብህይወት። ንኹለን ርሑስ በዓል ይብሎም፣ ንስድራ ቤተይ ከኣ ብፍላይ ነቦይ ነደይ ብምልኦም ኣሕዋተይ ኣብዚ ናብ ደገ እንደለዉ ርሑስ በዓል። ቲራቮሎ መተዓቢተይ ኮላይ፣ ንሰምበል ኮላይ። ኩሉ ጽቡቕ፣ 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 ጽቡቕ። ዝኾነ ኣብ መወዳእታ ዝረሳዕክዮም ወይ ዝኾነ ነገር ተሎ ናይ ዮሃና መልእኽቲ ክተመሓላልፊ፣ ኣንተ ወይ ዘይጠቐስክዮም ተለዉ ዕድል ክንበኪ። በቃ ስድራ ቤተይ፣ ነቦይን ኣደይን የሕዋተይን። ኣይ፣ ሽክረን። ንደቀይ፣ ደቂ ሓወይ ገለ ብሓፈሻ ርሑስ በዓል። ኣሜን። ርሑስ በዓል ንዓኽን ርሑስ በዓል ይግበረሎም። ንኩልኩም ከኣ ስሙ ሓፍተይ። ኣሜን፣ ኣሜን። ዓመተ ስራሕ ክኾነልኪ ከኣ ሰናይ ኣሜን። ምንዮትና ብጣዕሚ፣ ንገልጽ። ኣሜን፣ ብጣዕሚ። ኣሜን። ጽቡቕ። ቁጽሪ 4 ዝሓዘት። ይኹንሎ በሉ እስከ። ሳሪ። ዋይ፣ ጽብቕቲ ሕቶ እስከ ምጽ። ሰባ ምሸት እያ። እስከ። ናይ መጀመርታ መሓዛ ኮይንኪ ቬሎ ዝሓዝክላ መርዓ ኣበያ ናይ መን እያ ከመይ እንታይ ነይራ? ሳዕሲዕኺ ከቢድኪ ዶ? ንስእሊ ዝምልከት ጉዳይ ከመይ ነይሩ? ኣብኡ ኸ ሰብ ተላሊኺ ዶ? ተላሊኺ ዶ? መሓዛ ኮይንካ መቸስ። ተጠሚትኪ ዶ? ኣይንሓስብን ዋ? ሪታይ። ኣይንሓስብን። ስልኪ ቁጽሪ ክንደይ ሂብኪ? ክንደይ? መዓስ ኣጋጣሚ ኮይኑሲ ብዳርጋ ብግዴታ እየ መሓዛ ሒዘ፣ ኣብታ ቀዳመይቲ መሓዛ ዝሓዝኩላ። መዓስ ዓመተ ምህረት? ኣይፈቱን እየ። 2006 መወዳእታ ማለት እዩ፣ ወርሒ 12። ሕጂ ሽዑ፣ ኣነ ንሳዋ ክኸይድ ይዳሎ ነይረ። እታ መርዓ ከዓ ሃንደበት ዝመጸት እያ። 7 ሓምለ። እወ። ሕጂ፣ በጃኺ ገለ ተባሂለ። በጃኺ ግደፍኒ ኸኣ ኢለ ኣነ። መቕሽሽ ከማን ሽዑ መተርኣስ ገለ መለ ገዚኤ መጽየ ማለት እዩ። ካብታ መሓዛሲ ክትሃድሚ። ግን ኣይተኻእለን። መሓዛ ሒዘ ማለት እዩ። ናይ ጸጋ ትበሃል። ጸጋ ወራሲ። ኣብ ከረን ኣላ። ከረን። ኣብ ከረን እዩ ነይሩ እቲ መርዓ። ሰላም፣ ርሑስ ሓድሽ ዓመት ኣብ ኣስመራ። ኣስመራ። ኣብ ኣስመራ። ኣጋጣሚ ኮይኑ፣ ቴሌፎን ኣይሃብኩን። ከመይ ተደዊሉ? ተዋፂእክዮ ነቲ ናይ ምሕዝነት ጉዳይ። መሓዛ ምዃን? ኣጋጣሚ ኮይኑ፣ በዚ ኣጋጣሚ እዚ ዶክተር ኣስቴር መሓዛ ዝነበረት ምሳይ። ዶክተር። በጋጣሚ ኮይኑስ ልክዕ የሕዋት ደቂ ሓንቲ ኣደ ንመስል ምስልና። ዝኾነ ሰብ ተሸጊሩ በቃ የሕዋት ዲኽን፣ የሕዋት ዲኽን ሲልና ንራኸብ ኢና። ሓሊበት ዶክተር ነይራ። ሕጂ I don't know፣ ዝቐረባ ኣይተራኸብናን ኣለና። ንዓኻ ብጣዕሚ ዝፈትዋ፣ ኣዝየ ዘኽብራ ክብርቲ ሰብ ሰላም ብላ ምስ ደቃ፣ ምስ በዓል ቤታ፣ ምስ ሙሉኣት ስድራ ቤታ። ጽቡቅ፣ ጽቡቅ፣ ጽቡቅ ሳሪ። ጽቡቅ እሞ ሓቂ ንሓቂ እያ ደላ ኣሎ ምሽ? ሓቂ ንሓቂ። ሓሊፍልክን። ሳሪቲ ዝረሳዓቶ ናይ ዮሃና መልእኽቲ ክሰምዓ ናይ ዮሃና መልእኽቲ ተለኪ? ረሲዐ ዝጸናሕኩ ነዞም ህድሞና ቲም፣ ካሜራማን፣ ኣካየድቲ ስራሕ፣ ኣዳለውቲ፣ ኤዲተራት። ኤዲተራት፣ ኣዳለውቲ፣ ንዓኹም ከዓ ንክልቴኹም። እሰይ፣ የቐንየልና። ኣሜን፣ ኣሜን፣ ሳሪ ሓፍተይ። ነዘን ብጾተይ ከዓ፣ ዋ፣ ኣብ ቀረባኻ ዘሎ ገዲፍካ፣ ርሑስ ሓድሽ ዓመት። ጽቡቅ። ቁጽሪ 5። ቁጽሪ 5 ዝሓዘ። ቁጽሪ 5 መጀመርያ። ውይ፣ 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 ኣትሩላ። ውይ፣ ውይ፣ ውይ። ኣትሩ። ሓራይ። እስከ ንሄላ ሓፍተይ። እሞ ናይ መጀመርታ። ናይ መጀመርታ ደርሆ ዝኸሸንክላ ኣጋጣሚ መዓስ ነይራ? ዕድል። እዘን ቀሊል በጺሕክን ኣሎ ክንደግመክን ኢና። ክገርመኪ፣ ጓል ክንደይ ዓመት ነይራ? 10 ዓመት ገለ ነይሩ ክኸውን እዩ። ሽዐ ክኢለያ። ደርሆ ምስራሕ። ኦ፣ ካብ ወላዲትኪ? ካብ ወላዲተይ። በቃ፣ ካብ ብድፍረት ሒዝክያ ኣፍቂደናልኪ? ሎማዓንቲ ተማሂረስ ኣብ ካልኣይ ግዜ፣ ምስ ክትደግማ ከለኻ ግድን እዩ ምሽ? ኣልያ። ሌጋስ ኣለያ። ኣልያ፣ ኣሎ፣ ኣሎ። ምስ ወጻኹስ እታ ሰለፍ ከምዚ ትገብራ ኢኻ። ክትወጽእ ከላ ክትስበር ምሽ? ንዓ ከይገበርኩስ በቲ ክስታይ ጀሚረ፣ ብመልሓጭ ጀሚረ። ብመኾስ ኳሕ! እወ፣ ከማያ ነይራ። ሰንቢደ። ተርኩስ፣ ከምኣ ምሂረኪ። ከማያ ነይራ። ዘኪርያ ሽዑ፣ ክስታይ ገይረያ ማለት እዩ። ኳሕሲ መምህር እያ ነይራ። እዚ ኸተላትኒ። ኣዴታትና ንፉዓት እየን። ከማያ። ዳርጋ እንዳፈኾሰ እዩ ዝመጽእ ዘሎ እዚ ሕቶታት ንሪኦ ዘለና። እወ፣ ብጣዕሚ። ጥዕምቲ እያ። ሄላ ሓፍተይ፣ መጀመርታ ዝሰራሕክያ ደርሆ መቸስ ጓል 10 ዓመት ከለኺ እዩ። ሽዑ ዝነበረ ጣዕምስ ከመይ ነይራ? ማማ እንታይ ኢላ ትኸውን? ወይ ኣሕዋትኪ እንታይ ኢሎማ ይኾኑ? ራብዓይ ክፍሊ ማለት እኮ እዩ። እወ። ደሓን እየ ነይረ ኣብ መግቢ ምስራሕ። ከምዚ ብትምህርቲ ገለ ዘይኮነ፣ እቲ ደርሆ ካብ ኣዴኻ ኢኻ ትለምዶ። እቲ ካልእ ግን ትርኢ ምሽ፣ ኣብ ከምኡ ደሓን እየ። ኣብ መግቢ ክስታይሲ፣ ደሓን እየ። ማለት ንነብሰይ ክስታይ ክገብራ ኣይደልን እየ፣ ግን፣ ወኒ ነይርኪ። ጥዕምቲ። ከመይ ኣድኒቖማ? ከመይ ኣድኒቖማ? ተናኢድክላ ዶ ሽዑ? የሕዋትኪ፣ ወላዲትኪ፣ ሄሉ እያ ሰሪሓታ እዚኣ፣ ሄሉ ጓለይ ክብላ ከላ ብኹርዓት። እሞ ኸ ኣሚኖም ዶ ኣሕዋት ሽዑ? ኣሚኖም፣ ፈልጡኒ እንድዮም። ሓፍተይ፣ ስኮትላንድ ኣላ፣ ኣዝማሪና ሽማ። ንሳ ሕጂ እንታይ ትገብር? ሄሉ ሓፍተይ፣ ናትኪ ጸብሒ እዩ ጥዑም። ሓደ ሓደ ግዜ ትህከ እንድያ ምስራሕ። ሄሉ ሓፍተይ፣ ናትኪ ጸብሒ እዩ ጥዑም። ኣዝማሪኖ፣ ስምዕያ። ንዒ፣ ንስኺ ስርሕያ ገለ ትብለኒ። ኣብ ኩሉ ስድራ ቤት እያ እዚኣ ሄሉ። ሽም መርሕ ጠዋፍ በብሪ እኮ እዩ። ኣዝማሪኖ እኮ እዩ ሽሙ። ኣዝማሪኖ። ሕጂ፣ ኣብ መግብስ፣ ደሓን እዩ። ጥዑም ኢሎም በሊዖም ማለት እዩ። ክሳብ ሕጂ እውን ከምኡ ኢኺ ሄሉ ሓፍተይ፣ ኩልና ንምስክሮ። ብጣዕሚ። ይባርኽ እዩ። የቐንየለይ። መቐጸልታ ናቱ እኮ እዩ። ተቐየርና ሄሉ ሓፍተይ። ኣጋጣሚ ዝረሳዕኹ ሰላምታ ክብል ኣረ፣ ናይ ዮሃና መልእኽቲ። ናይ ዮሃና መልእኽቲ ከብጽሕ ዝደሊ፣ ንኹሎም ደቂ ኣሃዶይ። ሓሙሽተ ኣባላት ሓሙሻይ ዙርያ። ሻድሻይ ዙርያ። ሻድሻይ ዙርያ፣ እወ። እወ። ንኹሎም ኣባላት ሻድሻይ ዙርያ፣ ደቂ ኣብ ሳዋ ምሳይ ዝነበሩ፣ ደቂ መጓዕዝተይ፣ ሳዋ መዳቕሰይ ዝነበራ ብሙሉአን፣ ብድሕሪኡ እውን እንዳ 26 ዝነበሩ፣ ካብ እንዳ 26 ኮር 161 ኣብ ባሮንቱ ዝነበርና፣ ፕሪማ ካንትሪ እንዳ ነዳዲ፣ ብድሕሪኡ ኸኣ ኣብ ግንባር ክሳድ ዒቃን ስርሒ ዞባ ሓሙሽተን ብሙሉኦም ደቂ ሃገር ዝነበሩ፣ በዚ ኣጋጣሚ ርሑስ በዓል ልደት ይግበረልኩም። ኣብ ውሽጥን ኣብ ደገን ዘለኹም ደቂ ሃገር መዓረይ፣ እዚኣ ረሲዐያ ነይረ፣ ኣይትሓዝለይ። ጽቡቕ። ቁጽሪ 6 ዝሓዘት ተወዳዳሪት። ኣጆኺ ሰኒ ሓፍተይ። ኣጆኺ። ቁጽሪ 6፣ ኣጆኺ። ኣይትሓልፈክን እያ እኮ። ክትሕተት ኢኺ ግድን። እዋ፣ ንመጀመርታ ግዜ ኢዳስ ከምዚኣ ጌራ እያ ኣሕጺራታ። ሓራይ። ቁጽሪ 6። ትምህርቲ ምሽ ኣሎ፣ ሹር ተደይኮንካ ቁጽሪ 6። ቁጽሪ 6፣ ቁጽሪ 6። ከምታ ዋና ቀስ ኢላ ትመፅእ። ግርም። ናይ መጀመርታ ስዋ ዝፀሞቕክላ ኣጋጣሚ መዓስ? እውይ፣ ቆልዓ ጓል 12 ዓመት ከለኹ፣ 12፣ 13፣ ምግናን ከይመስለኩም። ውልድ ካብ ድብለ እቲ ጾር ናይ ገዛና ተሰኪምዮ። ኩሎም ኣሕዋተይ ኣወዳት እዮም፣ ሽዱሽተ ኣወዳት፣ ክልተ ኣዋልድ ኢና ገዛና። እቲ ሓደ ኣጋጣሚ ብሞት ተፈሊና መጀመርያ ናጽነት። እታ ካልኣይቲ ጓል ከኣ ድሓር እያ ትውለደላ። ክትውለድ ከላ ንሳ ዝጸመቕክዎ ስዋ ሓላፍነት ተሰኪመ ገና ጓል 5 6 ዓመት ከለኹ እየ ጀሪካን ናይ 20 ስከም ነይረ ነብሰይ። ክብረት ጓለይ ርኢኹም ረእዩ ዝነበርክዎ ነብሰይ ማለት እዩ። ስጋዕ ተማሃሪት ከለኹ ስጋዕ ማለት ቅድሚ መርዓይ ርኢኽና ኢኽን ነይረ። ሽዑ ጀሪካን ተሰኪመ ከምዚ ጓለይ ተሰኪማትለይ ገለ ኢላ ብቴፕ ክትቀርጽ ከላ ቲቴ እናተቆነና ከለዋ ኣነ ማማይ ኮይነ ገና ከይደልደልኩ እጋረይ ጓል 5 6 ዓመት ጎማ ጀሪካን ኣብ ሕቖይ ተሰኪመ ክወርድ ከለኹ ኣይርስዓንን እዩ ካብ ርእሰይ ማለት እዩ። ጾር ኮላስ ተሰኪመ እየ ጓልሲ ተሰካሚት ኣብ ገዛ ኮሚየ ዓይነት እየ ኣነ ኸኣ። ብራቮ። ሕጂ ሰራሕተኛ ትኣቱ ትወጽእ ትሕግዘካ ትወጽእ ገለ ሕጂ ምስ ቆልዑት ምብዛሕ ሰራሕተኛ ክስታይ ኮይኑ ከይ ገለምታት ኣነ ኸኣ ድሮ እቲ ሓላፍነት ተሰኪመ ገለታት ዳርጋ ተጸጋጊዐንስ ባዕለይ እቲ ጾር ተሰኪመ እየ ማለት እዩ። ሰናይ ጓለይ ምስ ተወለደት ሓጊዛትኒ ሰራሕተኛ ኣይከፍልን እየ ከምዚ ሓጊዛትኒ ይብል ባባ ማለት እዩ። ኣንዊሕልኩም ዝሕክያ። እሞ ንዓይ በዲልካ ንባባየ ሕንቀት እየ ገዛና። እሞ ንዓይ በዲልካ ንሰናይ ትተንከፋ ቁንቁል ኣፋ። ካብ ህፃነይ ሕንቀት እየ ኣብ መንጎ ወዳት እየ። ብሓፂሩስ እቲ ጾር ተሰኪመ ገለ መለታት ስዋ ኣዴታት ክሓርሳ ከለዋ ኩሎም እዞም ንኣሽቱ ኣሕዋተይ ዝተወለዱ ኣለዉ። ክውለዱ ከለዉ ገለ መለስ ብዕማይስ ክልተ ወዳት እዮም ዘለዉ ኣነ መንጎ ወዳት እየ። ሕጂ ክትውለድ ከላ ቲቴ ከምዚ ትፀዓር ገለ መለ ትሓመኒ ገለ መለታት ከይትሞተኒ ከምዚ ምሻለኪ ፍርሒ ገለ ናይ ሓራስ ኢለን ስዋ ናይ ሓራስ ጥጥቆ ከምዚ ክብላ ከለዋ ስምዕ ነይረ። እንታይ ቲቴ ናይ ሓራስ ስዋ ዝብላኣ ዝህባኣ ከምዚ ናይ ሓራስ ስዋ ጠቕማ እዩ ገለ ዝበሃል ሓድሽ ስዋ ገለ ወፀባ ጡቡ ጠቕማ እዩ ገለ ገለ እዚኣ ኣብ ርእሰይ ሒዘያ። ሶ ክትሓርስ ምስ ኣተወት ተዳኺማ ሻድሻይ ሻምናይ ቆልዓ እታ ቆልዓስ ሓፍተይሲ ሻምነይቲ ትኾን ኣላ ማለት እዩ ፌቡ። ትውለድ ከላ ሰለስተ መዓልቲ ኣብ ሕክምና ትድቅስ ቲቴ ማለት እዩ ኣደይ። ሶ እዛ ሰለስተ መዓልቲ ሓሚማ ምሉእ ለይቲ ሓዲራ ገለ መለታት ኣብ ኢመርጀንሲ ኣትያ ኣብ ማለት ኣብ እንታይ እዩ ዝበሃል ኣትያ ICU ዓይነት ኣትያ ከላ ኣነ ካብቲ ገዛ ሓላፍነተይ ተሰኪመ ገለ ገለታት እንዳበልኩ ከለኹ ስዋ ይጠጃጅ ከምታ ንሳ ዓቐን ትገብራ ነበረት ገይረ ገለ ገለታት ዕንጨቲ ኣብታ ገዛና ኣብታ ንእሽተይ ክሽነና ኣብኣ እያ ትስንክት ተሓቢኣ ደገ ምውፃእ ገለ እያ ትብለካ ኣደይ። እታ ዘላ ፅብብ ዘለት ገዛስ ኣብኣ ኮይና እያ ትስንክት ኣብኣ ኮይነ መጠቃ ስንክት ናይ ኣባ ቁርፅራፅ ቆርበትን ገለመታትን ዝተሓወሶ ዕንጨቲ ቁርተይን መሳወሪ ዓይነት እዩ። ናይ ኣባ ስራሕ ጫማ እዩ ባባ ነይሩ። እስ ብኡ ሓዊሰ ትኪዕግ እናበልኩ ክስንክት ጎረቤተይ መፅየን ሰንቢደን። እንታይ ስንከት ኣሎ እንዳ ሓጎስ ኢለ መሰልካ ኣደይ ሕክምና እያ ኣትያ ደላ። ሽዑ መዓልቲ እያ ክትወፅእ። ኣብ ሳልስታ ኮይኑ ድሮ ጥጅእ ኮይኑስ መጠቃ ከእትወለ እየ ማለት እዩ። ኣብ ሳልስቱ ማለት እዩ ጥጅእ። ሶ ሽዑ ዒግ ኢላ መፅየን ጎረባብተይ ሰንቢደን። እንታይ ትገብሪ እቲ ቆልዓ? ዲ ዓቕምኺ ኣብ ሓኾ ጥበሲ ሰንቢደን። ብጣዕሚ እየን ሰንቢደን። ሽዑ ከምኡ ዓይነት ምዃነይ ሓኾተ ምዃነይ ይፈልጣ ነይረን። ሽዑ ግን ማራ ደንፂወን እዘን ጎረቤትና። እንታይ ትገብሪ ኣለኺ? እውይ ኢለ ገለታት ኢለን ጀማሚረ በሳሲዐዮ ገለታት ሓጊዘናኒ። በቃ ግበርዮ ባዕለይ ወዲኤ ኢለየን። እተን ዓቕመይ ዝነበራ ከምኣ ገይረ ኣላሊኸዮ። ኣብታ ምጥጃ እያ ዘላ እታ ክስታያ። ተኣላሊኹ ሽዑኡ ምስ ራብዓይ መዓልቱ ክፅሞቕ ምስ ተባህለ ኣብታ ንገብረላ ኩላ ነገራት ኣፅኒዐያ እየ። ሽዑ ኣደይ ወፅያ፣ ቲቴ ወፅያ፣ ንፅቢሒቱ ክፅሞቕ ምስ ተባህለ፣ ክትፅሞቕ ከላ ሰይቲ ሓቦይ ደይተኸወለኒ ካብዛ ዓይነይ። ብህይወት ኣላ፣ ምስ ደቃ ኣላ ኣሜሪካ፣ ብሰላም ትሃሉ፣ ርሑስ በዓል ይብላ ከለኹ፣ ኣዜብ ጾሚቓ ሽዑኡ ዓይኒ ዓይና እየ ጥምታ ዘለኹ ኢለ። ሕጂ ዝኾነ ሰብ እንድሕር ክስታይ ኮይኑ ካብ ዓይኒ ካብ ገጽ እየ ጥምት ኢኻ ትጥምቶ፣ ገለ ነገር ፊድባክ ክትርኢ ይጥምታ፣ ጾሚቓቶ ባዕላ። እዚ ቆልዓ ከምዚ ገይራ፣ እዚኣ ከምዚ ገይራ፣ እውይ ንዓይነት ከይኮና እዛ ቆልዓ እዚኣ፣ ከምዚ ገይራ፣ ከምዚ ገይራ፣ በቃ ብጣዕሚ ክስታይ ኮይኑ። በርካ ኣብዚ ዕድመ ሳክትካ፣ ሲካ ቀንጠብጠብ እዩ፣ ከምዚ ሓላፍነት ማራ ገለ። ነደይሲ ሓፍሽ ስዋ ከስትያ። ዘዝመጸ ጸባ ሽዑ ጠራሙዝ እዩ ነይሩ። ኩሉ ርግኦ ነይሩ። ሓዊ ኣኪብና ናይ ጎማ ናይ ጸባ ነይራ ትመጽእ። ኣኪብና እሳ ንርግኦ ንዓደልያቶ ናይ ሳልስቲ ገዓት። ኣነ ኸኣ ኣኪበ ሓቒነ ልኸያ ኣጽኒሐላ። ከምኡ እየ በቃ እቲ ሓሳባት ክስታይ ኮይነ ኣነ በቃ ሕጂ ተጸሚቑ ኣብ ራብዓይ መዓልቲ ማለት እዩ። ሰለስተ መዓልቲ መጽያ። ቲቲ ሰናይ ጓል ሓበለ ኣበሎ ርግኦ ጸባ ከምዚ እከለ ኣምጺኣ፣ እከለ ኣምጺኣ፣ ኣበሎ ጸባ ልኸያ ደይ ስራሕ ስራሕ ገለምታት ድብል ውይ ገለ ሽዑ ፍርሒ ኣለኒ። ደይ ስርሐ ደይ ሰሪሐ ማለት እዩ። እዋ ኣነ ኸኣ ልኸያ ኣጽኒሐላ ነደይ። ገለ ናይ ገድሰኒ ናይ ኣይተረድኣንን ናይ ርግኦ። ኤኒወይ ክሕጽረልኩም፣ እዛ ናይ ስዋ ምጽማቕ እታ ገጻ ዝተራእየትኒ ናይዛ ሰይቲ ሓወቦይ ደይ ትርስዓ ካብ ሓንጎለይ ስጋብ ሕጂ። ጾሚቐስ። ተበለስ፣ እዚኣ እንታይ ትገልጽ? ተበላሽያ። በቃ ልበይ ሰማይ ትስቕል። ተጋጊደ፣ እዚ ኩሉ ህንጢነተይ ተጋጊደ። እዋይ! ጉዳም ኢኺ ንስኽስ። ኣንቲ ጣዕሚ እሞ ትናንቲቴ። ሃብስኪ ነጆስ። ዋይ ኣንቲ ኣንቲ እዋ ኣንቲ ከመይ እዩ ሕጂ ደንፂወን እዩ ከመይ ጥዒሙላ ማለት እዩ ኢለንን ክጋነን ኢለ ኣይኮንኩን። ኣደይ ወላዲተይ ብሂወት ኣላ። ኣዜብ ሰይቲ ሓወበይ ከዓ ምስ ደቃ ኣብ ዘላቶ ርሑስ በዓል ልደት ግበረላ ምስ ደቃ ኣላ። እታ ስምዒት ናታ ፊሊም ዘይርስዓ ሽዑ ፀሞቕክዋ ስዋ ትገርመኒ ዋላ ንዓይ ስጋብ ሕጂ እያ። ካልእ ብዙሕ ነገራት እዩ ኣብቲ ህይወት ማለት እዩ። ሽዓ እያ ንመጀመርያ ግዜ ፅሞቕኩላ ቆልዓ ከለኹ። መጎጎ ክስንክት እውን ገዛና በሪኹ ገለ ሓዊ ተቃፀልኩሉ ግዜ ኣሎ። ብዲ ዓቕመይ በሪኸ ገለ ድኳ ገለ ከምኡ እዩ ነይሩ እቲ ጾር ናይ ገዛና ማለት እዩ። እዚ ይመስል እቲ ኣጋጣሚታት። ብጣዕሚ ብገርኻ ቆልዓ ኮንካ ትገብሮን ሕጂ ወርጠጠጥ ኢልካ ትገብሮን ገለ ምስ ጉርሕኻ ክስታይ ይኾነካ ይመስለኒ። ጽቡቅ ሰኒ ሓፍተይ። ናባኸስ ጌርና ኣለና ሰኒ ማዕረይ ናብ ዮርስ ስዋ ገለ ጸሚቆ ነይረ ገለ ኢላ እሞ ዘይጸዋዕክና ንብላ ጸኒሕና እሞ ሕጂ ከምዚ ምእሳር ዘይኮነ ከምኡ ዓፍዓፍ ዝብል ስዋ እየ ዝፈቱ ኣነ ከምዚ ምእሳር። ናይ ዮሃና ካብኡ ከለኹም ከዓ ረሳዕኹም ከዓ ደቀይ ማለት እዩ። ሜለ ላሚተይ ቅዱሰይ ኣብ ሳዋ ዘሎ ወደይ እውን ረሲዐዮ ምስቶም ኣሕዋተይ ካልኦት ብሰላም ነጥቡ ሒዙ ክመፀለይ ኣብ ሳዋ ኣሎ ብጥዕና ብሰላም ክመፀለይ ተስፋ ገብር። ወኒ ክብረተይ ማለት እዩ ጓለይ ኣደይ ወላዲተይ ኩሎም ቤተሰብ ኣዝማዲ ኣሕዋተይ ኩሎም ማለት እዩ። ሓደን ሓደን ኢልካ ሽም ምጥቃስ ክስታይ ምክልኻል ዘለዉ ኢዮብ ሓጎስ፣ ሳምሶም ሓጎስ፣ ጴጥሮስ ሓጎስ፣ ሳሚታ ሓጎስ፣ ሄኖክ ሓጎስ ኣብ ምክልኻል ዘሎ ኣሕዋተይ ብሰላም ርሑስ ሓድሽ ዓመት ይበሎም ምስ ደቆም ኩሎም ከምቲ ከምኡ ዝረሳዕኹም ማለት እዩ። ኣስቴራ ጓል ገዛ እዚ እዚኣ ኣምባጋልያኖ እያ። እሳ እውን ኣብ ሕማመይ ድዩ ገለ ድሃየ ድገበረት እያ ማለት ደወለት ማለት እዩ። ሰላም ህድሞና እያ ደዊላትለይ እሳ እውን ነይራ ቢላ ማለት እዩ። ሰላመይ እውን ከምኡ ርሑስ በዓል ልደት መምስ ስድራ ቤትክን ማለት እዩ። እዚኣ ዮርዳ ምስ ስድራ ቤታ ምስ ርሑስ በዓል ልደት። ካልኦት ዝረሳዕኹም ኣሕዋተይን ቴሌፎንኩም ቴሌፎነይ የፈለጥኩሞን ኣጆኹ ዝበልኩምን ብምሉእኹም ኣብ መላእ ዓለም ዘለኹም ፈተውተይ ርሑስ በዓል ልደት ንሓድሽ ዓመትን ይግበረልኩም። ጽቡቅ። ቁፅሪ 7 መሪሓ ሒዛታ ዘላ። መሪሕ ከይዳ እያ በዚ። ቁፅሪ 7 ናይ መጀመርታ መሓዛኺ መን እያ ትበሃል ነይራ? ኣብ ክንደይ ዓመት ተመሓዚኽን? ምሕዝነትክን ቀፂሉ ዶ? ምሕዝነት ቀፂሉ ዶ? መን እያ ሽማ? ናይ መጀመርታ ማለትሲ ከምዚ ሰኑ ክትብሎ ዝፀንሐት ከምኡ ዓይነት እንድየ ነይረ ኣነ ኣብ ገዛና። ኣብ ትምህርቲ ተፈዲስካ ናይ ስራሕ ገዛ ገለ ኣብ ኣሰር ግን ነይራትኒ ማዕረግ ገብረትንሳኤ ሕጂ ኣብ ዩጋንዳ ኣላ። ሳክስፎኒስት እያ ነይራ ኣሰር ምሳና። በቃ ኣብታ ፀባብ ገዛናስ ኣብኣ ብሓንሳብ ንድቅስ ብሓንሳብ ንትስእ ገዝኦም ከምኡ ከምዚ ምፍልላይ ዘይብሉ ሓፍቲ ዮሴፍ ቀጠፍ ማለት እዩ ሳክስፎኒስት። እዎ ሕጂ በቃ ምስኣ እየ እቲ ናይ ጓል ምሕዝነት ዝፈልጦ ከምዚ ከይተፈላለና ክሳብ እቲ ናይ ኣሰር ኩሉ ነገርና ማለት እዩ ክሳብ ንፈላለ ሕጂ ከም ኩሉ ሰብ ፋሕፋሕ ኢልና ማለት እዩ። እሳ ዩጋንዳ ኣላ ኣነ ብዚ ሓዳረይ ገይረ ብድሕሪኡ ከምዚ ብፍሉይ ክስቶ መሓዛያ ኢለ ኣይለግብን እየ ምስ ጓል የብለይን። መሓዙተይስ ደቀይ እየን ኣብ ምስ ወለድኩ ቅድሚኡ ከዓ መሓዛይ ናይ ልበይ መሓዛይ ኣደይ እያ። ብድሕሪ ኣደይ ከዓ እቲ ዝተክአ በዓል ቤተይ ማለት እዩ። ሕጂ ካብቲ ፋሚሊስ ኣይወፃኹን ምስ ጓል ከምዚ መሓዛይ ኢለ ብፍሉይ ቡን ኣይሰትነ ብፍሉይ ሻሂ ኣይሰትነ ከምዚ ናይ ሓባር ፍቕሪ እየ ዝፈቱ። ከምዚ ኣብ ናይ ሓባር ተኣትየ ክስታይ እየ ከምዚ ይፈቱ እየ ከምዚ ማሕበራዊ ናብራ መሓዛ ይፈቱን እየ ማለት ሰብ ኣይፈቱን እየ ማለት ከይትርዳእ ከምዚ በቃ ሓፈሻዊ ንኩሉ ማዕረ ኣብ ዝኣተኽዎ ስራሕ ምስ ኩሉ ሰብ ተወሃሂድካ ምኻድ እየ ዝፈቱ። ኣብ ዝኾነት ስራሕ ኣብ ዝኾነ ዝዑደታት ገለ ትኸይድ ናይ ስራሕ መገሻ ናይ ስእሊ ትኸይድ ገለ ወዲ ጓል ከይበልኩ ብማዕረ እየ ዝቐርብ ምስ ዝኾነት ጓል ምስ ዝኾነ ወዲ። ግን ብፍሉይ ክስቶ መሓዛይ በቃ ማዕርግ እያ መሓዛይ ከም ጓል መሓዛይ ዘይርስዖ ማለት እዩ። ምስኣ ዝነበረኒ ኣብቲ ናይ ሙዚቃ ዝነበርናዮ ሰዓት ጉጅለ ባህሊ ኣሰር ኮይንና ኣብ ዝዓበናሉ ግዜ በቃ ማዕርገይ እያ ነይራ። ማዕርገይ በዚ ኣጋጣሚ ኣብቲ ዘለኽዮ ርሑስ ሓድሽ ዓመትን በዓል ልደትን ይግበረልኪ። ሶሪ ዓንተይ ረሲዐኪ ምስቲ ምፍልላይ። ዓመተ ሰላምን ራህዋን ጥዕናን ክኾነልኪ ይምነ። ኣብቲ ዘለኽዮ ናይ ስራሕ ግዜ ክኾነልኪ ከዓ ይምነ። በቃ ብድሕሪኺ ካልእ መሓዛ የብለይ፣ ንስኺ ኢኺ መሓዛይ። ናይ ዮሃና ከዓኒ ራኪተይ እዘን ጎረባብተይሲ ብጣዕሚ እየን ነዚ ስራሐይ ክስታይ ዝገብርኦ ዝከታተልኦ። ባዕለይ እውን እየ ክስታይ ዝገብረለን። እታ ስራሕኹም እየን ድብላኒ። ሕጂ ንዐን ከዓ ኩሉ ግዜ እንድየ ዝርስዐን። ካብ ጫፍ ናብ ጫፍ ብሎከይ ብምሉእኽን ክስቶ ክስቶ ከይበልኩ፣ ከይፈለኹ ከየበልኩ፣ ብምሉእኽን ርሑስ ሓድሽ ዓመት፣ ርሑስ ልደት ምስ ደቅኽን ምስ ሰብኡትክን ብምሉእኽን ዓመተ ሰላምን ራህዋን ቅሳነትን ክኾነልክን ይምነ። ኣሜን። ብፍላይ ከዓኒ ጎረቤተይ ኣላ፣ ደቀይ ከምዚ ትከናኸነለይ ኣብዚ ሰዓት እዚ ሕጂ ዘለኽዎ ኣብ ዝኾነ ክንቀሳቐስ ናይ ስእሊ ግዜያት ክገይሽ ከብል ከዓኒ ኤልሳ ፍስሃ ብጣዕሚ እየ ዘመስግነኪ። ማዕረ ደቃ ሪኣ ደቀይ ትንከባኸበለይ፣ ብእምነት ይወፅእ ይኣቱ ወፅእ ኣብ ድሌተይ ሰዓት። ንዓኣ ከዓ ምስ ሰብኣይክን ምስ ደቅኽን ርሑስ ሓድሽ ዓመትን ልደትን ይግበረልኪ። ኣሜን፣ ኣሜን። ጽቡቕ፣ ብሉጽ ዝፈትዎ ዳይሬክተር እውን ከመስግኖ ይደሊ ዝበልክኒ ከዓ። Thank you so much። ኣሮን ሓወይ። ዘክረኒ ክኒ ስለ ዝነበርኪ ቅድሚ ሰሙን። የስ። እወ፣ ማሕታ ዳይሬክተረይ፣ ኣቦይ፣ መምህረይ፣ ኩሉ ነገረይ፣ ኣላይየይ፣ ኣብ ዝኾነ ስራሓተይ ካብ መጀመርታ ክሳብ እዛ ሕጂ ሰዓት ብጣዕሚ ከመስግነካ ይደሊ። ርሑስ በዓል ሓድሽ ዓመትን በዓል ልደትን ክኾነልካ ከዓ ይምነ። ዓመተ ሰላምን ጥዕናን ክኾነልካ ከዓ ብፍላይ ከዓ ይምነ። ካልኣዩ ከዓኒ ኤፍሬም፣ ኤፍሬም ከዓ ኤፍራ ከዓኒ ኣብዛ ናይ ሕጂ ስራሐይ ዳይሬክተረይ ማለት እዩ። ብጣዕሚ እየ ዘመስግነካ። በቃ፣ ምስ ደቅኻ፣ ምስ ሰበይትኻ ርሑስ ሓድሽ ዓመት ከዓ ንዓኻ ብምሉእኹም መሳርሕተይ ርሑስ ሓድሽ ዓመት ንብምሉእኹም ከይትበዝሑኒ፣ ከይፈልየኩም፣ ክስቶ ተሪፉ ገለ ከይንበሃሃል፣ ንብምሉእኹም ብፍቕሪ በቃ ርሑስ ሓድሽ ዓመት ኣብ ዘለኹሞ። ጽቡቕ። ኣሜን። ርሑስ ሓድሽ ዓመት መሪሒ ንዓኻ። ጽቡቕ። ቁጽሪ 8 ሒዛ ዘላ ተወዳዳሪት ፊፊ። ቁጽሪ 9። ኣፍጢጥኪ ክጥምትና ጸኒሕኪ ንዕጥራይ። ከይተኽብድ እየ ነጊረኪ ኣለኹ። ዳሞ 8 ዛዚምና። ቁጽሪ 8። ሕራይ፣ ቁጽሪ 8። ናይ መጀመርያ። ናይ መጀመርታ ዝሓዝክያ ሞባይል እንታይ ነይራ? ዋይ፣ ሲመንስ። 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 መዓዝ ነይራ? ሕራይ። እውይ፣ ሪንግቶና ከመይ ነይሩ? ዋ፣ ባሽብ፣ ኩሉ ሰብ ቁልሕ። ፊፊ፣ ኣብ ርእሲኻ ቀልጢፋ ኣይተልዕላ ነይራ ፊፊ። ክትውጥረም ስለ ትደሊ። እስኪ ግለጻ፣ ከመይ ነይራ? ስምዓለይ ይደሊ እየ። ረባሽት እያ። ከይጀመረት ከላ ሰብ ቁልሕ ይብለካ ንሓንቲ እያ። ሲመንስ እያ ነይራ። ክሳብ ሕጂ ክንደይ ሞባይላት ቀይርኪ ኣለኺ? ዋይ፣ ኣትግረፊ። ብዙሕ። መዓስ ዓመተ ምህረት ከ ነይሩ? ኣባላሻዊት እኮ ኣይኮንኩን። ሓይሽ ጥንቅቕቲ ኢኺ ብንብረት። ጥንቅቕቲ እየ። ግን ምናልባት ሓደ ኣርባዕተ ወይ ሓሙሽተ ሞባይል ዋ፣ ትበጽሕ ኣላ። እሞ እዚ ደኣ ጥንቁቕ ዶ በሃል እዩ? ዋ፣ እሞ ክንደይ ድዩ? 10 ኢና በጺሕና ዘለና። በዓል ሲመንስ ባሕ ሕሰብ እየ። ጽቡቕ፣ ፊፊ፣ ክምለሰኪ እየ ንድሕሪት፣ ምልስ ከብለኪ። መዓስ ዓመተ ምህረት ነይሩ? እታ ሲም ካርድ ብሽምኪ ወጽያ፣ ማዕረ ክንደይ ትብጥረሚ ነይርኪ? ወይ ኣብ ቤት ትምህርቲ ድዩ ወይ ኣብ ስራሕ ነይርኪ? እስከ ዋ፣ ትገብሪ ነበርኪ ሓራካት። ሕጂ እንድዩ። ቴሌፎን ዝሃብክዮ ናይ መጀመርያ ኸ? ማለት ድሮ በዓል ቴሌፎን ኮንኪ ኢኺ ኖ? ወይ ዝደወልኩሉ? እስከ ፊፊ። ከባቢ እያ። ማለት ሲ? ሽዱሽተ እያ። ዛርግቲ። ንመጀመርታ ቴሌፎን ዝደወለልኪ ሰብ መን ነይሩ? እወ፣ ትዝክሪ? ዝሃብክዮ ወይ ከዓ? መጀመርያ ቴሌፎን ምስ ኣእተኹ ዝደወለትለይ ትርሓስ ተኽለኣብ መንገሻ፣ ብልቢ ዝፈትዋን ዘፍቅራን ናይ ብልቢ፣ ናይ ብሓቂ። ትርሓስ ናይ ልቢ እያ። ካብ ሽዑ ኣብታ ሰዓት እቲኣ ኡጋንዳ ነይራ። ኣይሰገረትን ከማን ሽወደን። ኡጋንዳ፣ ካብ ኡጋንዳ። ናይ ብሓቂ እያ ናይ ልቢ ትርሓስ። ኣብ ስራሕ ከ ማዕረ ክንደይ ኣሳሊጣትልኪ ቴሌፎን ሽዑ? ሞባይል ዓቢ ተራ እዩ ዘለዎ፣ ብጣዕሚ። ድሮ ሽዑ ኣብ ናይ ጥበብ ዓለም ኣቲኺ ኢኺ ፊፋ ሓፍተይ። 2006 ኣብ ስራሕ ኢኺ ዘለኺ ኣገልግሎት ነይራ እያ፣ ነይራ። ጽቡቕ። እሞ ዝተረፈና ልበይ ስኽ እንዲያ። ዝተረፈና እንተሎና ክንምልእ እሞ፣ ተዘይኮይኑ ናብ ቁጽሪ 9 ዘላ ተሓታቲት ክንኣቱ። ኣንታ መን ድያ ቁጽሪ 9? ዝተረፈኒ እንተሃለወ እኮ ስድራይ እዮም። ብቐዳምነት ግን ስድራይ ከም ርዱእ ገይሮሞ እዮም ኩሉ ግዜ። ምክንያቱ ቀዳምነት ጥር ኢለ ናብ ደቂ ኣሃዱይ ገለ እየ ዝኸይድ። ምክንያቱ ልዕሊ እቲ ፋሚሊኻስ ትሑዝ ነገር ስለ ዝኾነ። ኣገዳሲ ምሳኻ ኣብ ህይወትካ መጓዓዚኻ ኢኻ ትጠቅስ። ኣነ ኸዓ በዚ ኣጋጣሚ እዚ ኩሉ ግዜ ዝገልጾም ደቂ ኣሃዱይ እየ። ምክንያቱ እቲ ዝበለጸን እቲ ዝመቀረን እቲ ዝሓሰመን እቲ ዝተረረን ግዜ ዘሕለፍክዎ ምስኣቶም ስለ ዝኾነ ናይ ግድን ንሳቶም ንዓኣቶም ኢኻ ትጠቅስ። ካልእ ዝጠቕሶ የብለይን። ጽቡቕ ፊፋ ሓፍተይ። ጽቡቕ። ጽቡቕ። ብጣዕሚ ፊፋ ሓፍተይ የቐንየልና። ኣዚና ነመስግን። በዚ ኣጋጣሚ እዚ ንኹሎም ኣብ ዝተፈላለዩ ሃገራዊ ኣገልግሎት ኮይኖም ዋልታ ሃገር ኮይኖም ሃገሮም ዘውሓሱ፣ ኣብቲ እዋን ሃገር ትጠልቦ ንሃገሮም ደው ኢሎም ድርዒ ኮይኖም ጠጠው ዝበሉ ኩሎም ኣብ ዝተፈላለየ ሃገር፣ ብስደት ይኹን ብኻልእ ኣብ ዝተፈላለየ ሃገር ዘለዉ ኩሎም ዓበይቲ ኣሕዋትና በዚ ኣጋጣሚ እዚ ኣብ ዘለዎ ሰላምን ጥዕናን ንምነየሎም፣ ስኒትን ፍቕርን ኣብ ዘለዎ ንተሓቋቕፈሉ ግዜ፣ ነዚ ናፍቖት እዚ ንውድኣሉ ግዜ ከኣ ይምጻና። ሽኩራን። ንኩሎም፣ ንኩሎም ብሓፈሻ ንናይ ፊፋ ሓፍተይ ጥራሕ ዘይኮነ፣ ኩሎም ኣብ ውትድርና ዝነበሩ፣ ኩሎም ኤርትራውያን፣ ጀጋኑ ኤርትራውያን። ግርም። ጽቡቕ። ታሽዐይትን ናይ መወዳእታን ተሓታቲት እያ ተሪፋ ደላ። ዕሽቲ እያ ቁጽሪ 9 ሒዛታ ዘላ። ቁጽሪ 9 ኣዳለውቲ። ናይ ሮናልዶ ቁጽሪ። ናይ መጀመርታ ሞጎጎ ዝሰንከትክላ ኣጋጣሚ ኣበይ፣ መዓስ፣ ከመይ ነይራ? ኣንታ ሰንኪታ ኣይትፈልጥ ነገር። ዝክራ ኣለላ። ዝክራ ኣለላ ዕሽተይ። 1998 ኣብ ሓይሊ ኣየር። ኣብ ሓይሊ ኣየር። ኣብ ቅድሚኡ ካብ ሰውራ ገለ ይነበርክን? ኖ፣ ኖ። ኣብኡ መጋቦ ነይረና፣ ኣነ እንዲ ምግባ ነይረ። እኮ ቤት ትምህርቲ ሰውራ። ኦኬ። 98። 98። ሓይሊ ኣየር። ቀቅድሚ ቀዳማይ ወራር። ካብ 91 ክሳብ 97 ከ? መጋቦ። ኣብ ናይ ባንድ ስለ ዝነበሩ። ሓዳረይ ስለ ዝገበርኩ እየ ሽዑ ክላመድ ጀሚረ። ወይ ሓብተይ። ኣምፂኽያ። መጀመርታ ሞጎጎ ዝሰንከትክላ ብሕቑኪ ጌርኪ ገለ ከመይ ነይሩ እቲ ኩነታት እስኪ? ካብ መን ተሞኪርኪ? ካብ ትርኢ እንዲኻ ካብተን መጋቦኻ? እወ። ስድራይ ከኣ ኣብዚ ምሳይ ስለ ዘይነበሩ ካብአን ኢኻ ትርኢ። ሽዑ እቲ ብሑቕ ገና ከይፈልሐ እንከሎ ጣፍ እዩ ነይሩ፣ ቀይሕ ጣፍ። ከይፈልሐ እንከሎስ ካሲሰዮ። ሲሚንቶ። ሽዑ እታ መጋቢት መጺኣ የሕዲጋትኒ ኣቐሚጣቶ መጎጎ ኣጥፊኣታ። ዳሕራይ ናይ ምሸት ጸዊዓትኒ፣ ሕጂ ግበርዮ ኢላትኒ። ከይዘሓለ ከሎ። ከይዘሓለ ከሎ። ምስ ላፍኡ ከሎ። ምስ ላፍኡ ከሎ። ኣቤት። ተነኮ ኣውፂእኺ ሽዑ። ተነኮ። እሺ፣ ሽኮር። ጽቡቕ፣ ጽቡቕ። ሽክረን ኣሽተይ፣ ናይ ዮሃና መልእኽቲ ኣላትኒ። ጽቡቕ። ኣንተወይ፣ እወ። ዘክረኒ ኢልክን ነይርካ፣ በዚ ኣሽተይ። ኣጋጣሚ ንሃገራዊ ግቡኡ ክገብር ካባይ ተፈልዩ ዘሎ ወደይ ኣይመን ጃብር፣ ንኹሎም ብሓፈሻ ከኣ ንኹሎም ደቀይ ምሳይ ዘለዉ እውን፣ ርሑስ ሓድሽ ዓመትን ርሑስ በዓል ልደትን ይግበረልኩም እብሎም። እንደገና ከኣ ክሳብ ሕጂ እዚ ውድድር ካብ ዝጅምሮ ኣብ ስመይ ዘየምጻእክዎም እቲ ጥዑም ዘይኮነ እንከሎስ ጥዑም ዝመስለና ዝነበረ ግዜ ምሳይ ሰጊሮም ዝመጹ ኣሕዋተይ ቤት ትምህርቲ ሰውራ ብምሉኦም ብሓፈሻ ዝኾነ ኣብ ቤት ትምህርቲ ሰውራ ዝዓበየ ሰብ ርሑስ ሓድሽ ዓመትን በዓል ልደትን ክኾነሉ ይምነ። ኣሜን፣ ኣሜን። ኣሽተይ ነተን ኣዴታት ኮይነን ዝኣለያኺ ኣዴታትኪ። እወ፣ ብሓፈሻ። ከምኡ እውን ተነኮ ከይተውፅኢ ዝመንጠለትኪ። እወ። የድልየኒ። ኩሎም መምሃራን ኣብ ቤት ትምህርቲ ሰውራ ዝነበሩ። ኩሎም መምሃራነይ ቤት ትምህርቲ ሰውራ ኣለይተይን መምሃራን ዝነበሩ ተጋደልቲ እዮም። ብረቶም ተሰኪሞም እዮም ዝምህሩናን ዝኣልዩናን። ክልተ ድርብ እዩ እቲ ድርብ ሓላፍነት። ካብ ዝተፈላለዩ ብሄራትን ካብ ዝተፈላለዩ ዓድታትን ዝመጻና፣ ገሌና ቋንቋ ትግርኛ ዘይንኽእል፣ ክንዛረብ ዘይንኽእል ኢና ነይርና። ንኹላትና ከምዛ ናይ ሳዋ ኣብ ሓደ መስመር ዘምጹና ኣባላት ቤት ትምህርቲ ሰውራ፣ በቃ ከመስግኖም እየ ዝደሊ። ስለምንታይ ናይ 4000 ሰባት፣ ናይ 5000 ሰባት ክዳውንትስ ሙሉእ ለይቲ ክሓጽብኦ ሓድራ፣ ሙሉእ ለይቲ ክስንክታ ሓድራ፣ ናይ 4000 ሰባት፣ ናይ 5000 ሰባት ሙሉእ ለይቲ ክሰርሕኦ ሓድራ፣ ሙሉእ ለይቲ ክስንክታ ሓድራ፣ ሙሉእ ለይቲ ከኣኒ ክለውሳ። እቲ ሓደ ወፂኡ፣ እቲ ሓደ እዩ ዝኣቱ። ፀብሒ ገለ። በቃ፣ እንድዒ። ናይቲአን ቃልሲ መቸም ካልኣይ የብሉን። ኣደስ ዋላ ኣብ ገድሊ ከይዳ እውን ኣደ እያ ነይራ። እዚኣ ክብል ዝደሊ፣ ንኹሉ ቤት ትምህርቲ ሰውራ፣ ዓቢ ንእሽተይ፣ ኣላይን መምህርን ተማሃራይን መተዓቢተይን፣ ንኹሉ ርሑስ ሓድሽ ዓመትን በዓል ልደትን ይብል። ጽቡቕ ሽተይ። ንሕና እውን ብወገንና ብስም ኩሉ ተኸታታላይን ብስም ህዝቢ ኤርትራን ነዞም ጀጋኑ ቀሊል ቁጽሪ ኣይኮነን ክጥቀስ ጸንሐ። 4000 ሰብ ክዳኖም ክትሓጽብ ንዕኦም ክትኣሊ ኣዴታት ኮንካ ማዕረ ክንደይ ቆልዑት ኣብ ገዛና ክልተ ሰለስተ ቆልዓ የሸጉርና ንርኢ ኣለና። እሞ ኸዓ ብሓጻቢት እንዳሓጸብና። ብሓጻቢት እንዳሓጸብና ሶማ ሓፍተይ ናይ ብሓቂ ብዘበነ ማሽን። ክብረት ይሃቦም። ናይ ብሓቂ ናጽነት ኤርትራ ሲ ጎኒ ጎኒ እቲ ሰውራ ነዚ ሓሊፉ እዩ ኣብዚ ናጽነት እዚ በጺሕና ዘለና። ንኹሉ ክሳብ ኣብዚ ደረጃ እዚ ዘብቅዐን ዘብቅዓን ኩሎም ክብረት ሃቦም። ብጣዕሚ። ሽኩረን በቃ። ይግብኦም እዩ፣ እዚ ይግብኦም። ታሪኽ እዚ እንቋዕ ተሰነደ። ግርም። ወዲና፣ ቴንክ ዩ። ወዲና፣ ዋው። ሰዓት ኣኺላ። ኣኺላ እንድያ። ኣኺላ እኮ። ወዲና እኒና። ርሑስ በዓል ኢለ እኮ። እዚኣ ግናይ፣ እዚኣ ግናይ። እወ፣ እወ። እወ፣ 10 ንዓኻ 11። ሕቶ? ኣታ ወዲና። ቁጽሪ 10 ንዓይ። ቁጽሪ 9 ኸ ንዓይ። ተባሂላ እያ። 11 በራኪተይ። ኖ፣ ኖ፣ ቁጽሪ 1 ንዓይ። ኣነ ቁጽሪ ኣብታ ፎርማት ኣብዛ ዝተሰሪሓ ደላ እታ ርሑስ በዓል ልደት ትብል ንዓይ። ኢልክዮ። ሕተታና። ዘረባ ይነብዝሕ። ሕተታ ንምልስ። ሕራይ። ቁጽሪ 2 ኸዓ ንዓኺ። እንታይ ነይራ ቁጽሪ 2? እወ፣ ካብቲ ዝተሓተተ እኮ እዮም ክሕተቱ። ቁጽሪ 1 ንኣሮን። ዋ! በዚሑ እኮ እቲ ደብዳቤ። እቲ ደብዳቤ እኮ እዩ በዚሑኒ። እዚኣ ደብዳቤ እንድያ ዘላ። ሕተታኒ ድላይክ። ንፍቕሪ ዝሓተትካያ ጓል መን እያ? ወቲ። ስማዕ በጃይ። ያረ። ኣዛ፣ ኣዛ። በላ ዳ። በላ። ኬፍ ኣሎ ያ። ሓቂ። ክነግረክን። ሓቅን። ቁም ነገር። ቁም ነገር ክነግረክን። ኣነ ሕሱም እየ። ቁም ነገር፣ ኣሪታ ሓወይ። ኣሪታ ሽኮር። ቁም ነገር። ኣዛ፣ ማራ እዩ ዝገርመካ። ቁም ነገር። ኬፍ ኣሎ። እና ኣንዳ ክሕክየኩም እየ። ዋይ! ቁም ነገር ሰናይ ዓይነ፣ ሓቂ ክነግረኩም እየ። ሓቂ ክነግረኩም እየ። ተማሃራይ ኮንካ ብዙሕ እንዲ፣ ሕጂ ኣብ ገሊኡ ብመፅረብ ትፋቐር፣ ኣብ ገሊኡ ብርሳስ ትፋቐር። ገለ ምሽ ኣለካ ካብ ቀዳማይ ክሳብ ሓምሻይ፣ ክሳብ ሻድሻይ፣ ሻብዓይ፣ ገለ ሻምናይ። ደሓን እዩ። ካብኡ ከላ ምሽ ኣሎ። እወ። መኳስተር እቲ ኣብ ቤት ትምህርትስ ተኳሳትረካ። ምሽ ድኹስትሩ ገለ ኢልካ ተወፂእኻ። እወ። ግዜያዊ ምስአን ቁሩብ ክስታይ ይሕዘካ እዩ። ድሓር ከኣ ድኹስትሩ ምስ ቀየርካስ ንስኻ ከኣ ትቕይር። ሕጂ ዶ ይሕሰወኩም ክነግረኩም? ናይ ታሽዓይ ክፍሊ ዝፈትዋ ዝነበርኩ። ክራሽ ነበረ። ሓዚ እንዶ እንታይ ሂበ ህያብ ካ ክነግረኩም እንደ ኣብ ቫላንታይን ካ። ሰማዕ እያ። ነኖ ሰማዕ ዓይነይ ደሓን ክነግረኩም ኣበይ ገዛውታ? ጽቡቕ። እንታይ ህያብ ሂብካያ? መን ሽማ? ክነግረክን እየ። ዋላ ራኪተ ሽኮር፣ ታሽዓይ ክፍሊ ምስ ኣተና ባርካ እንዲ ኣትየልኩም ታሽዓይ። እወ። ሕጂ ሓፊርና ዝተረዲእኻኒ፣ እቶም ኣወዳት ጥራሕ በይንና ኮፍ ንብል። ኣወዳት። ድሓር ተረኣኻስ ኩላ፣ በዚ ኣወዳት በዚ። 82 ተማሃሮ ነርና። 96 እየ ነይራ፣ ኣይርስዓን እየ። ሽዑ፣ ዋ፣ መጺኡ እቲ መምህር፣ "እንታይ ኢኹም ደኣ ንስኹም? ኣታ፣ እንታይ እዚ? እንታይ ደብሪ ድዩ እዚ? ቤት ትምህርቲ እኮ እዩ። ተላ" ገሊሉ ኢሉ ከም ብሓድሽ ኣውጺኡ ዝርው ኣቢልና። እወ። ምስ ከሽከሸናሲ፣ ምሽ ኣብቲ ቤት ትምህርቲ ገለ፣ ሕጂ እንታይ ኣብ ቀዳማይ መዓልቲ ገለ ከሽከሸና። ኮፍ ትብል እያ። ከም ካርታ ከሽከሸና። ንሕና ብዕድመ ንኣሽቱ ኢና። እወ። ብዕድመ ንኣሽቱ ኢና። እዚ ክብለክን ከለኹ ምሽ ትምህርቲ ከኣ ንፉዕ ስለ ዝነበርኩ ኣይተረፍኩን። ገለ ሃርማ፣ ሃርማ፣ ሃርማ። ደቂ ክላስና ነይሮም ዓበይቲ። ማራ እየ ዝፈትዎም፣ ማራ እየ ከኣ ዘኽብሮም በዚ ኣጋጣሚ እዚ። ንሕና ሕጂ እቶም ንኣሽቱ፣ ኣታ ቆልዓ ገሊኦም ድብልና። ሴም ኤጅ ነይርና። ደሓር ኣቲና በቦታና ፋሕፋሕ ምስ ኣበለናስ፣ ከምዚ ምሽ ኣቐዲምና ኣወዳት ኮልና ክብለኩም በበይንና ክትሕዝ ከለኻስ፣ ትጥምት እንዲኻ ኣቐዲምካ ምሽ ወይ ንደቂ ክላስካስ ምስ ካልኦት ክላስ ኢኻ ተወዳድር። ክላስና ሽኮራ ገሊኻ ትብል። ንርኢ ምሽቱ። እዚኣ ደሓን እያ፣ እንታይ በልና? ዋይ በጊዕ። ኖ፣ ኖ፣ ቁም ነገር። ኖ፣ ኖ፣ ራኪት፣ እንታይ ድዩ? ክስታይ እኮ ኣይኮነን። ደቂ ክላስና ሽኮሪናታት እየን ክንብል፣ ክንየትለን ኢልና እምበር። ተረዲእካ። ኣና ወድና ደይ ደቂ 14 ተረዲእካ፣ ነበረ። ተረዲእካ። ሽዑ ኣብዚኣ ወጋሕታ እያ ሽማ ነይራ። እሰይ። ሕጂ ኣላ ኣብ ኣስመራ። እወ። ወጋሕታ እያ ትበሃል። ድሓር በጋጣሚ ኸ ጓል ሰፈር ትኸውን። ኣነ ምስ ክልተ ዋልድ ኣስሚርዎ እዩ። ኣስሚርዎ እዩ ባዕሉ። ባዕለ እያ። ተኸሽኪሻ መቸም። ምስ ወጋሕታ እዚኣ ትበጽሓና ጽቡቕ መጸት ዝምድና። ሕጂ ና ደሓን ስለ ዝኾንኩ ገለ ምሽ ክኾርዕ ከዓ ጀሚረ ሽዑ። ድሓር ትግረም፣ ወጋሕታ ንስኻ ግን ኣይትግደሰላን ኣለኻ ገለ። ደሓን እየ፣ ኣነ እኮ ሓይሊ ኣብ ትምህርቲ እየ ገለ። ዋይ! ወይ በዚ ተጠዊኺ ኣለኺ። በዚኣ ቤላ ትኸይድ፣ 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 ክልቴና ጅዋ መጺና ሽዑ፣ ቤላ መጺና። ዋላ ሰብሲ ከንብቦ ጀሚሩ፣ ተረዲእካኒ? ቁሩብ እቲ ዕላል ኣሎ፣ እቲ ዕላል ይፈላለ እዩ። ኖርማል ትዕልሎን እቲ ክስታይ ትዕልሎን በበይኑ እዩ። በዚ ሽዑ መዓልቲ ቫላንታይን ደይ ትርስዓኒ እታ ጊፍት ዝሃብክዋ። እንታይ ደኣ ከባይ ኢለ ጭንቕ። መዓልቲ ቫላንታይን እኮ እዩ፣ መዓልቲ ቫላንታይን ከምዚ ዶ ኣንታ ኣበይ ከርኪብናሉ ኢልካ ናይ ከደ ሽዑ ኢልካ ናይ ክስታይ እዩ። ናይ እንዳ ገለ እንታይ ኢለ? ኣሎ? ራኬተይ ግርማ ደዋህደልክወን ገንዘብ ነይረ እንታይ ገዚኤላ ኣብ ወለድ ብሽኮትን ማንጎን። ደኸይፈት ኣለኹ ክነግረክን። በቃ ኣሻሺገ ገለ መለ ገለ እዩ። ነዚኣ ንኽገብር ክንደይ እየ ሓሲበ። ሓሳባት ማራ። እንታይ ተገብርካ ሓይሽ ክልተ ወርሒ ክኸውን። እንታይ እየ ክህባ? ዕምባባ ገለ ሽዑ ማራ እዩ ስክፍታ። ወለድን ጽማቕን። ዋ፣ ካበይ? መኣዛ ጽማቕ። ራኪተይ፣ በየናይ መዓንጣኻ? ሽዑ ሻሂ ትሰተን ኢኻ። እንዳ ሻሂ ገለ። ድሕሪ ኣፋኒኻ ክሳዕ ክልተ ኣንጎሎ ጥራሕ እኹል እዩ። ክልተ ኣንጎሎ ተፋኒኻ እኹል እዩ። ኣብ ወለድ እኮ ናይ ሰዓት ብሉጽ ብሽኮት እኮ እዩ። ዋ፣ ኣድሪርዋ በልዮ። ንጽባሒታ እታ ትህባ መልሲ ኢኻ ትጽበ። ተቐቢላትኒ ገለ፣ ረኺቢታታ ገለ ገለ። ቴንክ ዩ፣ ኣሪ። ኢላትኒ ከይዳ። ሕጂ እንታይ ኢኻ ክትብለኒ ጽባሒቱ? እዋይ፣ ቅድሚ እቶም ባንዴራ፣ ቅድሚ እቶም ዋርድያ እየ መጽየ። እዋ። ኣይትብለኒ ትኾን። ኦኬ፣ ደሓን ዶ? ኣረ፣ ከመይ? ኣረ፣ ከመይ? ደሓን ዶ? እተን ናይ ትማሊ ከመይ? ዋ፣ ጽቡቕ፣ ብጣዕሚ፣ ክጥዕም ከኣ እታ መንጎ ኢላትኒ። ባዕለይ ከም ዝጸመኳ። ባዕለይ ከም ዝጸመኳስ፣ ክጥዕም ከኣ እታ መንጎ። እዋይ፣ ቴንክ ዩ፣ እንኳዕ ፈተኻ፣ ክደግመኪ እያ። ክደግመኪ እያ። ኣብዛ ታሽዓይ ክፍሊ ምስ ወዳእኹ፣ ቴክኒካል ስኩል ስለ ዝኸድኩ፣ እዋ። ናይ 10ዝ ግሬድ ስለ ዝሓለፍኩ፣ ተፋላሊና፣ ኣብ ሳዋ ግን ተራኺብና፣ ኣብዚ ቀረባ ግዜ ከማን ረኺበያ ነይረ ወጊሕ። ክሳብ ሕጂ ኣስመራ ኣላ ማለት እዩ። ጽቡቕ፣ ከምዚ ነይሩ። ኣብ ወለድን ማንጎን ዝረኣይኒ ገገዚእኻ ዓዲ ዝመጽኣኒ። ቴንክ ዩ፣ ቴንክ ዩ፣ ቴንክ ዩ። ብጣዕሚ፣ ብጣዕሚ። ዋ፣ ዋ፣ ቴንክ ዩ። የውሃና መልእኽቲ። በዚ ኣጋጣሚ እዚ ንኹልኹም ደቂ ክላሰይ ቤት ትምህርቲ ባርካ፣ መጀመርያ ከዓ ንወጊሑ ሓፍተይ ከዓ ጸጉ ከዓ ጓል ክላስና ዝነበረት ከዓ መሓዛኣ። ኣብ ጎና ሰይዳይ ማለት እዩ። ጸጊታ ሓፍተይ ንኹሎም መምሃራነይ ናይ ቤት ትምህርቲ ባርካ፣ ንኹሎም መምሃራነይ ካብ ኤለመንታሪ ክሳዕ ኣብዚ በጺሐ ዘለኹ ንእሽተይ ደረጃ ንኽበጽሕ ዘኽኣሉኒ ኩሎም መምሃራን ክሳብ ኮሌጅ ደረጃ ምስ መላእ ስድራ ቤቶም ርሑስ በዓል ክብል እፈቱ። ንኹሎም ደቂ ገዛውተይ፣ ደቂ ሓዝሓዝ፣ ካምቦ ፖሊስ፣ ጎዳይፍ፣ ኩሎም መተዓብይተይ ጀምዓይ ኣዝየ እየ ዝፈትዎም፣ ኣዝየ ዝናፍቖም። ኩሎም ኣባላት ናይ ሳዋ ዝነበሩ መጻወተይ ከኣ ክብረት ሃብለይ። ንኹልኹም እንድሕር ረሲዐ ከኣ ንመላእ ህዝቢ ኤርትራ። ሽኩረን። ኣሜን። ጽቡቕ። ጽቡቕ። እሞ መደብና ምዝዛምና። ጽቡቕ። ኣይ ምዝዛም። ኣለና፣ ኣለና፣ ሓንሳእ ኣለና። ኣቦ! እሞ ቁጽሪ 2 ሕተታለይ። ኣነ ሱቕ ኢለ። ዋይ! መጀመርያ ምስ ወዲ ሻሂ ዝሰተኽላ ካፈ። ከመይ ነይሩ እቲ ፍቕሪ? ኣብኡ ምስ ኣተኹም ከ እንታይ ኣዚዝኩም ሰቲኹም? ናብኡ ንክትበጽሑ። እንታይ ተባሂልኩም? መን ይኾን ነይሩ እቲ ወዲ? እቲ ወዲ ከ መን ሽሙ? ናብ ሻሂ ቅድሚ ምብጻሕኩም ዝነበረ ጉዕዞ ከመይ ይመስል ነይሩ? በላኒ፣ በላኒ። ኦይ፣ በቃ ጽቡቕ ዕድመ። ደሓን ጸገም የለን። ክነግረክን እየ። ሕጂ ዶ ሓሲና? ተፋጠጥ እንድያ ኮይና ዓዲ። እወ፣ ንኽእል ጥራሕ ራኪተ ሽኮር። ኣነ ኣብ ሃይ ስኩል ከለኹ፣ ተምሃሪት ካልኣይ ደረጃ ከለኹ፣ ቤት ትምህርቲ ደንበ ሰንበል እየ ነይረ። ወዲ ወዶ በቃ፣ ስቕ ኢለ ወዲ ወዶ ገለ እየ ነይረ። ደሓር ሳዋ እየ ከይደ። ቁሩብ ከኣ ናይ ጽጌ ከኣ ድበለ ተሓዛ እዩ ነይሩ። ትር ዝበለ። 6 ተተፈዲስኪ 6ን ፈረቓን እንተኾይና ደኣ 35 ኮይና፣ ገለ እያ ነይራ። ሰምበል ከኣ ዝነበረት ገዛይ ናይ ፍርቂ ሰዓት ናይ እግሪ መንገዲ ወይ ብሽክለታ እያ ትፍቀደኒ ነይራ። ደሓን እዩ መቸስ ጥዑም ግዜ ነይሩ ሽዑ። ደሓር ሳዋ በጺሐ። ሳዋ ከይደ ኣባል 25 ዙርያ ኮይነ፣ ምሳይ፣ ደቂ ጉጅለይ እኳ ዘይኮኑሲ ኣዝየ ዝፈትዎም መሓዙተይ ኣብዚ ሕጂ ግዜ፣ ኣብ ሓደ ሞያ ንሰርሕ ዘለና ሰባት ኢና። ሄኖክ ናጎ፣ ቀልኣብ ዳንኤል፣ ብዙሓት ከምኦም ዝኣመሰሉ፣ ብእምነት ብኤም፣ ብእምነት ደሳለ፣ ብዙሓት ሰባት እዮም ነይሮም ኣብ ከባቢየ። ኣዝዩ ጥዑም ግዜ ናይ ሳዋ ግዜ ኣሕሊፍና። ሄኖክ መሓሪ መሰታይ፣ ጽቡቕ። እሳቶም እዮም ነይሮም። ደሓር ካብ ሳዋ ምስ መጻኹ ግን ዘይርስዖ ጽገ እንታይ ኢላ፣ በቃ ሕጂ you're matured ኢኺ እስኺ ማለት እዩ። ማሲ እስኺ እኽልቲ ሰብ ኢኺ ሕጂ ጥራይ ዘውጽኣኪ ዘእትወኪ ይፍለጥ እምበር ኩሉ ነገር ነጻ ክትብል ጀሚራ ማለት እዩ። ሽዑ ካብ ሳዋ መጺና ወርሒ 7 እዩ ነይሩ። ካብ ሳዋ ምስ መጻና ፌስቲቫል ኣሕሊፍና፣ ራብዓይ ሃገራዊ ፌስቲቫል መንእሰያትን ተምሃሮን ኣሕሊፍና መጺና። ምስ ጽጌ ኢና መጺና። ደሓር ድሕሪ 10 መዓልቲ ገለ ይኸውን፣ ናይ መጀመርታ ቆጸራይ ሸዓ ከማን ደንጉየ፣ ሸዓ ዝተኣታተወትኒ ንፋስ ግዜ ክሳብ ሕጂ ሕማቕ እየ ዘለኹ ግዜ። ሸዓ ምስ ደንጎኹ እየ፣ ብጣዕሚ። ሸዓ ምስ ደንጎኹ እየ፣ ኣጋጣሚ እቲ መማህርተይ ከዓ ምሳይ ኣብ ሳዋ ዝነበረ ሰብ እዩ። ድሓር ክንመጽእ ከለና ካብ ሳዋ ራሄል፣ እታ ኣጋጣሚስ በቃ ቻው ንበሃለላ ሰንበት እያ ነይራ። ሶኒ ንጎ ሰዓት 6 ምስታ ናይ ባህላዊ ጉዳያት ዝነበረት ኣውቶቡስ እየ ዝብገስ ነይረ ምስ ጽገየ። ምሳይ ክመጽእ ስለ ዘይከኣለ ድሓር ምስ ደቂ ሓይለይ ክመጽእ እየ ገለ ኢልኒ። ኣብ ስጋ ሕጂ ኣብ ቆቢዕ፣ ወታደራዊት ቆቢዐይ ኣብኣ እያ ቴሌፎን ተጻሒፋ ዘላ። ኣብኣ ጽሒፉ እዩ ሂብኒ። ወላ ሓንቲ መጽሓፍ ቦታ ወረቐት ግዜ ኣይነበረናን። የለ ካበይ ክመጽእ? እወ። እወ። ወላ ሓንቲ መጽሓፍ ቦታ ኣይነበረናን። ግን ውሽጥና፣ ውሽጢ ሕጂ ነጻ ኮይነ ክነግር፣ ወላ ሓንቲ ማለትሲ፣ ሕውነታዊ በቃ። ከምዚ፣ ኣብ ሓደ ሞያ ከኣ ስለ ዘለኻ ዲኻ፣ ብሓንሳእ ክንሰርሕ ኢና ምስ ከድና ኢልካ ዲኻ ትሓስብ ኮንካ ገለ እዩ ነይሩ። ጽሒፉ ሂብኒ ምስ መጸ ደዊለ ንዓባዩ፣ ረኺበያ። ዓባዩ ምስ መጸ ማለት እዩ፣ መጺኦም ኣለዉ፣ ሳዋ ምስ ተባህለ ረኺበያ፣ ዓባይ ረኺብያ ናኒ። ክሳብ ሕጂ ኣደይ፣ ጥዕምቲ ኣደይ እያ። በዚ ኣጋጣሚ እዚ ሽማ ኣይነገርክናን። ሓራይ፣ ክነግረክን እየ፣ ጽንሕኒ። እወ። ማማ ሓዳስ ስጋብ ሕጂ ኣደይ፣ ኣዝየ ዝፈትዋ ኣደይ እያ። በዚ ኣጋጣሚ እዚ ምስ መላእ ስድራ ቤታ ርሑስ በዓል ክብላ ይደሊ። ብድሕሪኡ ምስ መጻና ከምዛ ዝብለካ ተቋጺርና፣ ክረምቲ ስለ ዝነበረ ማይ ዒፍ ዒፍ እዩ ዝብል ነይሩ። ድሓር ካብ ሰምበል መጽየ ናይ ኣጋምሸት ሰዓት 4 ኢና ተቋጺርና፣ 7 ገዛ ክኣትየ። 7 ወይ 7ን ፈረቓን ገዛ ክኣትየ። ሽዑ ማይ እንዳ ሃረሞ ከሎ ኣብ ሰዓቱ ተረኺቡ፣ ዶንጌዮ ናይ ገለ ሰዓታት፣ ናይ ገለ ደቃይቕ ኣብታ ኣፍ ደገ ኢምፔሮ ተጸቢኒ። ሕጂ ካብታ ታክሲ ኸኣ፣ ካብታ ባር ሞካ ኤን ጥውይ ዝብላ። ኣብኣ ውርድ ክብል ከለኹ ሃይስኩል መምህረይ ድነበረ ይረኽበኒ። "ኦ ራሄላ፣ እንኳዕ ብሰላም መጻኺ፣ ደሓን ደለኺ?" ገለ መልታት ገለ ብለኒ። መምህር ልምዓት እዩ ዝበሃል። እዚ ኣጋጣሚ እዚ ምስ ስድራ ቤቱ፣ ምስ ኩሎም ደቁን በዓልቲ ቤቱን ርሑስ በዓል ክብሎ ይደሊ። "ናበይ ደኣ ኣልኪ?" ኢሉ ንገዝኡ እዩ ዝኸይድ ነይሩ። ሒዝኒ ይኸይድ እሞ፣ "ኣብዚኣ መምህር፣ ኣብዚኣ ኣላትኒ። ኣብዚኣ ጥራይ እየ ድብል፣ በቃ ካብታ ባር ሞካ ንኢምፔሮስ ኣብዚኣ" ክብልስ ልቡ ጥፊኤሉ። ሒዝኒ ብኢደይ፣ "ዋይ ራሄላ፣ ዓባይ ጓል ኮንኪ፣ እንኳዕ በሊ ብሰላም መጻኺ፣ ጽቡቕ" ገለ ብለኒ። "እሞ እንታይ ደኣ?" ገለ ብለኒስ፣ "ኣብዚኣ ሓደ ሓወይ ቆጺረ፣ ሓወይ ኢለዮ ኣብ መወዳእታ ኣብታ ስዊት፣ ኣብታ ክስታይ ክበጽሕ ከለኹ፣ ሞደርና፣ ሓወይ ኢለዮ፣ ኣትየ እንድየ፣ ኣብቲ ፊተይ እኮ እየ ድርእዮ ዘለኹ። ሓወይ ገለ ኢለዮ፣ ጽቡቕ፣ ዋይ" ገለ፣ ደይርሳዕ ስጋብ ሕጂ። "ዋይ፣ ማይ እንዳሃረበ ዒፍዒፍታ ምስ ገመድ ዝጽበ ደኣ እንታዋይ እዩ ጓለይ ራሄላ?" ኣብኣ ገጢምለይ ከይዱ። ብድሕሪኡ ነቲ መሓዛይ መሳርሕተይ ረኺበ፣ ኣዕሊልና፣ ግደይ ካፈ ኸድና፣ ካፕቺኖን ሻህን ሰቲና። ካፕቺኖን ሻህን ጋቢዝኒ። ሸሞ! ኖ፣ ካፕቺኖን ፓስተን፣ ሸሞ! ጋቢዝኒ። እቲ መምህር ስጋዕ ዳሕራይ እዋን፣ "ራሄላ" ገለ ብለኒ፣ "ሰላም ደሓን ዶ?" ገለ ብሎ፣ ጽቡቕ ሰላምታ። "ኣሎ ዶ እቲ ማይ እንዳሃረበ ዒፍዒፍታ?" ገለ ብለኒ። ስጋብ ሕጂ ከማይ ዝብሎ ነይሩ፣ ስጋብ ሕጂ። እቲ ወዲ ኸዓ መሳርሕተይ፣ ኣዝየ ዝፈትዎ፣ ኣዝየ ዘኽብሮ መማህርተይ፣ ስነ ጥበበኛ ድምፃዊ ቀልኣብ ዳንኤል እዩ። ቃሌ እዩ። ስጋብ ሕጂ ኸዓ እቲ ሕውነታዊ፣ ስድራ ቤታዊ፣ ኣዝዩ ጥቡቕ ዝኾነ ሕውነትና ክሳብ ሕጂ ኣሎ። 10 ዓመት ጌርና ኣለና። 12 ዓመት ክሳብ ሕጂ። ሓወይ ከዓ በዚ ኣጋጣሚ እዚ ምስ ሰበይቱ፣ ምስ ጓሉ፣ ምስ ስድራ ቤቱ፣ ምስ ኩሎም፣ ምስ ባባ ዳንኤል፣ ምስ ኩሎም ስድራ ቤቱ ዝፈትዎም፣ ምስ ኣዲኡ፣ ምስ ኣሕዋቱ ርሑስ በዓል ክብሎ ይደሊ። እንቋዕ ናብ ሓድሽ ዓመት ብሰላም ኣብጽሓና። 2025 ድማ ናይ ዓወት ግዜ ክኾነልካ ከዓ ይምነየልካ ቃለይ ሓወይ። ጽቡቕ። ጽቡቕ። ሕራይ፣ ሽክራን፣ ሽክራን፣ ሽክራን። የቐንየልና። ደጊመ ኣዝየ ዘመስግን ንኩሎም ፍቱዋትን ክቡራትን ተኸታተልቲ ኣብ ኩሉ ኩርናዓት ዓለም ኮንኩም ነዚ ናይ ሎማዓንቲ ነዊሕ ሰዓታት መደብ ክትከታተሉ ምሳና ዝወዓልኩም ርሑስ በዓል ልደት ክኾነልኩም እናተመነና፣ ኣባላት ቢኒ ሾው ድማ፣ ንዘሕለፍክንኦ ምሳና ምቁር ግዜ ኩሉ ግዜ ብኽብሪ ክንዝክሮ ኢና። ምስ ኩሎም ተኸታተልትና ብምዃን ስለ ኩሉ ሱታፌኽንን ዘለክን ሞያዊ ልዑል ዝኾነ ብቕዓት ኣብቲ ሞያ ምንጽብራቕን ኣዚና ነመስግን። ጽባሕ ንግሆ ስእሊ ዘለክን ኣለኽናና ኣብዚ ኣለዋ። ነዊሕ ሰዓታት ኢኽን ምሳና ዘለኽን። ብጣዕሚ። ኣዝየ ዘመስግነክን ክብረት ሃበልና። ናይ ብሓቂ ክናፍቐክን ኢና። እዚ ዘሎ ስምረትን እዚ ዘሎ ጥምረትን ከኣ ኣይክንገድፎን ኢና። ከምቲ ዘበገስክንኦ ናብ ማሕበር ገጹ ክድሊ ኣለና። ሕጂ ናይ መወዳእታ ክንድረር ኢና። ቀረጽቲ ካሜራማን ምሳና ዝወዓሉ ካሜራማን ነጋሲ ነጋ ሓወይ የቐንየልና። ካሜራማን ሲኩ ሳካ ሓወይ የቐንየልና። ካሜራማን ዘማዳ፣ ካሜራማን ቢንያም ቤንጆ፣ ዳይሬክተር ኣልጌና ወልደማርያም ምስ ኩሎም ፈተውቶምን ምስ ኩሎም መላእ ስድራ ቤቶምን ርሑስ በዓል ነዞም ምቁራት ጀምዓና ሽኩረን ኣዚና ኢና ነመስግነኩም ንፈትወኩም። ኣሜን። ኩላትክን ኤዲተራትና ነዚ ተቀናብራ ተቀናብሩ ድማ ርሑስ በዓል ምስ መላእ ስድራ ቤትኩም። ሰላም ኣብ ዘለኹሞ የቐንየልና። ዓወት ንመላእ ህዝቢ ኤርትራ። ርሑስ በዓል። እቲ ስድራ እንተሊኹም ደኣሉ መቐረቱ እናይ ውሽጢ ደገ እማገረምቲ ኸመይ ኢኽን ትኸላሉ። ጽቡቕ፣ ሕጂ እውን ደጊምና ተመሊስናዮም ኣሎና ንፍቱዋትን ክቡራትን ተኸታተልትና። ዮና ሓወይ፣ እንቋዕ ደሓን መጻኻና። ካልኣይቲ ደርፊ ብምኽንያት ዝሓድሽ ዓመት ክጋብዞም እየ ኢልና ኣሎ ናይ ድምጻዊ ነፍስሄር የማነ ገብረሚካኤል ባርያ። ጽቡቕ። ንስኺ ኣይኮንክን ክብለና እዩ። ጽቡቕ። ተፈርደ። ዓሽ። ንስኺ ኮንክን እታ ዘፍቅራ ተማምቖኒ ሕቑፋ ቐንጢጣ ጥዑም ዕላላ ሰሓቕ ጸውቲ ሕማቕ ዘይወጻ ታሕያወይቲ። ንስኺ ኮንክን እታ ዘፍቅራ ጥዑም ልሳና መዓር ወለላ ተደናጊረ ኣስደሚሙኒ ኣይተጸበኽዎን እዚ ክትፈዲኒ። ስኺ ኮንክን ወተኸይርክኒ ይብክኒ ነርኪ ኣብ ኣሕዲግክኒ ተዘይበለውን ተዘይነገር ኣፍኪ ይርዳእኒ ኣጣምታ ዕንትኺ። ንስኺ ኮንክን ወተኸይርክኒ ይብክኒ ነርኪ ኣብ ኣሕዲግክኒ ተዘይበለውን ተዘይነገር ኣፍኪ ይርዳእኒ ኣጣምታ ዕንትኺ። ኣሻብ ረሲዕክዮ ትማሊ ናትካየ እናበልኪ ትዕልሊ። ኣሻብ ረሲዕክዮ ትማሊ ናትካየ እናበልኪ ትዕልሊ። ወጊሑ ክሳብ ዝዓርብ ሎሚ ኣሕዲርክዮ ዝሓደረ ሕልሚ። ኣሻብ ረሲዕክዮ ትማሊ ናትካየ እናበልኪ ክትዕልሊ። ኣሻብ ረሲዕክዮ ትማሊ ናትካየ እናበልኪ ክትዕልሊ። ወጊሑ ክሳብ ዝዓርብ ሎሚ ኣሕዲርክዮ ዝሓደረ ሕልሚ። ንስኺ ኮንክን እታ ዝፈልጣ ተማምቖኒ ሕቑፋ ቐንጢጣ ጥዑም ዕላላ ሰሓቕ ጸውቲ ሕማቕ ዘይወጻ ዛሕያወይቲ። ንስኺ ኮንክን እታ ዘፍቅራ ጥዑም ጠባያ መዓር ወለላ ተደናጊረ ኣስደሚሙኒ። ኣይተጸበኽዎን እዚ ክትፈድይኒ። እስከ በሊ ደሓን ካብ ደለኽዮ፣ ሕሰም ኣይትርከቢ ኣብ እትኸድዮ። ተጨኒሑ እውን ደም ተምጸ ልበይ፣ ይርዳኣኒ እዩ ሃለዋተይ ዝሓብተይ። እስከ በሊ ደሓን ካብ ደለኽዮ፣ ሕሰም ኣይትርከቢ ኣብ እትኸድዮ። ተጨኒሑ እውን ደም ተምጸ ልበይ፣ ይርዳኣኪ እዩ ሃለዋተይ ዝሓብተይ። ንስኺ ግን ጨኪንኪ ብኣጋ፣ ንበይነይ ገዲፍክኒ ብሓደጋ። ንስኺ ግን ጨኪንኪ ብኣጋ፣ ንበይነይ ገዲፍክኒ ብሓደጋ። ከተርኩሶ ጎረረይ ሓሪረ፣ ኣቕሚስክኒ ሓሞት ዝመረረ። ከተርኩሶ ጎረረይ ሓሪረ፣ ኣቕሚስክኒ ሓሞት ዝመረረ። ንስኺ ግን ጨኪንኪ ብኣጋ፣ ንበይነይ ገዲፍክኒ ብሓደጋ። ንስኺ ግን ጨኪንኪ ብኣጋ፣ ንበይነይ ገዲፍክኒ ብሓደጋ። ከተርኩሶ ጎረረይ ሓሪረ፣ ኣቕሚስክኒ ሓሞት ዝመረረ። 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 ናይስ፣ ናይስ። ናይስ፣ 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 ናይስ። ናይ ብሓቂ፣ ናይ ብሓቂ። እቲ ስድራ እንተሊኹም ደኣሉ መቐረቱ። ደጊመ ንመላእ ህዝቢ ኤርትራ ኣብ ውሽጢ ሃገርን ኣብ ወጻእን ርሑስ በዓል ልደት ክብል እፈቱ። መግቢ ተዳልዩ ኣሎ። ሃየ። ዓደይዮ፣ ዓደይዮ፣ ወረይ ማነየ። ኣብረሀት ኣብረሀት ሸንተበላ ተበሬ ኣበይ ኣበይ ትነብሪ እዚ ኩላ ዘበኔ ኣነስ ሕማን ስኢነ ዓደይነዮ ዓደይነዮ ውነይ ማነየ ቤተይነዮ ገዛይነዮ ውነይ ማነየ። ቤተይነዮ ውነይ ኣብዘለሀ ዓደይነዮ። ሰበይንዮ ዓደይንዮ ማንህይ። ላለዋዬ ኣኒኖ ላለዋዬ ላለዋዬ ኣኒኖ ላለዋዬ ተሓዳረይ በሲሓ ሃብተዋዬ ፍቕሪ ሒዘ ወደል ሓለዋዬ ገዛይንዮ ቤተይንዮ ውነይማንህ ዓደይንዮ ቤተይንዮ ውነይማንህ። ፍቕርኹም በር ማሪኹኒ ከምዛ በረድ ኣትኹኒ ብመገሻ ዘገሸኒ መሳኽሎ ዝሕሸኒ። ዓደይንዮ ገዛይንዮ ማንህ ቤተይንዮ ገዛይንዮ ውነይ ማንህ። ጥዑም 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 ጥዑም። እዋይ እዋይ፣ ኣውደ ዓመት ጥዑም። ኣሰይ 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 ኣሰይ። ርሑስ በዓል። ኣታ ብቕንያቱ እኮ እዩ ሕጂ ፍርሓት። ብቕንያቱ ኣውደ ዓመት እዩ። በቃ ተሳዒሪ። ንኩሎም ተኸታተልትና ከዓ ርሑስ በዓል ኣብ ዘለዎ ዝምለስ የለን። ፎርሳ እዚኣ ክንውዳእ ኢና። በቃ ራካ ሓንቲ ቴሌ ዝሓለፈ። ላለዋዬ ኣኒኖ ላለዋዬ ላለዋዬ ኣኒኖ ላለዋዬ ተሓዳረይ በሲሓ ሃብተዋዬ ፍቕሪ ሒዘ ወደል ሓለዋዬ ዓደይንዮ ቤተይንዮ ውነይማንህ ዓደይንዮ ገዛይንዮ ቀርቢ ኣብ ዝእንህ። ፍቕርኹም በር ማሪኹኒ ከምዛ በረድ ኣትኹኒ ብመገሻ ዘገሸኒ መሳኽሎ ዝሕሸኒ። ዓደይንዮ ገዛይንዮ ቀርበይ ማንህ ቤተይንዮ ገዛይንዮ ውነይ ማንህ። ኣዝዩ ጥዑም ውዒልና ናይ ብሓቂ። ጥዑም ጥዑም፣ ኣዝዩ ጥዑም መግቢ። ንቐደም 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 ጥዑም። ነብረታ ሚታ ኣውደ ዓመት ገዱ ማር ምትውመት።